This is 88.1 CKDU Voice of Eritrea, based in Dalhousie University at the University Avenue, Nova Scotia, Halifax. እዚ 88.1 ድምፂ ኤርትራ ካብ ከተማ ሃሊፋክስ ዝመሓላለፍ ዘሎ CKDU ንምስማዕ እውን ከምኡ ኣብ CKDU.ca ላይቭ ክሰምዑ ትኽእሉ ኢኹም። ብዓብዮ ኸዓ ዮሃን ጸጋይ በርሀ ኣብ ስኒትና.com ኣቲኹም ተኸታተሉና። And happy Mother's Day to all mothers. Today is the Mother's Day. Happy, happy, happy Mother's Day from Voice of Eritrea for all mothers. ሃሎ፣ ማዕሾ ኣቲኻ ኣለኻ? ሰምዓ ኣለኻ? ያ፣ ሰማዕካ ኣለኹ። ኦኬ፣ ተጸበይኒ እምበር። ሎሚ መዓልቲ ኣዴታት ከም ምዃኑ መጠን ንኹለን ኣዴታት ምስጋና እንዳቕረብኩ ርሑስ በዓል መዓልቲ ኣዴታት ይግበረልና። ከምኡ ዓመት ንዓመት ንራኸበሉን ፍቕርን ሰላምን ዝመልኦ ክገብረልና ተስፋ ገብር። ኣዴታት ክንብል ከለና ዝሓለፈ 8 መጋቢት ከዓ ከምኡ መዓልቲ ደቂ ኣንስትዮ እዩ ነይሩ። ኣብ ፋኑስ ዝበሃል መርበብ ኣትየ ከም ኣጋጣሚ ብዛዕባ ናይ ደቂ ኣንስትዮ ኤርትራውያን ክዛረብ ከሎ ብመንጽር ናይ ወይዘሮ ማእዛ ዝተባህለት ጋዜጠኛ ኤርትራዊ ኢትዮጵያዊት እዩ ዝዛረብ ነይሩ። ከመዘራረብኡ ማእዛ ጅግና ከይፈርሐት ኣብ ማእከል ዓዳ ኮይና ትቃለስ፣ ትእሰር፣ ትፍታሕ። ደቂ ኣንስትዮ ኤርትራውያን ግን ኣብዚ የለዋን ዝብል ቃል ምስ ተዛረበ ንዓይ ከይገረመኒ ይተረፈን። ምኽንያቱ እታ ሓንቲ ነገር ቀዳመይቲ ብዓብዩ ስሒትዋ ዘሎ ኣብ ኢትዮጵያ ሕጊ ኣሎ። ሎሚ ትእሰር፣ ጽባሕ ጠበቓ ጌርካ ተማጒትካ ትወፅእ፣ ንጽባሕ ትእሰር፣ እቲ ሕጊ ኣሎ። ካብ ዘበን ሃይለ ስላሴ ጀሚሩ ክሳብ ሕጂ። ኣብ ኤርትራ ግን ከምኡ ዝኣመሰለ ዕድል ስለ ዘየጋጥም ዝኾነ ትኹን ጋዜጠኛ እንተዳወፅያ ሓንሳእ ተታሒዛ ንዘለኣለም ከም ትፈልጥ እያ። እዚ ሓሊፉ ተሪፉ ግን ደቂ ኣንስትዮና ምዝራብ ካብ ዝገድፍኦ ዓመታት እዩ ኣብ ግብሪ እየን ዝኣምና። ኣብ ዓለም ዘይተረኣየ መስተንክር ዝሰርሓ እንተ ደኣ ሃልየን ኤሪትራውያን ደቂ ኣንስትዮ እየን። ከምቲ ብዙሕ ግዜ ደጋጊመ ዝገልጾ ዝነበርኩ፣ ደቂ ኣንስትዮ ዋልታን ሴፍን ሒዘን ብ1540 ምስ ሰብኡተን ብረት ዓጢቐን ኢድ ንኢድ ምስ ጸላኢ ዝተቓለሳ ምዃነን ክርሳዕ የብሉን። እሞ ሃገረን ከኣ ዓዲ ሓራ ኣውጺኤና ንጸላኢ ኣብ ኣፍ ደገ ገዘን ከም ዘይቅቀል ዝገበርኦ እኮ ደቂ ኣንስትዮ ኤሪትራውያን እየን። ኣብ ምዝራብ ኣይኣምናን ነይረን፣ ኣብ ግብሪ እየን ዝኣምና። ካብዚ ሓሊፉ ተሪፉ እንተመጻና ከኣ ዋላ ኣብ ስሳታት እውን እንተኾነ ዓለም ቬትናም ክትወርር ከላ፣ ኮርያ ክትወርር ከላ፣ ጀርመን ንፈረንሳ ክትወርር ከላ፣ ፈረንሳ ክቃለሱ ከለዉ ጓል ኣንስተይቲ ትበሃል ብረት ዝዓጠቐት ኣይነበረቶምን። ኣብ ሬድ ክሮስ፣ ኣብ ናይ ሕክምና እንተዘይኮይነን፣ ኣብ ናይ ሜድያ እንተዘይኮይነን የሰልፍወን ኣይነበሩን። ኤሪትራውያን ደቂ ኣንስትዮ ግን ኣብ ስሳታት ቁምጣ ስረ ዓጢቐን ካላሽን ሒዘን ማዕረ ኣሕዋተንን ኣቦታተንን ይጋደላ ነይረን፣ ይስውኣ ነይረን ምእንቲ ነጻነት እታ ሃገር። ነታ ነጻነት ሃገር ከኣ ብሓባር ኮይነን ከም ሰብኣይ ኣምጺኤና እየን። እዚ ክርሳዕ ዘይብሉ ካብ ዘረባ ንላዕሊ እዩ። ካብዚ ሓሊፉ ተሪፉ ኣብ ናይ ባድመ ውግእ እውን እንተኸድና ኣብ ዓለም ተራእዩ ዘይፈልጥ ንመጀመርያ ግዜ ሕጂ እውን እንድዒ እንተሃልይዎ ምዕራባውያን ነፋሪት ኣብሪራ ጓል ኣንስተይቲ ኣብ ባድመ ውግእ ንመቐለ ከይዳ ደብዲባ ብሰላም ዝተመልሰት ሓፍቲ ኣለሃና። ስማ ብዙሕ ኣይፈልጦን እየ፣ ግን ሰናይት ከይኮነ ይተርፍ እዩ ሽማ። እዚ ከም ዝኣመሰለ ጅግንነት ኣብ ግምት ክኣትዎ ኣለዎ ኣብ ክንዲ ናይ ሜድያ ዘረባ። ኣንስትና ዋዕሮታት ጀጋኑ ንብለን ኣሕዋትና ካብዚ ተበጊስና ኢና። ካብኡ ሓሊፉ ተሪፉ እንተኾነ ኸ ኣብቲ ናይ ነጻነት ምቅልጣፍ ኣብ ውሽጢ ከተማ ኮይነን ከም ደባይ ተዋጋእቲ ዝሰርሓ ዝነበራ እኮ ማእለያ የብለንን። ነምሓራይ ከም ዘፍቅርኦ ኮይነን ዝቐርባ ንሓደ ጀነራል ደሓር ኣረክብኦ። ኣብ ውሽጢ ከተማ ክንደይ መስዋእትን ክንደይ ጅግንነትን ክንደይ ታሪኽን ዝሰርሓ ደቂ ኤርትራውያን ደቂ ኣንስትዮ ስለ ዝኾና፣ ኣብዛ ሰዓት እዚኣ ከም ኣጋጣሚ ዋላ እኳ ይደንጉዩ 8 ጉንበት እምበር፣ ኣገናዕ ደቂ ዓደይ፣ ኣገናዕ ኣሕዋተይ ክብል እፈቱ። እንተዚ ካብ ናይ ደቂ ኣንስትዮ ክሪቲስ ምግባር ቁሩብ ተተቆጠብና ሓይሽ። ምኽንያቱ ታሪኸን መጀመርያ ንፍለጥ። ዋዕሮ ንብለን እኮ ብኾልቲ ኣይኮነን፣ ጀጋኑ ማለት እየን ዋዕሮታት ክበሃላ ከለዋ። ኣይ ቴንክ ዩ ነዚ ጸሊልኩም ዝሰማዕኩምኒ። እምበኣረይ ኣብቲ ጉዳይና ክንኣቱ ኢና። ናይ ሎሚ ጋሻና ዘይሕለል ሓርበኛ መዓሾ ሰለሙን ካልኣይ ክፋል እዩ። መዓሾ ከምቲ ኣቐዲመ ዝገለጽክዎ ብህጻንነቱ ኣብ ሜዳ ዓብዩ ተማሂሩን ተሰሊፉን። መዓሾ ኣብነት ናይ ብዙሓት መንእሰያት ብምዃኑ ንመንእሰያት ካብ ምትብባዕ ስጋዕ ለይተ ሎም ጠጠው ኣይበለን። ነቲ ቃልሲ እውን እንተኾነ ደኺመ ከይበለ ክሳብ ሕጂ ክቃለስ ይረአ ኣሎ። ኣገናዕ መዓሾ፣ መዓሾ እንቋዕ ደሓን መጻኻ። መርሓባ ናስ፣ ቴንክ ዩ፣ እንቋዕ ደሓን ጸናሕካ። መዓሾ፣ ብኣምሆይ ሸለል ኢለ ሓሊፈካ፣ ምኽንያቱ ንመዓሾ ዘይፈልጥ ሰብ የለን ኢለ ብሓንጎለይ ኣስፊረዮ። ሕጂ ግን ሓደ ሓደ ሰባት መዓሾ ኣበይ እዩ ዝቕመጥ፣ ኣበይ እዩ ዘሎ ገለ ዝብሉ ስለ ዝተረኽቡ፣ ቁሩብ ዶ ነብስኻ ምለለኻያ ካብ ኣተዓባብያኻ ጀሚርካ? ዋ፣ ቁሩብ ኣሕጺርና ክንኣትዎ እምበር፣ ኣብቲ ናይ 2016 ምሳኻ ዝገበርክዎ ስለ ዘሎ፣ ኣብ ሕድሪ ጀጋኑ ኣሎ፣ ኣብ ኣሰና ኣሎ፣ ኣብ ኣልበሳት እውን ሓንሳብ ወጺኡ። ሶ፣ ብተዛማድሲ መብዛሕትኡ ሰብ ዝፈልጥ እዩ። ብውሕዱ፣ ኣብ ዝኸድክዎ ጀብሃ፣ ጀብሃ ኣውሊዕ ስለ ዘንበልብል ከኣሲ ይፈልጡኒ እዮም ዝብል ግምት እዩ ነይሩኒ። ብዝኾነ ግን ከነሕጽሮ፣ ዋ፣ ከምቲ ኣብኡ እውን ዝፈለምኩልካ፣ ኣነ፣ ኣብ ቅነ ሓየላ ትበሃል ዓዲ ተወሊደ፣ ኦፍ ኮርስ። ገዛና ድማኒ፣ መዕቆቢ ተጋደልቲ ናይ ጀብሃ፣ ስፐሲፊክሊ ከኣ ናይ ፈዳይን ስለ ዝነበረ፣ ንጀብሃ ከኣ ኣብ ውሽጢ ገዛና ተላልየያ። ድሕሪኡ እቲ እዋ፣ ደርፊ ምስ ጀመረ፣ ከተማታት ሓራ ክኸውን ምስ ጀመረ ድማ፣ ባረንቱን ኣስመራን ዓዲ ቀይሕን ደኾን ንሳተፍ ኢልና ከዓ ተሰሊፍና። You know፣ እቲ ኩሉ ሻብ ሰራም ምሕዝነት መሪሕነት ህዝባዊ ግንባርን ወያኔን ኣብ ልዕሊ ውድብና ተጋድሎ ሓርነት ኤርትራ እቲ ውግእ ሕድሕድ ምስ ተኸፈተ ድማ መሬት ኮረኮንቲ ሃራይ ኣትየ። ኣብኡ ድሕሪ 11 ወርሒ ጸኒሐ ክኸውን እየ ንከሰላ ኣትየ፣ ተማሃራይ ኮይነ ሃይ ስኩል ኣብኡ ወዲኤ። ዘን ስደት ከዓ ስኮላርሺፕ ረኺበ ንጀዛኢር ኣልጀርያ ከይደ፣ ብሰውራዊ ባይቶ ዝብል ነይሩ። ኣብኡ ቀዳማይ ዓመት እንግሊሽ ሊትረቸር ኣጽኒዐ። ኦፍ ኮርስ፣ ቋንቋ ፈረንሳ ን5 ወርሒ ኣጽኒዐ። ኬሚካል ኢንጂነሪንግ እየ ክኣቱ ሓሲበ፣ ግን ኣጋጣሚ እቲ ካሪክለም ብዓረብ ቀይሮሞ። እታ እንግሊሽ ሊትረቸር ከዓኒ ዳርጋ ኢንጂነሪንግ ዝሓስብ ዝነበረ ርእሲ ምቕባል ኣብይዋ ንኢታሊ ኣትየ። ካብ ኢታሊ ካናዳ መጽየ። እታ ኣብ ሓንጎለይ ዝነበረት ኬሚካል ኢንጂነሪንግ፣ ዋላ እኳ ፉል ዲግሪ ኣይኺድ፣ ኬሚካል ኢንጂነሪንግ ቴክኖሎጂ ወሲደ። ድሕሪኡ እውን ፔትሮሊየም ኣፕላይድ ዲግሪ ገይረ። ክልተ ቆልዑ፣ ማናቱ ቢዩቲፉል፣ ስማርት፣ እታ ሓንቲ ማስተርስ ገይራ ኣብ ሶሻል ወርክ ኤንድ ሳይኮሎጂ ስራሕ ዓመት ገይራ። ሰገን ጓለይ ከዓ ኣካውንቲንግ ወዲኣ 3 ዓመታ ትሰርሕ፣ and she is preparing for CPA። ፕራውድ ዳድ እየ ማለት እዩ። ያ። ከምዚ ጌርና ክነሕፅር። ደሓን፣ ፈረንሳ እሞ ትዛረብ ዶ ቁሩብ ሕጂ? ፈረንሳይ ትዛረብ ዶ ቁሩብ? C'est pas mal. Pas mal. ጠፊኡ ግን፣ s'il vous plaît, comment ça va? ዘገርመኒ ሓደ ነገራት ናትካ ኣሎ። ብንእስነትካ ብህፃንካ ኢኻ ንሜዳ ኣቲኻ። ኣዴኻ ኣቦኻ ምስ ወፀ ሒዛትካ ኣትያ። ወዲ ክንደይ ዓመት ነርካ? ኖ፣ እቲ ክንስለፍ ከለና 14 ንነብር ኢና፣ ተጋግየ። ንሜዳ ክትኣቱ ከለኻ ብሓፂሩ። እዋ፣ በቃ እኮ እቲ ንጋደል እውን እኮ ይመስለና ኣይነበረን። በዓል መደፈራ፣ ዓዲ ኳላ፣ መረብ፣ እዚ ኩሉ ከተማታት ተሰሊፍና እንዳወረድናስ ኣቁርደት ሓራ ኮይና ጸኒሓና፣ ንስኻ ድማ። ኦኬ፣ ኦኬ። So, was 14 ማለት እዩ። To be ዋላ እቲ ፕላስ ኦር ማይናስ ናይ ኣዋርሕ ዝተጋደልኩሉ። ኣሜዚንግ። እታ ካላሽን ካባኻ ትነውዕ ዶ ነይራ? ወይ እታ ጓንዲ? ነግረካ እየ፣ ስማዕ፣ ዋላ ክስለፍ ከለኹ 25 ኪሎ ግራም ምዘን ነይረስ፣ ብዓረዛ ጌርና ብዓዲ ጸጸር ብድሉክ እንዲና ንወርድ። ሕጂ ኣብ ዓዲ ጸጸር መደበር ናይ ጀብሃ ነይሩ። ሕጂ ይሓቱኻ፣ ጥዕናኹም፣ ክትምለሱ ትደልዩ ዲኹም? ገለመለ የብልካ እዮም። ነገር ቆልዑ ኸ ኣብለካ፣ ንሕና ጠሚና ኢልና ኣብ መንጎ ዓረዛን ዓዲ ጸጸርን ደድሕሪ እትየን እንታይ ኢኻ ትብለን፣ ክንጎይ ደኺምና ጠሚና ዳርጋ ተዋሊኣ ሰብ ማለት እዩ። ዝብላዕ ኣይነበረን፣ ኩሉ መስከረም እዩ። ሕጂ ምስ በጻሕና በብታራ ጥዕናና ሓቱናሲ፣ ደሃብ ትበሃል ጓል ነይራ፣ ከም ዝከረኒ፣ ኣብቲ ቦታ። ጥዕናኻ ሙሉእ ድዩ ገለ? ኣታ ኣደ ጥዕና ሙሉእ እየ ዝብል፣ ግን እዚ ምድቃቐይን፣ 25 ኪሎ ግራም እየ ዝምዘን ነይረ እሞ፣ ካልእ ጥዕና ጸገም ዝኾኑ ህልወኒ ኢለ ሓስብ እየ ኢሎም ስሳዕ ሞይቶም። So we were kids. ያ፣ ገሊኦም፣ ኣዴኻ ከተጋዲላ ድያ? ኖ፣ ኣደይ ሲምፕሊ ምስ ናይ ኣቦይ ተደይኮነ ኣደይ ኣይተጋደለትን። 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 እስከ ግን እቲ ገድልስ ዳርጋ ኣብቲ ኤቭሪቲንግ ሲ፣ እሳ ዘይትሳተፎስ ኣይነበረን። So ናብቲ ዲቴይል ከይከድናስ፣ ሓንሳብ ሲ ገለ ክትልእኸንስ ሰልዲ እዚኣ ሳንዱቕ እዚኣ ኣለሃካ ኢላሃንስ በታ ዝሓበረህኒ ኣንጎሎ ገዲፈስ ካልእ ኣንጎሎ ሒዘስ ቁምቡላ ጸኒሕኒ። ክነግረካ። ቁምቡላ ምዃኑ ከማን ኣብ ጀብሃ ምስ ወጻኹ እየ ዝፈልጦ። ሕጂ መን ኣዴኻ ኢልካ ናብኣ ሓዝ ኢልሃኒ። So እቲ ዝዓበየን ዝነኣሰን ሚስጥር ትዕቅብ ነይራ ማለት እዩ። ከምዚ ዝሓለፈ ክልተ ቅነ ጀሚርናዮ ዝነበርና ኣርእስቲ፣ እቲ ንኹላህና ኣሸጊሩና ወይ ኣጸጊሙና ዘሎ እቲ ብዝሒ ናይተን ደንበ ተቃወምቲ እዩ። እቲ ብዝሒ ናይ ደንበ ተቃወምቲ ኸኣ ነቲ ዝግበር ቃልሲ ሓርነት ንድሕሪት እንዳጎተቶ ኸይዱ። ምኽንያቱ ሎሚ 10 ኾና፣ ድሕሪ ጽባሕ 20 ኾና። ሎሚ ሓሙሽተ ሓብራ ጸኒሐን ከኣ ፋሕ ብላ። ከምዚ እንዳበላ ኦልሞስት እንተ ደኣ ካብቲ ጀብሃ ተደፊኣ ዝወጻትሉ ግዜ እንተጀሚርና 40 ዓመት ሓሊፉ እዩ። ነጻነት ካብ ዝመጽእ ከኣ 30 ዓመት ኮይኑ እዩ። ክሳብ ሕጂ ናይ ሓርነት መንገዲ ቁሩብ ኣፋፍኖት ኣይሓዘን ዘሎ ሓደ። ካልኣይ፣ እቲ ናህና ቃልሲ ወግዒ ዘይብሉ ኮይኑ፣ ሕጊ ዝለበሰ ሌጂቲሜት ዝኾነ ኣይኮነን። ብመጀመርያ ቅድሚ ናብ ሓርነት ምእታውና ዶ ነቲ ናህና ቃልሲ ሌጂቲማሲ ክነልብሶ ይግባእ መስለካ? ያ፣ ሕጂ ቤዚክሊ ናብተን ትማሊ ነዚ ኣርእስትና ክልተ ተሪፈናና ዝበልካዮ ሲ፣ ሓሙሽተ ኮይና ኣለዋ ሕጂ። ሕጂ ናብታ ጋቨርንመንት ኢን ኤግዛይል። ነዚኣ ጥራይ፣ እታ ናይ ሌጂቲማሲ ጥራይ ነገር ናብኣ ከተእትወና እያ ማለት እዩ። እወ። እቲ ሕጂ ስኻ ሓደ ነገር እንታይ ክንርኢ ኣለና መስለካ? ናብ ውድባት ተራቢሐን ኣለዋ። ኣይ ዋሒድ በብምኽንያቱ፣ ካብ ቀቢላ ጀሚሩ ኣውራጃ፣ ብሄር፣ ብሃይማኖት ከይተረፈ ዝቖመ ኣለዋና። ከም ኣሜባ ከማን ንጎንጎ ዝጫጫሓ ኮይነን ከምቲ ክትብሎ ዝጸናሕካ። እቲ ናይ ሓባር ጽላላት ንጥሙር ኣገባብ ኣቃላልሳ ንኸይትኸይድ ካብ ዘይ ሓሊኹ ካብ ዝሓዘ ነገራት ከዓ እቲ ብዝሐን እዩ ማለት እዩ። ሕጂ ሓደ ብዛዕባ ወግዒ ወይ ተፈላጥነት ናተን ወይ ሌጂትማሲ ንኽረኽባ ሓደ ኣብ ውሽጢ ሃገር ስለ ዘየለዋ እቲ ዕላውነትን ዘይዕላውነትን ዝበሃል የለን። ምኽንያቱ በቲ መንግስቲ ኩንናት እየን፣ ውግዛት እየን፣ ኣብ ሃገር የለዋ፣ ኣብ ግዳም ኣለዋ። እዚአን ሌጂትማሲ ክረኽባ እንተኾይነን ግን ህዝቢ ክዓስለን እንተኾይኑ፣ ብኻልእ ኣዘራርባ ብህዝቢ ተቐባልነት ንኽህልወን ኢና ንብል ዘለና። ብህዝቢ ተቐባልነት ክህልወን ድማኒ ነቲ ኩሉ ገማሚዕወን ዘሎ ፋሕ ጭንግራሕ ኣቢልወን ዘሎ ብግርጭት ዝግለጽ እንተኾይኑ፣ ብኻልእ ዝግለጽ እንተኾይኑ፣ ነቲ ግርጭታተን ወጊነን ገለ ጽላል ምስ ዝፈጥራ እዩ። እቲ ሰብ፣ ኦ፣ እዚኦም እምበኣር ተስፋ ገብሩ፣ ኣንፈት ይሕዙ ኣለዉ፣ ተስፋ ኣለዎም ኢሉ ክዓስሎም ዝኽእል፣ ዋላ ብደረጃ ዓለም እውን ማለት እዩ። ስለዚ ሕጂ እቲ ሌጂትማሲ፣ ብሰንኪ ዘይጥርኑፍ ኣካያይደአን፣ ብሰንኪ ፍንጡሕ ኣተሃላልወአን ደን ውድባት ኣይረኸብኦን ኣለዋ። ካብኡ ናብኡ ሕሰቦ። እዚ ናይ ኢትዮጵያ ለውጢ፣ ንስርዓት ህግደፍ ምስ ስርዓት ኣብይ መሰዛመዶ፣ መላእ ህዝቢ ተላዒሉ፣ ወይለ ኣብዚ ድና ተባፂሕና ዝበለሉ ንይኣክል ፈጢሩ። ሶ፣ ንይኣክል ምዕሳል ናይቲ ህዝቢ፣ እቲ ህዝቢ ባዕሉ ተበጊሱ፣ ኦረዲ ጉዳየይ ውራየይ ኢሉ ስለ ዝተበገሰ እዩ ተኣሽምኡ ረኺቡ፣ ሰዓቢ ረኺቡ። ሶ፣ እተን ውድባት ነዚ ክገብርኦ ክእላ ነይረን ይርስ ኣይጎ፣ ሽግራተን ወጊነን ናይ ሓባር ጽላል ፈጢረን። ስለዚ እቲ ሌጂትማሲ ብቃልስኻ፣ ብጸዓትካ ህዝቢ ዝርዕመሉ ሃገራዊ መደብ ዕዮ ሒዝካ ምስ መጻኻ እዩ ዝርከብ። እሱ ስለ ዝኾነ ኢና ድማኒ፣ እዚ ኣርእስትና እዚ ብዓንዲ ርእሱ ተበጊሱ ማለት እዩ። ከም ኣዘራርባኻ ናይ ግድን ዶ ይመስለካ እዘን ኩለን ፋሕ ብቲለን ዘለዋ ኣብ ሓደ ክጥርነፋ፣ ወይስ እቲ ሓርነት እንደልዮ ዘለና ብውሑዳት፣ ካብተን ኩለን ዘለዋ ብውሑዳት ዲሞክራሲያዊ እምነት ዘለወን፣ ንህዝቢ ኤርትራ ከም ዝበልካዮ ነቲ ግዳም ዘሎ ኢና ንዛረብ ዘለና። የእሚነን ጽሑፋተን ንሳተን ክብገሳ ዶ ኣይክእላን እየን? ከም ዲሞክራሲያዊ ሕጂ ኣብታ ቀዲምካ ጀሚርካዮ ዝነበርካ ዘረባ ክመልሰካ እየ። እዚኣተን ብሓንሳእ ሓደ ሓሙሽተ ይኹና፣ ሸውዓተ ይኹና፣ ሸሞንተ ይኹና ብዘየገድስ፣ ንጹፍ ዝኾነ ንዓና ዘእምን ናይ ዲሞክራሲያዊ ሕንጻጻት ኣውጺኤን፣ ከምኡ እውን ናታተን ፎሬን ፖሊሲ ንዓለም ዘእምን ገይረን፣ እዚኣተን ዶ ናሽናል ኮንፈረንስ ገይረን ግዝያዊ መንግስቲ እንተዝጽውዓሲ ነቲ ጸገም መሕጸርኦ ዶ መስለካ? ያ፣ ጽብቕቲ። ሕጂ እቲ ኩለን ኣብ ሓደ ጽላል ክጥርነፋ ይኽእላ ድየን ዝብል ብኣሞሄ እውን ተንኪፍናዮ ነርና እንዲና። ኣነ እውን ስጋዕ ሕጂ ብዓውታ ክነጥፈሉ ዝደሊ ነገር እንተሎ፣ ኣብዛ ርእስቲ እዚኣ ዘተኮረ እዩ። ወርኤቨር ኣኼባ ድዩ እዚ ናይ ዙም ሚቲንግ ዝተሳተፍኩሉ ሲ ነዚ ዝስዕብ ሓሳብ እየ ዘቕርብ ማለት እዩ። እቲ ደንበ ተቃውሞ ሕጂ ልክዕ እቲ ዝፈሸለ ኣገባብ ቁሩብ ኣቃላልሳ ድምፅኻ ዓው ምባል ከተድልየካ ዓው ክብል ዶ? ሕጂ ኸ? ሕራይ ቀጽል። እቲ ዝተፈሸለ ኣገባብ ኣቃላልሳ ንኸይድገም ኩላህና ኣብ ሓደ ቁራቕ ተጠጢቕና ሓደ ውድብ፣ ሓንቲ ውድብ ትበሃል ክንሰርሕ ስለ ዘይንኽእል፣ እንታይ ንብል? ምስ ህዝቢ ክንሰርሕ ንደሊ ኣለና። ህዝቢ ዝማእከሉ ቃልሲ ክንገብር ንደሊ ኣለና። ብዛዕባ ዝሓለፈ ተመክሮና ግቡእ ነቐፌታ ከዓ ከነልዕል ኣለና ይብል ኣነ። እቲ ነቐፌታ ስኒ እብለካ ኣለኹ። ብሓድሽ መንፈስ ስለ ትቐርብ ካልእ ኣፍ ደገ ከፍት እዩ ማለት እዩ። ናይ ምትእምማን ኣፍ ደገ ከፍት እዩ፣ ወይ ነቲ ሳይለንት ማጆሪቲ ዘለዎም ክስሕበልካ ክእል እዩ። ሕጂ ኣነ ዝመርጾ ዘለኹ ኣብዚ እዋን እዚ፣ እቲ ብምሉኡ ብረት ሒዘ ምስ ዝኾነ ይኹን ናይ ግዳም ሓይሊ ብረት ዓጢቐ ለውጢ ከምጽእ እየ ዝብል ይኺድ፣ ናቱ ጽላል ይግበር። እቲ ካልእ ሰላማዊ ኣገባብ ቃልሲ ወዲኑ ሃገር ተኮር ቃልሲ ክኸይድ ዝደሊ ድማ ሓደ ጽላል ይግበር ዝብል እየ ዝዛረብ ኣነ። ሕጂ እቲ እዚ ዓይነት ኣረዳድኣ ዘለዎ ህዝቢ ማእኸሉ፣ ህዝቢ ስትራተጂኡ ዝገብር፣ ኣብ ህዝቡ ክዓርድ ዝደሊ ሓይሊ ሓደ ጽላል ንኽገብር ንጉስጉስ ኣለና። ጻዕርታት ይካየድ ኣሎ ማለት እዩ። ብውሕዱ ኣትሊስት ክልተ ጉጅለታት ናብዚ ገጹ ዝሰርሕ፣ ነቶም ተመሳሳሊ ተጣባቒ ርእይቶ ዘለዎም ዘቀራርብ ጻዕርታት ይካየድ ኣሎ ማለት እዩ። ሆፕፉሊ ነቲጃ ናቱ፣ ውጽኢት ናቱ ንርኢ ኣብ ዝሓጸረ ግዜ። ሕጂ እቲ ሓደ ጽላል ዝፈጠረ ግን ኣብ ክንዲ ናይ ጋቨርንመንት ኢን ኤግዛይል ንኽፈጥር እሞ ብብዙሕ ከኣ ተቐባልነት ደየርኢ ዘሎ፣ ብዙሕ ግዜ ስለ ዝተፈተነ፣ ንኣብነት ብምሁራት ብበዓል ሳልሕ ዮኑስ ዝቐረበ ፕሮፖዛላት ነይሩ ማለት እዩ። ሕጂ እዚ ፕሮፖዛል እዚ ኣካል ናይቲ ደንበ ተቃውሞ ሽግሩ ስለ ዘይፈትሐ፣ ሽግሩ ዶኾን በዚ ኣገባብ እዚ ይፈትሕ ዝብል እዩ ኣቕሪቦሞ ማለት እዩ። ነቲ ኣከያይዳ ናይ ደንበ ተቃውሞስ መዚኖሞ እዮም ማለት እዩ። ፍታሕ ኢሎም ከዓ ኣቕሪቦም ማለት እዩ። እቲ ጋቨርንመንት ኢን ኤግዛይል ድማ ኣብ ሓደ ለይቲ ክስራሕ ስለ ዘይክእል፣ ኣብ ሓደ ረፍዲ ክስራሕ ስለ ዘይክእል ድማ ኣብ ኣርባዕተ ፌዝስ መቒሎም ንህዝቢ ቀሪቦም እዮም። ነዚ ዲያስፖራ ቀሪቦሞ እዮም ማለት እዩ። ሕጂ መብዛሕትኡ ዲያስፖራ ኣይተቐበሎን። ሃገራዊ ባይቶ ኣክቹዋሊ ተቐቢልዎስ ሽማግለ መሪጹ ከማን ምስኦም ትራኸብ ማለት እዩ። ስቲል ግን እቲ ማጆሪቲ ስለ ዘይተቐበሎ ከዓኒ ተግባራዊ ስራሕ ስለ ዘይተሰርሐ ሓደ ስጉምቲ ንቅድሚት ከይከደ ተሪፉ ማለት እዩ። ስለዚ ሕጂ እቲ ጋቨርንመንት ኢን ኤግዛይል ንክንፈጥር ክኸውን ዘለዎ ቅድመ ምድላዋት ኣይተኻየደን ኣሎ። እዚአን ፋሕ ጭንግራሕ ኢለን ዘለዋ ዘይሰማምዓ ውድባት ብውሕዱ እሶም ንባዕሎም እየ ዝብለካ፣ እቶም ጋቨርንመንት ኢን ኤግዛይል ስኒ ሓደ ካብቲ ኮንዲሽንስ ዘቕረብዎ ስኒ እቲ ክልተ ውድባት ቱ ስኩል ኦፍ ቶትስ ኣሎ ኢሎም። እቲ ኣብ ጀብሃ ዝነበረ ኣብ ሻዕብያ ዝነበረ ብውሕዱ እዚኦም ነናቶም ምጥርናፍ ክገብሩ እሞ ብክልቲኦም ዝቆመ ሓድነታዊ ጋቨርንመንት ኢን ኤግዛይል ንኸቁሙ ካብቲ ሓደ ኮንዲሽን እዮም ሓሲቦሞ ማለት እዩ። እዚ እውን ኣይተኻእለን ማለት እዩ። እቲ ናይ ጀብሃ ሓይሊ ንብሎ ኦረዲ እሱ እቲ ዝበዝሐ ውድባት ፈጢሩ ዘሎ ኣብዚ ደንበ ተቃውሞ ክገብራ ይኽእል ተነይሩ ሓሊፍዎ እዩ ከማን እቲ ግዜ ማለት እዩ። ስለዚ ሕጂ እዚ ፈሺሉ እቲ ዋላ እቲ ናይ ህዝባዊ ግንባር ስኩል ኦፍ ቶት ሒዙ ዝመፀ ከዓ ናቱ ይገብር ዶ ተበልካ እውን እሱ እውን ኣይገበረን። እዚ ናህና ሕማም ደጊስዎ እዩ። ስለዚ ሕጂ እዚ እውን ስለ ዝፈሸለ እዚ ሕጂ ክዕወት ኣለዎ ንብሎ ዘለና፣ ይሰርሕ እዩ ዘይፈተናዮ እዩ ንብሎ ዘለና። እቲ ክልተ ንህዝባዊ ግንባር ዝነበረ ተመክሮን ናይ ተጋድሎ ሓርነት ኤርትራ ዝነበረ ተመክሮን ኣብ ሓደ ከምፅእ ዝኽእል ሕጂ እዚ ኣገባብ እዚ ኮይኑ ይስምዓኒ ኣሎ ኣነ። እቲ ህዝብን ሰራዊትን ኣለዓዒለ ሰላማዊ ኣገባብ ቃልሲ ክገብር እየ ዝብል ናብ ሓደ ክጥርነፍ። ብኻልእ ኣዘራርባ ናይ ግድን ኣይኮነን እተን 30 ብሓንሳእ ክሰምራ ዘይከኣል ስለ ዝኾነ፣ እዚኣቶም ግን እንተ ደኣ ከም ትብሎ ዘለኻ ናይ ህዝባዊ ግንባር ቀንዲ ኣድለይቲ እዮም። ሕፅር ዝበለ ንግዜኡ ዝኸውን ን2 ዓመት ዝምርሕ ሕንፃፃት ዲሞክራሲያዊ ዝኾነ፣ ብዓቢኡ ናሽናል ኮንፈረንስ ገይረን፣ እቲ ናህና ጌጋ እንታይ ይኸውን ኣሎ መስለካ? መብዛሕትኡ ኮንፈረንስ ክንደይ ኮንፈረንስ ዘይተገብረ፣ ግን እቲ ቋንቋ ንዛረቦ ከዓ ብቋንቋና እዩ። ብቋንቋና ስለ ዝኾነ ንወዲ ወፃኢ ኣይዕድምን እዩ። ውፅእ ምስ በልና ኣብ ሓደ እንዳ ሻሂ ወይ ኣብ ባር ኮይንና በቃ ረሲዕና ኢና፣ እታ ጉዳይ ጠፊኣ እያ። እዚ ኢንተርናሽናል ኮንፈረንስ ዘን ውሑዳት ዝፅውዕኦ ግን ብቋንቋ እቶም ደቂ ወፃኢ ዝሰምዑ ክኸውን ኣለዎ። እቶም ደቂ ወፃኢ ኤርትራ ደንበ ተቃወምቲ የዕሩኽ ዘይብሎም ኣይኮኑን። ህዝቢ ኤርትራ ፈታዊ ዘይብሉ ኣይኮነን። ኣብ ዓለም መዓት ደቂ ወፃኢ ፈተውቲ ኣለዉ ንኤርትራ፣ መዓት ዘድንቑና ሃገራት ኣለዉ ኣብ ኤርትራ። ነዞም ሰባት እዚኣቶም ዓዲምካ እቲ ኮንፈረንስ እንተካይድካዮ ኣብቲ ግዜ እቲ ሌጂትመት ከተልብሶ ትኽእል ኢኻ። ሓንሳእ እንተ ደኣ ናይ ብሓቂ ኣሚኖምሉ ማለት እዩ። እንተ ዘየሎ ንዕኦም ገዲፍካ ከምዚ ህዝባዊ ሓይልታት ዝገበረቶ ቀደም እታ ብሓይሊ ብፅቡቅ ገይራ ትሕግዛ ዝነበረት ኣብ ኤውሮጳ ቤልጅም እያ። ነፃነት ምስ መፀ ግን እዞም ኩለን ሰባት ክዕድሙ ከለዉ ንቤልጅም ጎስዮማ ሓሊፎም ኣይዓደምዋን። ደቂ ቤልጅም በቃ ገሪምዎም፣ መንግስቲ ኤርትራ ከዓ ሽግር ተወዲኡ እዩ ኣይድንያን ዝብል ኣረኣእያ ነይሮም ይኸውን። እታ ሽግር ቀልጢፋ መፅያ ናይ ባድመ ውግእ። ሓገዝ ንደሊ ኣለና፣ ሓግዙ፣ ለምኑና ተባሂሉ ዓዲ ዓዲ። እዞም ቤልጂም እንታይ ኢሎምና? እዋ፣ ንሕናሲ ሓደ ካብቶም መጀመርያ ኦፊስ ዝኸፈትናልኩም፣ ንሕግዘኩም ዝነበርና መንግስቲ፣ ኣብቲ ናይ ሓጎስኩም ተኻፈልቲ ንኸይንኸውን ጎሲኹምና ሓሊፍምሲ፣ ሕጂ ኸኣ ኣብዚ መጺኹም ክትሓቱና? ይፍታሓላ በል፣ ኪዱ ደኣ፣ ኣይንሕግዝን ኢሎም ኣብዮምና። ተረዲኻኒ በሃላይ? ኣብዚ ኸኣ ሕጂ ከምኡ ንኸይከውን፣ ነቶም ዘለዉ ፈተውትና ዓዲምና፣ ጽፉፍ ዝኾነ ዲሞክራሲያዊ ናህና ኢንተርናል ኤክስተርናል ኣፌር እንታይ ከም ዝመስል ውሕድ ዘድልየና፣ ኮንስቲቱሽን ኣይኮነ ዘድሊ ሕጂ። ውሕድ ነታ ዓዲ ኣብ ክንዲ ንሕዳር ንኸይትባላዕ ዝድዕን ከም ሕጊ ክሰፍር ከም ዘለዎ፣ እሱራት ክፍትሑ ከም ዘለዎ፣ ወዲ ሰብ ተኣሲሩ ኣብ ቤት ፍርዲ ቀሪቡ ክፍታሕ ከም ዘለዎ፣ ሓይሊ ናይ ሰራዊትን ናይ ፖሊስን እንታይ ይመስል፣ ናይ መሬት ናይ ገለ ጉዳይ ድሓር ኮንስቲቱሽን ምስ ተኸበረ ዝፍታሕ ጉዳይ እዩ። ከመሓድራኻ ዝኽእላ ቁርበት ጌርካ ነቲ ዓዲ ሲ ነቲ ቃልሲ ኣነ በዚ ክሓጽር ይኽእል እዩ እንተዘየሎ። ኖ፣ ሕጂ ናዚ ሓወይ፣ እቲ ትንተናኻ እንታይ እዩ ትብለኒ ኣለኻ መስለካ? ንሕና ንብል ኣለና ብሙሉአን እዚአን ሃገራት ክሕግዛና ምእንቲ ስኒ፣ እዚ ፍንጡሕ ቡትን ኣተሃላልዋና ስኒ ዓዳሚ ይኮነን እዩ ከነዕልል ጸኒሕና። ንሕና ናይ ሓባር ጽላል ፈጢርና ብውሕዱ እዞም ክልተ ብለካ ኣሎ ሓይልታት ሕጂ ክንገልጾም ጸናሕና። እቲ ብብረት ዝብል ይኺድ ምስ መጻምዱ ድላይ ይግበር፣ እቲ ሓደ ኸዓ ንብሎ ዘለና ናቱ ጽላል ፈጢሩ እቲ ሃገር ተኮል ቃልሲ ኣብ ህዝበየ ክዓርድ ዝብል ናቱ ጽላል ገይሩ ብሓደ ስትራተጅን ብሓደ መሪሕነትን እንድሕር ወፂኡ ነዘን ናይ ግዳም ሓይልታት ክንቀርበን ንኽእል። ግደፍ ዶ እዚ ስለ ዘይገበርና እምበር እብለካ ኣለኹ። 1977 ሲ ናጽነትኩም ኣውጅሎምና በዓል ኣልጀርያ ኸማን ብሰሪ እቲ ዝነበረ ሓይልታት ናይ ገድሊ ኤርትራ ብሓደ ቃል ዘይምምፅኡ ፈሺልና ናጽነት ምእዋጅ። ሕጂ እንከላ ይብለካ ኣሎ። ኣነ ዝከረኒ እቲ ናይ 99 ውግእ ምስ ተኸፈተ ናይ ደቡብ ውግእ ፕሮባብሊ መንግስተ ሰማይ ኣዋርሶም ኣብ መዋእል መብራህቱ ተደይ ተጋግየ ከዓ ተስፋይ ደጊጋ ዘለዎ ሲ ናብ ስቴት ዲፓርትመንት ንክኸዱ ዕድል ረኺቦም ነይሮም እዮም ማለት እዩ። ኣበይ እዚ? ኣብ ኣሜሪካ። ኣራይ። So ዝኾነ ሓገዝ ስኒ ይፍትኑ እዮም፣ ጣሕመሽመሽ ይብሉ እዮም። ኣብ ሚድል ኢስት ንኣረብ ሌግ ዝፍትኑ ህልው፣ ኣብ ኣፍሪካ ዩኒየን ዝፍትኑ ህልው፣ ዩሮፒያን ዩኒየን ዝፍትኑ ህልው፣ ብውልቀ ከዓ ዝፍትኑ ህልው። እቲ ናይ ሓባር መብዛሕትኦም ዝብልዎ ግን ንኣብነት ሽዑ ግዜ ገሊኦም ይብሉኻ እዚ ጅሃድ ዝዓብለሎ ፋሕ ዝበለ ውድባት ሒዝኩም ከመይ ጌርና ኢና ክንሕግዘኩም ይብል ገሊኡ ሓይሊ ማለት እዩ። እዋ። As recent as መዓስ እዩ፣ ሽዑ ድሕሪኡ ድዩ ዋላ ቅድሚኡ ኸማን፣ እቲ ባይቶ ምስ ገበረ እቲ ተቃዋማይ ከማን እዚ ናይ ወጻእተኛታት ሓገዝ የድልዮ ስለ ዝነበረ ስኒ፣ ንገለ ምሁራት ኤርትራውያን፣ I think ብቐረባ ንስኻ ኣዕሊልካሉ ከማን ትኸውን ኢኻ፣ እዚ ምስ ዶክተር ኣርኣያ፣ ንበዓል ዶክተር ኣርኣያ ከይተረፉ ሲ ቻነል ክኾኑሎም ስኒ ንክሰርሑ ደፋፊኦሞም እዮም ማለት እዩ። እቲ መልሲ ግን ኩሉ ሻብ እንታይ ነይሩ? ብሓደ ኮንኩም ናይ ሓባር ነገር ዘይብልኩም ንመነኹም ኢና ዝብል ሕቶ ኩሉ ሻብ ይስዕብ ኣሎ። ስለዚ ነዛ ሕቶ እዚኣ ኣፍ ተዓጽወልና ናይ ሓባር ዝበሃል ነገር ምስ ንሰርሕ እዩ። እንጂ እዛ ናይ ሓባር ነገር ክንሰርሕ ቅድሚ ናብቶም ወጻእተኛታት ምኻድናሲ ንሕና ንሓባር ነገር ክንሰርሕ ክንክእል ኣለና። ካብታ ብትንቲ ፍንጥሕቲ ኣተሃላልዋና ክንወጽእ ክንክእል ኣለና። ብዓንዲ ርእሱ ግን እቲ ኩሉ ናይ ለውጢ ኢንጂን ደራኺ ሓይሊ እቲ ህዝብናን ንሕናን ስለ ዝኾንና ንሕና ተጠርኒፍና ሓድሽ መደብ ክንብገስ ክንክእል ኣለና። ድሕሪኡ እዩ እቲ ናይ ሓባር መሪሕነት ንብሎ ዘለና ኣብ ዲፕሎማስያዊት ዓለም ብሓደ ድምፂ ዝኾነ። ስምዓኒ፣ ፓለስቲንያንስ እኮኒ ካባና በዝሑ ነይሮም። As soon as PLO ኣቒሞም ግን እቶም መዓት ፍልልይ ዘለዎም ፓለስቲንያንስ ያስር ዓረፋት ኣፈኛ ናቶም ኮይኑ ነይሩ። He was a statesperson ንዕኦም። Do we have that? No. የብልናን። ስለዚ ሕጂ እቲ ዝድለ ዘሎ ቅድሚ እቶም ናይ ወጻእ ሃገራት ክፈልጡና ምባልና ህዝብና ክፈልጠና እሞ ክስዕበና ወናኒ ናይቲ ለውጢ ንክኸውን ንሕና ክንሰርሖ ዘሎና ጽላል ኣሎ። ነቲ ጽላል ዘተኣማምን ስጉምቲ ምስ ከደ ከዓ እቲ ህዝቢ ምስ ዓሰሎ እቲ ናይ ግዳም ሓይልታት ከዓኒ በቲ ዲፕሎማስያዊ መሓውራትካ ጌርካ ትበጽሖ እየ ዝብል ኣነ። እዚ ዘረባኻ ፕራክቲካል ቅቡል እንድዩ፣ ግን ኣብ ክልተ ስለ ዝኸፈልካየን ኣሎ ጸገም። ምክንያቱ እዚአን ኣርባዓ እዚአን ኣብ ክልተ ክመጻ ኢልካ ምጽባየን ኣይከኣልን እዩ። ዝኽእላ ተዝኾና 30 ዓመት 40 ዓመት ኮፍ ኣይምበላን ነይረን። ኣነ ከዓ እንታይ እዩ ክሕፅሮ ዝብል ዘለኹ፣ ሓንቲ ካብተን ናይ ህዝባዊ ግንባር ሓንቲ እያ፣ እንተ ደኣ ዝተፈላለየን ኮይነን ብዙሕ ዝፈልጦ የብለይን። ካብተን ኣብዚ ፋሕ ኢለን ዘለዋ ሰራዊት ባይቶ ይኹን ይኣክል ይኹን ገለ ይኹን እዚአን ሓሙሽተ ሽዱሽተ እዚኣተን ኮር ዝኾና መስርሕ ናይ ሓባር ክሰብ ክፈትሓ ኣለዎ፣ ክገብራ ኣለዎ እየ ዝብል ዘለኹ ኣነ። እቲ ካልእ ሓንሳእ እቲ መስርሕ ተባዒዙ ኣብ ምርጫ ክበጽሕ ከሎ ፈትዮም ከይፈትዮም እቶም ካልኦት ክመጹ እዮም። እቲ ሕጊ ናይ ኤርትራ ዝመጽእ ግዜያዊ እቲ መንግስቲ ከዓ ማልቲ ፓርቲ ሲስተም ስለ ዝኣምን ንሳቶም ኣብ ዓዶም ኮይኖም ክወዳደሩ ዝኽልክሎም የለን ድሕሪ ነጻነት። ተረዲሓኒ? እዚኦም ኣርባዕተ ሓሙሽተ ሽዱሽተ ዝኾኑ ግን መጀመርያ ከም ዝበልኩኻ ንህዝቢ ኤርትራ ከእምንዎ ኣለዎም። ካብኡ ንኔው ከዓ ንዓለም ከእምኑ ኮንፈረንስ ክገብሩ ኣለዎም። ሕጂ እቲ ኮንፈረንስ ኣብ ምንታይ ክመርሖም እዩ? ኣብ ግዜያዊ መንግስቲ ምምራጽ። ኣብቲ ግዜ እቲ ካብቶም ኣብኡ ዘለዉ ድላዮም ይምረጹ። ንዓና ክውክለና ዝኽእል ክልተ ይኹኑ ሰለስተ ይኹኑ መሪጾም ኣብኣ ከለዉ ነቶም ዓለም ዘጣቕዑሎም ዝነበሩ እምበኣር ሕጂ ንሕና ወግዓዊ ተቃወምቲ ምዃንና ፍለጡልና ጥራይ ተድሊ። ነዚኣ ከዓ ክፈልጡሎም እዮም። ሕጂ እዚኣ ጽብቕቲ ነጥቢ እንተፈሊጦም ኢኻ ኣምጺኻ። እ? ጽብቕቲ ነጥቢ እንዲኻ ኣልዒልካ እዚኣ። ኣነ እንታይ ገይረ ምቐረብኳ ነዚኣ መስለካ ናኒ? እወ። ኣብ ሓይልታት መሪሕ ከለናስ ሓንቲ ደርፊ ነይራ። ሓቂ ነይልወጥ ፈሪሕካ ነይምወጥ ዝሓበጠ ይተኮስ ቅንዕ ቃልሲ እዩ ዝዕወት እያ ትብል። ኣብቲ ውሽጢ ጀብሃ ዝነበረ ሓጎጽጎጻት ስኒ በቃ ክንምክቶ ደሊና ማለት እዩ። ካልእ ስትረፍ ናይ በለጽ ጋዜጣ ሓሶት ብገበታ ከምዚ ጌርካ ዲታ ክትጸሓፍ ዛንታ ማዕረ ኢና ከይድና። እንታይ እየ ክብለካ ደልየ ሕጂ? እዘን ውድባት ክትረቑሐን ዝጸናሕካ፣ ዝሓበጠ ይተኮስ ኢለን ቁኑዕ ቃልሲ ኣሚነን ነፍሰን ክፈላልያ ክኽእላ ኣለወን። ባይቶ ኩሉ ሓቆፍ ኣሎ፣ ኩሉ እየ ዝብለካ ዘሎ። ብሓባር ክኸይድ ዘይክእል ሓይልታት። እቲ ሸውዓተ ውድባት ሰሪሕካ ብብረት እየ ክዋጋእ ዝብል ሓይልን ኖ፣ ኤርትራዊ ሓይሊ ብኤርትራዊ ዓቕሚ ንኤርትራዊ ለውጢ ዝብልን ኣብ ሓደ ኣለዋ። ንሕና ንብሎም ኣለና፣ ጽውዖም ኣለኹ ኣነ ሕጂ ብድፍረት እየ ዝብለካ ዘለኹ። ብሓባር ከምዚ ትኸድዎ ዘለኹም ኣየሰጎመኩምን፣ ህዝቢ ኣይዓሰለኩምን፣ ሌጂትማሲ እውን ስለ ዘይረኸብኩም ብሓባር ክትነብሩ ይትኽእሉን ኢኹም። ነዚ ለውጢ እዚ ንኸተዕውት እየ ዝብል ዘለኹ ባይዘወ። ስለዚ እተን ውድባት እዚኣ ዝኣምና እየ ዝብለካ ዘለኹ። እዚኣ ዝኣምና ሓደ ጽላል ንኽገብራ ድፍኢት ክግበር ኣለዎ። ይኣክል ነብሱ ከም ፓርቲ ከም ውድብ ሰሪዑ እንድሕር ኣሎ፣ ኢፕዲፕ ኣሎ፣ ኣብ ባይቶ ዘሎ እዚ ዓይነት ርእይቶ ዘለዎ ሓደ ጽላል ይገብር። እዚ ባይቶ ከም ዘለዎ ክቕጽል ኣይክእልን እዩ። ዕንኪኪ እዩ ክብል፣ ክቋሰል እዩ ክነብር፣ ክዋጠጥ እዩ ክነብር። በዓል ሰልፊ ህዝቢ ዝበሃል ፓርቲ ኣሎ፣ ዶክተር ብርንጂ ዝምራሕ፣ ኣልናህዳ ኣሎ፣ ሃገራዊ ድሕነት ኣሎ፣ ብዶክተር ዮሴፍ ዝምራሕ። እዚኦም ኩሎም ሓደ ዓይነት ዘለዎም ርእይቶ ውድባት ኣለዉ፣ ምንቅስቃሳት ኣለዋ፣ ውልቀ ሰባት ከ ኣለና ማለት እዩ። እዚ ብሓባር ንክመጽእ ንጉስጉሶ ኣለና። ሓደ ጽላሉ ፈጢሩ ንዓለም እዛ ንብላ ዘለና ከዓ ብሓደ ኣፍ ዝውክሎ ኣካል መሪጹ ክቐርባ ይከኣል እዩ። እዚ የስ ይከኣል እዩ። እንዳ ፈለጡ ኣብ ማውትኦም ከኽፍኡ ተደልዮም ጥራሕ እዮም፣ በዛ ዘለዋ ስታትስ ኮ ክኸዱ ዝደልዩ እንድሕር ሃልዮም ክነግረካ። ገለገለ ሰባት፣ ትማሊ፣ ቅድሚ ትማሊ ሰምዕ ነይረ ብሓደ ሜድያ። ስርዓት ሰውራ ኣብ ውሽጢ ኢትዮጵያ ኣለና። ካብ ትግራይ ተበጊሶም ኤርትራ ውሽጢ በጺሖም ዝመላለሱ ከም ድላዮም ይኣትዉ ዝወፁ ኣለዉና ኢሉ ሓደ ሰብ ካብቶም መራሕነት ዝዛረብ ነይሩ። ንዓይ ዘገረመኒ ነገር እንተ ደኣ ሃልዩ ኮይኑ ግን እቲ ታሪኽ ናህና ድሕር ኢልካ እሞ ረኣዮ ኢኻ። ንመንግስቲ ኣምሓራ ከነውድቖ ዝኸኣልና እኮ ጥራይ እቶም ብረት ዝዓጠቕና ኣይኮንናን። ብዓቢኡ እቶም ደባይ ተዋጋእቲ ኣብ ውሽጢ ከተማ ንኢትዮጵያ ምብላዕን ምስታይን ከሊኦሞ ዝነበሩ ነይሩ። ከም በዓል ጅግና ኣብርሃም ተኽለ፣ ከም በዓል ወዲ ካስማይ፣ ከም በዓል ሕድራይ ፍስሃ፣ ከም በዓል ባይናክ ብዝኣትውዎ ጀነራላት ክቕተሉ፣ ብዝወፅዎ ማኪንኦም ክቃፀላ፣ ኣብ ማእኸል ከተማ ኣትዮም ትካላት ከፍርሱ፣ እዚ ከብሉ ዕግርግር ምስ ፈጠረላ ኢትዮጵያ መትሓዚ ስኢና ሃለያ። ኣብ ሰዓት እዚ ንሕና ህዝቢ ርዒሙ እዩ፣ ደቂሱ እዩ ዝብል ኣዘራርባ ኣሎ፣ ይሰምዓናን እዩ ዝብል ኣሎ። እንታይ ስለ ዘርኣናዮ እዩ እሞ ሰዓበና ንብሎ? ከምቲ ቅድሚ ሕጂ ዝተገብረ እዩ፣ እዚ ክዛረቦ ዝጸናሕኩ ክግበር ኣይከኣልን ድዩ ኣብ ኤርትራ? ብናተይ ኣረኣእያ ይግበርን ፈረቓንን። እንተ ደኣ ዝኣትዉን ዝወፁ ሃልዮም ኮይኖም ኣብ ኤርትራ ቃልሲ ከማን ኣየድልየካን እዩ። ኣርባዕተ ሓሙሽተ ትካላት እንተ ደኣ ኣፍሪስካ ህዝቢ ሽዑ ክትስእ እዩ። በቲ ኸዓ መንግስቲ ቀሪብካሉ ኣለኻ። እዚ ከሕጽሮ ክእል እዩ ዝብል እምነት እዩ ዘለና ኣነ። ኦኬ። ሕጂ ጽብቕቲ፣ ጽብቕቲ ዳርጋ ናብቲ ሙሉእ ላስት ዊክን ሕጂ እንዕለሉ ዝነበርና ጠርናፊ ሓሳብ እንዲና ንመጽእ ዘለና። እንታይ ንብል ኣለና መስለካ ንሕና? እዚ ዝድለ ዘሎ ጽላል ሃገር ተኮር ቃልሲ ከካይድ እዩ ንብሎ ዘለና፣ እንድሕር ደኣ ሓደ ኣካል ፈጢሩ፣ እቲ ውሽጢ ዓዲ ዘሎ እውን ሞራል ይገብር፣ ይተባባዕ ስለ ዝኾነ፣ ኣብ ውሽጢ ዓዲ ናይ ለውጢ ሓይሊ ኣሎ። እታ ትተርፈካ መገዲ ምስቲ ናይ ውሽጢ ዓዲ ተኣሳስረካ ቃለቤት ምፍጣር፣ መላግቦ ምፍጣር እያ ማለት እዩ። ሕጂ እዘን ትብለን ዘለኻ ውድባት ከምኡ ይብሉ ኣለዉ፣ ይሰልኩ የብሉ። ፕሮባብሊ እዚኣቶም የነቓቕሑ ኣለዉ፣ ፓምፍሌታት ይድርብዩ ኣለዉ። ንእግረ መገዶም ከዓ ነብሶም ይከላኸሉ። መብዛሕተን ውድባት ዝገብርኦ ዝነበራ ማለት እዩ፣ ኢንክሉድን ውድብና ማለት እዩ፣ ፒዲፒ ከለኹ ዝገብሮ ነበረ ማለት እዩ። ነብሰ ምክልኻል እንዳገበረ ንህዝብን ናብ ሰራዊትን ዝድርበ መጽሔታት የሰሉኽ ማለት እዩ። ሕጂ እቲ ኪ ነገር ግን ዝትብሎ ዘለኻ ኣብ ውሽጢ ኤርትራ እቲ ለውጢ ንደልዮ ዘለና ንትብል ሕቶ ንምምላስ እዩ ከማን ዝጠቕመና። እንታይ ኢና ንብል ዘለና? እቲ ኣብ ውሽጢ ለውጢ ኣብ ዓዲ ንደልዮ ዘለና ለውጢ ብመንጽር ናይ ግዳም ሓይልታት ንጥምቶ ኣለና። ብናይ ግዳም ሓይልታት ዝመጽእ ለውጢ ረብሕኦም ስለ ዘቐድሙ፣ ረብሓ ኤርትራ ዘቐድም ለውጢ ጥራሕ እዩ ኣብ ውሽጢ ዓዲ ዝመጽእ ንብል ኣለና። ገሊኦም እቲ ረብሕኦም ምስ ገለ ኣርሒቑ ዘይሓስብ ኤርትራዊ ኣተሓሳስባታት ኮታሲ ንኤርትራ ኣካል ናይዛ ዘበናዊት ኢትዮጵያ ዘይነበረት ክንሳ ናይ ኦሪት ሓሳባት ኣብ መምጺኦም ሲ ሓደ ኢና ዶ እንዳበሉ ናብ ሓደጋ ዘውጽእ ሓይሊ ስለ ዝቀላቐል። እተን ናይ ግዳም ሓይልታት ካልኦት ድማ ንጥቕመን ስለ ዘርብሓ ዘቐድማ። ማዕሾ፣ ናይ ግዳም ሓይልታት ትብል ከለኻ ነዞም ኣብ ዲያስፖራ ዘለና ዲኻ ወይስ ወጻእተኛታት? ኖ፣ ደይ ኤርትራዊ ሓይሊ። ደይ ኤርትራዊ ሓይሊ እየ ዝብል ዘለኹ። ደይ ኤርትራዊ ሓይሊ። ሕጂ እቲኣ እስኻ ዘምጻኻለይ ጽብቕቲ ሓሳብ እንድየ ከብላ ደልየ፣ ብኻልእ ኣገባብ እውን ክትሰፍሕ ትኽእል እንድያ። ሕጂ እቲ ኣብ ውሽጢ ዓዲ ናይ በዓል ኣብርሃም ተኽለ ተመክሮ፣ ናይ በዓል ሕድራይ ተመክሮ ከመይ ግብራዊ እጃም ይህልዎ እንዲና ክነዕልል ዘለና። እሱ ድማ ነቲ ለውጢ ኣብ ውሽጢ ዓዲ ዘምረጸና ምኽንያት እዩ ዘዕኹኸልና ዘሎ ማለት እዩ። ሕጂ እቲ ሓይሊ እቲ ንኽትፈጥር እቲ ውሽጢ ሃገር ዘሎ ደላይ ለውጢ ምስቲ ኣብ ግዳም ዘሎ ምትእስሳር ንኽገብር ዘተኣማምን ባይታ ትፈጥረሉ ኣለኻ ማለት እዩ። እቲ ናይ ሓባር ጽላል እንድሕር ፈጢርካዮ ወቲ ቻነል ክትፈጥሮ ትኽእል ኢኻ። እቲ ዕሳባት ክገብር ዝኽእል ወዲ ዓሊ ይመጽእ። እቲ ካልእ ክገብር ዝኽእል ብርሃነ ብርሀ ይመጽእ። ኣለውና እዚኦም ብርሃነታትን ወዲ ዓልታትን ኣብ ውሽጢ ኤርትራ ካባይን ናባኻ ንላዕሊ ነዚ ጉዳይ ህዝቦምን ሃገሮምን ዝሓመሙ ክበራበሩ ዕድል ይፈጥር። ሕጂ እንታይ ኢና ንብል ዘለና? እቶም ካብ ግዳም ዝብገሱ as far as ይብል ኣለኹ ኣነ ሕጂ። ሃገር ዋላ ትዕኖ ጥራይ ህግደፍን ሰራዊትን ተደምሲሱ ብናይ ወፃኢ ሓይሊ ለውጢ ይምፃእ ዝብል ዝፈልየና ዘሎ ከዓ እዚ እዩ። ንሕና ሃገር ምዕናው ማለት ልክዕ ተግባር ናይ ህግደፍ ምፍፃም ማለት እዩ። ህግደፍ እዩ ሃገር የዕንዩ ዘሎ። ህግደፍ እዩ ነታ ስኻ ትፈልጣ ኣስመራ ዝዓንደርካላ ዑና ገይርዋ ዘሎ ዘየመሓየሻ። ኣብ ዲያስፖራ ኮይና ከዓ ነዚ ኣዕናዊ ሓሳብ ንድግፍ ዘይንድግፍን ብሓባር ክንከይድ የለና ንብል ዘለና። ደደይ ይብለካ ኣለኹ። ኣወዳድባና ካብ ቀቢላዊ፣ ኣውራጃዊ፣ ሃይማኖታዊ እንድሕር ወፂኡ እቲ ውሽጢ ዓዲ ዘሎ ነዚ ኮኒኑ ዝተጠራነፈ ሓይሊ ክተኣሳሰር ኣፍ ደገ ትኸፍተሉ ኣለኻ። ማዕረ ማዕሪኡ ግን ካልኣይ ነጥቢ ከዓ ኣባ ከልዕላ ዝደሊ፣ እዚ ሰራዊት ናይ ኤርትራ ሲ ኢዱ ይሃብ ንወያነ ወይ ክሰዓር ኣለዎ ትብል ተፀኒሕካ፣ ነቲ ሃገራዊ ትካልካ እንዳዕነኻ ኣብ ክንዲ ኣብ ውሽጢ ዓዲ ፀኒሑ ንህግደፍ ኢድካ ንዓቐብ ዝብሎ ሰልም ዝብሎ ሓይልታት ንኤርትራ ሓደጋ እዮም ስለ ዝኾኑ ኢና ምስኦም ክንሰርሕ ኣይንኽእል ኢና፣ ክንጠራነፍ ኣይንኽእል ኢና ንብል ዘለና። ብኣንጻሩ ሰራዊት ናይ ሃገር ሰራዊት እዩ። እኳ ደኣ ብዱልን ጭቁንን እዩ እሞኒ ኣካል ናይዚ ለውጢ ንክኸውን ተጠርኒፍና ነተባብዓዮ ንብል ዘለና። ኣብኡ እዩ እቲ ናተይ ኣተኩሮ እውን ዘሎ። እንተ ደኣ ብሓቂ ኣብ ውሽጢ ኤርትራ ካብ ትግራይ ፀሊቖም ቦታ ዘለዎም ሰባት ኣብ ትግራይ ኣለዉ እዩ ዝበሃል፣ ኣትዮም ንኤርትራ ይምለሱን ይወፁን ጓዓዝ ንሃልዮ ኮይኖም፣ ነዞም ንብሎም ዘለና ሰራዊት ኮ ሰራዊት ናህና እዮም። ሓደ ሰራዊት ኩሉ ግዜ እቲ ኣዛዚ ዝኣዘዞ እዩ ዝገብር ኣብ ሙሉእ ዓለም። ደሓር ሓደ ለውጢ ተመፂኡ ከዓ ምስታ ለውጢ ጠጠው በል። ምክንያቱ ናይ ህዝቢ እዩ፣ ንህዝቢ እዩ ክከላኸል ማለት እዩ። እወ ክህሉ እዮም ገበነኛታት። ኤርትራ ዓዲ ፍትሕን ሕግን ስለ ትኸውን ከዓ ኣብ ሕጊ ቀሪቦም ፍርዶም ይቕበሉ። ዋላ ኢሳያስ ኣፈወርቂ እውን እንተኾነ ኣነ ክቐትልዎ ኣይደልን እየ፣ ተታሒዙ ክእሰር እየ ዝደሊ፣ ኣብ ፍርዲ ክቐርብ ይደሊ። እቲ ፍርዲ ከዓ እንተ ደኣ ተዋሂቡ ኣብቲ ንሱ ባዕሉ ኩዒቱ ንህዝቢ ዘማሻምሾ ዘሎ ጉድጓዳት፣ ታንከራትን ኣብኡ ከእትውዎ ኣለዎም፣ ክርእዮ ኣለዎ፣ ክፍትንዎ ኣለዎ እቲ ናብራ። ስጋዕ ክንምንታይ ንህዝቢ ከም ዘሳቕየ። እንድሕር ኣብ ቅትለት ኣሚንና ግን ቀሺሾማ ነታ ነገር እኮ እዮም ዝኸዱ ዘለዉ። ንሳቶም እታ ሞት ሞት እያ። ስለዚ እቲ ናተይ ኣዘራርባ፣ ደባይ ተዋጋእቲ ንምፍጣር ቀሊል እዩ እንተ ኣብ ኤርትራ ውሽጢ ኣትዮም በፂሖም ዝመፁ ኮይኖም። እዞም ደባይ ተዋጋእቲ ከዓ ካብ 20 ንላዕሊ እውን ኣየድልዩኻን እዮም። ትካላት ምፍራስ ጥራይ የድልየካ፣ መቕተል ኣየድልየካን እዩ። ህዝቢ ሽዑ በዓሉ ክለዓል እዩ። ኣለዉ እምበኣር ደቅና ኣብዚ ኣለዉ እምበኣር ከም ዝገብሩ ክለዓል። ሕጂ እኮ ዝሃብናዮን ዘርኣናዮን ነገር የብልናን ንህዝቢ ኤርትራ። ስለዚ ንሳቶም ከዓ እዋ ካብኡ ዝበልፅ ስለ ዘይፈልጡ ተቐቢሎሞ ሱቕ ይብሉ ኣለዉ። ስለዚ ኣነ መፍትሒ መሕፀሪ ዝብል በዚኣተን ከምዚ ጌርካ እንተዘይሕፂርካዮ ከምቶም እቶም ኣትዮም ዝወፁ ዘለዉ እሞ ከዓ ጎንፂ ዝኣምኑ ምስ ኤርትራ ብረት ኣልዒልካ በዚ ሕጂ ወዲብካ ምስቶም ስርዓት ወታደራት ናይ ኤርትራ ክትዋጋእ we are looking another 30 years ኢሳያስ ክፀንሕ ይኽእል እዩ። ስለዚ ንሕና በዚ ዓይነት እዚ እንተሕፀርናዮ እንታይ ይመስለካ? ኣብ ርእሲኡ ከዓ እዞም ክንሰምዮም ዝፀናሕና ሓደ ክልተ ብህይወቶም ዘለዉ ከም በዓል ሕድራይ፣ ከም በዓል ካልኦት ኣለዉ፣ እቶም ናይ ውሽጢ ደባይ ተዋጋእቲ ዝነበሩ እኮ ንርእሶም እዮም ክጎዩ ዘይኽእሉ እምበር ሰብ ከጉዩ ይኽእሉ እዮም። In other words ክምህሩ ይኽእሉ እዮም ካብቲ ተመክሮኦም። ምዕዳሞም ጥራይ ዝተርፈና ዘሎ እሞ ኣነ ብወገነይ ብኸምዚ ጌርና እንተዘይሕፂርናዮ ዓዲ ሕግን ፍትሕን ክንከውን ኣሚንና ማልቲ ፓርቲ ሲስተም ዝኽልክልን የለን። ዋላ 30 መፂአን ሽዑ እንተተወዳዲረን ናይ ህዝቢ ጉዳይ እዩ። ህዝቢ ዝመረፆ እዩ ዝኸውን ድሕሪ እቲ 2 ዓመት። እስላማይ ራቢጣ ምንታይ ኢና ክትጠምረን ትደሊ ዘለኻ መስለካ ናዚ ሓወይ? ሓደ ቅድሚ ናብዚ ዲቴይልስ ምኻድና ሃይላይት ክንገብሮ ዘለና እንታይ ኢና ንደሊ ዘለና? ሓርነት። ብመሰረቱ ፅንሓኒ፣ ኣብቲ ቃልስና ስኒ ኣብ ኤርትራ ዝኾነ ሓይሊ ብሓይሊ መፂኡ ብሓይሊ ስልጣኑ ንኸይሕዝ ኢና እዚ ኩሉ ቃልስና። ኦኬ። ስልጣን ፅንሓኒ፣ ስልጣን ብሰላማዊ መገዲ ምስግጋር ንክግበር እቲ ኤንድ ፖይንት ናህና። ነዚ ንክንገብር ኣብ ውሽጢ ዓዲ ብዝተወደበ መልክዑ ለውጢ ንክመፅእ። ኤግዛምፕል ክነግረካ፣ ንሕና ኣብቲ ከባቢና ዝተገብረ ነገር ኣሎ። ሱዳናውያን ንኒመሪ ክግምጥልዎ ከለዉ ወታደራት እዮም እቲ ስጉምቲ ተወሲዶሞ። ኢናፍ ኢዝ ኢናፍ ኢሎም እቶም ወታደራት። ኮሎኔል ስዋረ ዛሃብ ዝመርሖ ለውጢ ተኻይዱ። ስዋረ ዛሃብ ድማኒ ንህዝቢ ሱዳን ኣረጋጊእዎ። ሕንፍሽሽ ከይለዓል፣ ውግእ ሕድሕድ ከይለዓል፣ ኣቀናጻል ከይመጽእ ውዝእን እቲ ሃገር። ንሕና ኤርትራዊ ስዋራ ዛሃብ ክንፈጥር ንጽዕር ኣለና። ስዋራ ዛሃብ ኩዴታ ገይሩ ምስ ጉጅልኡ ነቲአን ነባራት ፖለቲካዊ ውድባት ይኹን ካልእ ሓደሽቲ ንዓመት ሙሉእ ናይ ኢሌክሽኖም ጉዳይ ንክገብሩ ገዲፍዎም። ድሕሪ ዓመት ድማ ኢሌክሽን ተኻይዱ፣ እቲ ዝበዝሐ ህዝቢ ሱዳን ቆጽሊ ዘንበረሉ ፓርቲ ከዓ ነቲ ሃገር መሪሕዋ ናብ ዲሞክራሲያዊ ምስግጋሮም ኣትዮም ስጋዕ በዓል በሽር ኩዴታ ዝገብሩ ማለት። ንሕና እዚ ተመክሮ እዚ ንክድገም ንክንግልገለሉ ኣብ ኤርትራ ንጽዋዕ ኣለና። እታ ምትእስሳር ክንገብራ ንዘሊ ዘለና ምስ ከምዚ ዓይነት ሓይሊ ኣብ ኤርትራ እዩ። ኦኬ። ኢናፍ ኢዝ ኢናፍ። ነዚ ህዝቢ፣ ነዚ መንእሰይ እዚ ስጋዕ ሕጂ በዲልናዮ ጸኒሕና ኢና። ስልጣኑ ንረክቦ ዝብል ሓይሊ ኣሎ ኣብ ውሽጢ ዓዲ። I will never give up ንዓኣ። ሕጂ ፍራስትሬሽን ክህልወኒ ክእል እየ ኣነ ብዛዕባ ዝተሓላልዋና። But we'll never give up, we'll never give up hope. እዚ ዓይነት ሓይሊ፣ እዚ ዓይነት ስምዒት ንዓና ኣብ ውሽጥና ቃልቃል ዘብለ ዘለና ኣብ ውሽጢ ሃገር ኣሎ። ምኽንያቱ እሱ ዝያዳ ብደል ኣሎ፣ እሱ ብዝያዳ ከፊእዎ ኣሎ። እወ፣ እዚ ስለዚ ቅቡል እዩ። ሕጂ ጽንሓኒ፣ ናበይ ክመጸካ ደልየ? እቲኦም ካብ ትግራይ ተበጊስና ዶ ካብ ሱዳን ተበጊስና ዶ ከምዚ ንገብር ኣለና ዝብሉ፣ ስማዕ፣ ኣብዛ ድምቕቲ ፀሓይ ዘላታ እዋን ዘይትርእዮ ነገር የለን። ዝፍተን ነገር ኣሎ። ዘድምዕ ሓንቲ ሓይሊ የለን ክነግረካ። ብፍላይ ድሕሪ ዝውግእ እዚ እየ ዝብለካ ዘሎ። ብፍላይ ድሕሪ ዝውግእ እዚ እቲያ ተሪፋህና ዘላ ኣነ ቅንዕቲ ጋባብ እየ ዝብላ ዘለኹ ሕጂ፣ እዚ ኣብ ህዝቡ ክዓርብ ዝደለየ ሓይሊ ጽላሉ ገይሩ፣ ኮንፈረንሱ ገይሩ፣ ብናይ ሓባር መሪሕነት ወፂኡ፣ እታ ሙሽ ውሽጢ ዓዲ ተተኣስሮ ቃለ ቤት ይግበራ። ከመይ ዝእሰር ኣብዚ ዲስካስ ንገበረሉ ይኮነን። እቲ ናይ ሽዑ መሪሕነት፣ እቲ ናይ ሽዑ ፕሮግራም፣ ዝመርሕን ዝነድፍን ሓይሊ ይወጡን ናቱ ኩሉ ስልትን፣ ገለ መለታት። ስለዚ ሕጂ ደይትስፉ ነገር ኮታ፣ ስኢሉ ብሃንቀውታ 20 ዓመት ዝወስድ ከምቲ ዝበልካዮ፣ ኣይኮነን። ሕጂ፣ ለውጢ ዘቀላጠፍ ኣብ ውሽጢ ኤርትራ፣ ውሽጢ ዓዲ እያ ዘላታ ለውጢ። ግን ካልኦት ንተመክሮ ናይ ህግደፍ ዝደግም ሓድሽ ዲክታተር ንኸይፍጠር ግን እቲ ንፈጥሮ ጽላል ምትእስሳር ገይሩ ናይ ትራንዚሽን ፒሪዮድ ፒሪየድ ተነዲፉ ኣሎ እብለካ ኣለኹ። ኣእላፍ ኣለና። ውልቀ ሰባት ግደፍ ዶ ተን ውድባትናሲ ብውልቀ ደረጃ ዝጸሓፍዎ በዓል ሙሴ መን ኢኻ ትብሎ፣ እዚ ሽወደን ዘሎ፣ ዋላ በዓል ዶክተር ገረ መስቀል ምስ ስኒት ኮይኖም ዝነደፍዎ ናይ ትራንዚሽን ገቨርንመንት ከመይ ገርና ነቐውምሲ ኦረዲ ኣለና፣ ሬዲ ሜድ እዩ። እቲ ምትእስሳር ከመይ ገርና ንፈጥሮ እሞ ሰላማዊ ምስግጋር ናይ ስልጣን ንኣቱ፣ ዓዲ ባይቶ ንገብራ ኤርትራ ጥራሕ እዩ ተሪፍና ዘሎ። እንታይ ይመስለካ፣ ሓደ ሓደ ንዓተን ጸገመን ዘለዎ እዘን ትራንዚሽን ገቨርንመንት ፎርም ዝገብራ ኣስፊሐን ዝኸዳ ኣብ ክንዲ ሕጺረን ዝኸዳ። እቲ ደሓር ዝግበር ሕጂ ክዛረብ ብዛዕባ መሬት ንዓይ ዘርኢ ጉዳይ ኣይኮነን ሕጂ። ብዛዕባ ተወሰነ ነገራት ንዓና ዘርኢ ጉዳይ ኣይኮነን። ሕጂ ንዓና ከመይ ጌርና ነዚ ሕጺርና ነዚ ዘሎ ስርዓት ነልዕሎ። ዲሞክራሲያዊ ሃገር ምስ ኮነት ሕጊ ክመጽእ እዩ። ብሕጊ ከኣ መሬቱ ዝተወስዶ ክምለሱ እዩ፣ ገንዘቡ ዝጠፍኦ ክምለሰሉ እዩ። ብሕጊ ከኣ እቶም ከምኡ ገይሮም ዝሰርቁ ነበሩ ከኣ ተታሒዞም ከኣ ኣብ ሕጊ ፍርዲ ክቐርቡ እዮም። ንሕና ሓረድትን ቀተልትን ሰባት ኣይኮንናን፣ ከም ናይ በዓል መንግስቱ ሃይለማርያም ዝገበሮ ርግካ ንዝኾነ ይኹን ምቕታል። ዓዲ ሕጊ ጌርና ብሕጊ ኩሉ ከም ዝጸራ ክንገብሮ ንኽእል ኢና። ሕጂ እቲ ኖ፣ ኣይ ጋት ዩ። ኖ፣ ኖ። ኦኬ፣ ምናልባት እታ ናይ ተኣሽሙኡ እቲ ኩሉ ሻብ ንዛረበሉ ለውጢ ከየምጻና ከለና ስኒ ቀዳምነትና ክንሰርዕ ንኽእል የለናን ንዝብል ነጥቢ እንዲኻ ትዝክር ዘለኻ። ኤግዛክትሊ። እተን ውድባት ንኣብነት ንሕናን ህግደፍን እንታይ ይፈለና ብዛዕባ መሬት? ህግደፍ መሬት ናይ መንግስቲ እዩ ይብል፣ ንሕና ኸዓ መሬት ናይ ህዝቢ እዩ ንብል። ንሕና ስደተኛታት ንዓዶም ክምለሱ ኣለዎም ንብል፣ ስደተኛታት ኣይግደስን ካብ ሱዳን ካብ ኢትዮጵያ ንክምለሱ ንህግደፍ። ንሕና ዓረብን ትግርኛን ኦፊሻል ላንጉጅ ክኾነልና ንደሊ፣ ህግደፍ ኩሉ ቋንቋታት ናይ ኤርትራ ቀዳምነት ፕራየር ዘለዎ ገለመለ ኢሉ ይብል። ሕጂ ደኣ ናብ ተኣሽሙ ይምለስ ኣሎ። እዚ ኩሉ ኣብ ፖሊሲ ናይተን ሰልፍታት እዩ ተጸፍዩ ዘሎ። ብኡ ኢኻ ክትቀርቦ ነቲ ህዝቢ። ካብ ህግደፍ እንታይ ይፈልየካ? ካብቲ ካልእ ፓርቲ እንታይ ይፈልየካ? እዚ ሕጂ የባእሰና የሎና ዝሓወይ። ኣክቹዋሊ ንዓና ዘባእሰና ዘሎ ሓንኳል፣ ቀንዲ ሓንኳል ከሎ ሓደ ሓሙሽተ ሽዱሽተ ውድባት ይፍጠራ እሞ ንዕአን ከነሳኒ ተመሳሳሊ ጥቡቕ ፖለቲካዊ መደብ ዕዮአን ዋላ ሓንቲ ዝፈላለ ስለ ዘይብሉ ነቀራርበን። ደሓር ከኣ ካልኦት ክውሰኽወን ክሰፍሓ ትደሊ። እቲ ኪ ዓንቃፊ ኮይኑ ዘሎ ክነግረካ። ሓሙሽተ ውድባት፣ ገሊአን በርባዕተ ውድባት ዝቖማ ሓደ ኣፈኛ ኣለወን። እቲ ሓደ ንብውልቁ ይመጽእ። እቲ ሓደ 22 ምንቅስቓሳትን ውድባት ዝጠርነፈ ከም በዓል ባይቶ ኣሎ። እዚኦም ከተስምር ትደሊ ኣለኻ። ምኽንያቱ ኤርትራ ብኤርትራውያን ንኤርትራውያን ዝብል እሞ ሰላማዊ ኣገባብ ቃልሲ ከኣ ዝመጹ እዮም። ሕጂ እዚኦም ከተቀራርቦም ከለኻ መን ክመርሖ ነዚ እሶም ዘቑምዎ ጽላል ክንደይ ኣባላት ካበየነይቲ ውድብ ይኹኑ የሰሓሕቦም? ከሰሓሕቦም የብሉን ዝብል መርገጽ ኣለና። ኣነ እታ እንኮ ዓንቃፊት ኮይና ብዛዕባ መሬትን ገለመለን ዘይኮነሲ እዚ ኣሎ ክነግረካ። ኣነ ምመረጽኩ ይብለካ ኣለኹ። ሕጂ እንድሕር ሓደ ዝሰፍሐ ምጥርናፍ ኣለዎ፣ ብመጠን ስፍሓቱ ነቲ ናይ ሓባር ጽላል ከቕውም ዝበዝሐ መንበርስ እንድሕር ሰዲዱ ጸገም የብለይን። እኳ ደኣ ምበለኩ ኣነ እብል ኣለኹ። ኣነ እንድሕር ደኣኒ ልቢ ብልቢ ተወሃሂብካ ለውጢ ኣብ ውሽጢ ዓዲ ከተመዝግብ ትደፍእ ኣለኻ ኮንካ፣ ሕጂ ነዚ ጽላል ብጀካ ዓቕሚ ዘለዎ ተወፋይነት ዘለዎ ይምርሓዮ። ክንደይ ካብቲ እቲ ፕራዮሪቲና ክኸውን የብሉን ንዓይ ክነግረካ። እንድሕር ባይቶ ክመርሖ ዓቕሚ ኣለዎ፣ ግዜ ኣለዎ፣ ተወፋይነት ኣለዎ፣ ይምርሕዎ ሰብ ምበልኩ ኣነ ክነግረካ። እንድሕር EPDP ዓቕሚ ኣለዋ፣ ተወፋይነት ኣለዋ፣ ነቲ ጽላል ክትመርሖ ትኽእል እያ፣ ትምርሓዮ። እንድሕር ካብቲ ናይ ሓባር ጽላል ዘውጻናዮ ነገራት ወጺኣ ክትከይድ ከላ፣ እንተ ኮይና ንዓኣ ምቕያዳ ንስእን። ብሕጊ እንዲኻ ክትሰማማዕ፣ ዘሰማምዓካ ነጥብታት እንዲዮም ክቕይዱኻ። ተደለ ዓዲ ከይኣተኻ እንከለኻ ቁጽርና ውሒዱ፣ ቁጽርና በዚሑ ኣብ ክንዲ ዝብሉ፣ ዓቕሚ ዘለዎም፣ ተመክሮ ዘለዎም፣ ግዜን ተወፋይነትን ዘለዎ ይምርሕዎ። ፒሪየድ። ኦኬ። እዚኣ እታ ሕጂ ዓንቂፋ ዘላ እምበር፣ መሬት ናይ ሓረስታይ ይኹን ናይ መንግስቲ ይኹን፣ ጽባሕ ንግሆ ኣብ ኢች ፓርቲ ፖለቲካዊ መደብ ዕዩ ሒዙ ምስ ቀረበ፣ ኣብ ህዝቢ ቀሪቡ፣ እዚኦም ቁም ነገር ኣለዎም፣ እዚኦም የብሎምን ኢሉ ጽላሉ ከንብረልካ እዩ እሱ ሽዑ። 88.1 ድምፂ ኤርትራ፣ 88.1 CKDU Voice of Eritrea, Halifax, Nova Scotia, Dalhousie. Our guest is veteran መዓሾ ሶሎሞን። ክቡራን ሰማዕትና፣ እምበኣር ክሳብ ሕጂ 1 ሰዓት 3 ደቂቓን ተዛሪብና ኣለና። እቲ መደብና ከዓ ሕፅር ዝበለ ስለ ዝኾነ ናባኻትኩም ክገድፎ ስለ ዝኾንና መጨረሽኡ፣ እስከ እምበኣር ድሕሪ እዛ ሙዚቃ እዚኣ ሕቶን ርእይቶን ዘለኩም ክፉት ክንገብሮ ኢና። Call us at 902-494-2487. ቴሌፎን ላይን ተዓርዩ ኣሎ ኢሎም ኣለዉ፣ ፍትኖ። ኣድላይ ክትዕ፣ ኣድላይ ኣስተምህሮ ስለ ዝህበና ዘሎ ሓውና መዓሾ ሰሎሞን፣ ምናልባት ሰሎሞን ዘይረኣዮ፣ ኣነ ዘይረኣኽዎ ካብ ዝዛረቦ ዘለና ሃሰስ ኢልኩም ዝረኸብኩሞ እንተልዩ ከዓ ናታትኩም ርእይቶ ንኽንቀበል ቁሩባት ኢና። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ኣየ 88.1 CKDU Voice of Eritrea። እቶም ትሰምዑ ዘለኹም ኣብ 902-494-2487 ደዊልኩም ኣዘናግዑና፣ ርእይቶኹም ሃቡና። ገረብ ኢኻ ጽላሉ ዘርዘረ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ሰብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። መዓልቲ ኣዴታት፣ መዓልቲ ዋዕሮታት ኤርትራውያን፣ ንዓናን ነቦታትናን ንኣሕዋትናን ዝወለዳ፣ ኣብ ዓለም ዘይተራእየ መስተንክር ዝሰርሓ ኣዴታትና ስለ ዝኾና፣ እዛ ሙዚቃ እዚኣ ካልኣይ ግዜ ዝደግማ ዘለኹ ብመዓልቲ ኣዴታት ምኽንያት እዩ። 88.1 ድምፂ ኤርትራ። ናዝ። ሃሎ። ኦፕ፣ ያ ሓደ ንዕልከ ጽንሐኒ። ሃይ፣ ኣብ ላይን ዘለኻ መን ክብል? ግርማይ ቦኽሪ። ቦኽሪ ኢላ። ከመይ? ሰምዓ ኣለኻ ዲኻ? እወ። ሃሎ። ሰምዓካ ኣለኹ። ዋይ፣ ጽቡቕ። ቆራዕራዕ በለ ድምፂ፣ ዘሎ መስለኒ ካልእ። ሕራይ። Go ahead፣ ቦኽረ። ግርማይ። ኦኬ፣ ጽቡቕ። ሰምዓ ኣለኻ? ሕጂ? ሰምዓካ ኣለኹ። ቁሩብ ባክግራውንድ ሕማቕ ኣሎ፣ ግን ሰምዓካ ኣለኹ። ወይ ባክግራውንድ ኣሎ፣ ሰምዓ ኣለኹ ዜና። ኤኒወይ፣ ብሓጺሩ ደሓን ጽቡቕ። እቲ ናይ ደቂ ኣንስትዮ ኢልካ ዝጀመርካዮ ሓደ ካብቲ ኣገዳሲ ኣርእስቲ፣ ግደ ደቂ ኣንስትዮ ክሳብ ክንደይ ዓቢ ምዃኑ ተናኺፍካዮ። ብጣዕሚ ጽቡቕ። ኣለኻ ዶ? ሰምዓካ ኣለኹ፣ ቀጽል። ሕራይ፣ ጽቡቕ። ስለዚ እታ ደርፊ እውን ምስታ ናይ ደቂ ኣንስትዮ ትኸይድ እያ። እቲ ማርች 8 ከዓ ገና ኣብ ግዜኡ እዩ ዘሎ፣ ጽቡቕ ኣርእስቲ። ወዲ ሰሎሞን ከዓ ናይ ብሓቂ ኣነ ዝፈትዎ ንዑ ፕራክቲካል ዝኾነ ዘረባ እዩ። ኣብ ክንዲ ቲዮሪቲካል ፕራክቲካል፣ ምናልባት ከምቲ ናቱ ኣፍልጦ ወይ እውን ተገዳስነት ተዘይሃለወኒ፣ ኩሉ ሰዓት ክሰምዖ ከለኹ እቲ ተግባራዊ ዓይነት ዘረባ ግን ምናልባት ኣለኻ ዶ? ግርማይ፣ ቀጽል ዶ? ቀጽል እንዶ፣ 10 ሰዓት ኣለኻ ዘይትብል፣ ሰምዓካ ኣለኹ። ሜይቢ ናተይ፣ ሆልድ ኦን። ሃሎ? ሃሎ፣ ሰምዓካ ኣለኹ። ቴሌፎነይ ክኸውን ይኽእል እዩ። ሕጂ ክሊር ኣሎ። እሱ ምስ ወፀ እዩ ክሊር ኮይኑልካ ዘሎ ንዓኻ። ወፂኡ ድዩ ግርማይ? I guess so. ወዲቑ። ሕራይ። ስጋዕ ቦኽሪላ ዝምለስ ናብ ሓወይ፣ ጽብቕቲ እንዲኻ፣ ደርፊ ኣቕሪብካ ጸኒሕካ። እቲ ማዘርስ ደይ፣ ማርች 8፣ ተጎርባ ኣብ መወዳእታ እንድየ ክዛረበሉ ደልየ ነይረ። ሕጂ ግን እዛ ደርፊ ከዓ ኣብ ከብድና ኣትያ ጸኒሓ። በዚ ኣጋጣሚ መዓልቲ ኣዴታት ስኒ፣ ከምዚ ክዝክራ ዝጸናሕካ ኣነ፣ መምህረይ ናይ ህይወት፣ መምህረይ ናይ ቃልሲ፣ ምናልባት ቅድሚ ሕጂ እውን ዘኪረዮ ነብር፣ ተጋደልቲ ኣብ ገዛና ሓዲሮም፣ ንጽባሒቱ ሓደ ስርሒት ነይርዎም። ኣብ ገዛና ጸበል ነይሩ፣ ስዋ ወዘተ ይስተ እዩ ማለት እዩ። ሓደ ካብቶም ተጋደልቲ ግን ቅድሚ ሕጂ ዘኪርናዮ ነይርና፣ ናይ እስልምና ሃይማኖት ተኸታሊ ስለ ዝነበረ፣ እቲ ስዋ ስለ ዘይደፈሮ፣ ክንደይ ሻብ ሻሂ ከስትየሉ እየ ኢላስ፣ ካብ ከብቲ ዝነበረኦም ፋሚሊ ጸባ ከምጽኣሉ እየ ኢላ ሰዓት 2:15 ናይ ለይቲ። ኣደይ ንዓይ በትሪ ሂባኒ፣ ንዓኣ ከዓ በትሪ ሒዛ፣ ከልቢ ንኽከላኸለሉ እዩ። እወ። እቲ ዝገርመካ፣ ንዓይ ነታ በትሪ ብየማናይ ኢድካ ሓዛ ኢላሃኒ፣ እሳ ብጸጋማይ እታ ሒዛታ፣ እታ የማናይ ኢዳ ከዓ ንዓይ ሒዛ፣ ኣጆኻ ትብለኒ። ገዛ ኸድና ጸባ ከነምጽእ ኢና፣ ዝኾነ ሰብ ተረኺብና ኣብ መገዲ እቶም ዝዞሩ ገለ ምሸ ነይሮም ኸዓ፣ ግን ቆልዓ ሓሚምና ጸበል ከምጽእ እየ ክብሎም እየ፣ ስኻ ከይትዛረብ እያ ኢላሃኒ። ቤዚክሊ ንዓይ እቲ ዳትስ ሕጂ ከላግቦ ከለኹ፣ እቲ ገድሊ ገዛኻ ኣትዩ ኣሎ፣ በትሪ ዕተር፣ ጽባሕ ንጎ ይተርፈካን እያ ምግዳልካ ኮይኑ እዩ ተሰሚዕኒ። That's for ሕጂ፣ sure. ኣደይ፣ ናይ ሎሚ 3 ዓመት ፌብርዋሪ 27 ኣልዛይመርስ ሓሚማ ስለ ዝዓረፈት፣ እወ። ኣጋጣሚ፣ እዚ መዓልቲ ከዓ ካብ ተፈቕደ ኣነ ከዓ እዛ ናይ ራድዮ ዕድል ካብ ኣጓነፈኒ፣ ብሽም ኣደይ ንኹለን ኣዴታት Happy Mother's Day, including the mother of my two beautiful daughters. Hopefully ድማ ሓደ መዓልቲ እተን ሓሚመን ዘይጠወርናየን፣ ዘየልዓልናየን፣ ኣብ መዓልቲ ቀብረን ዘይወዓልና፣ እዚ ለውጢ እዚ መጺኡ ኣብቲ መቃብረን ከይድና ፍየረ ነንብረለን እግበረልና። Happy Mother's Day. ኣሜን። ካልኣይቲ፣ ለንቅነ ማርች 15 ኣብ ተጋድሎ ሓርነት ኤርትራ፣ ተጎርባ ነብዕለሉ መዓልቲ እዩ። ተጎርባ ማለት ድማኒ፣ ንመጀመርያ ግዜ፣ ሰራዊት ናይ ኢትዮጵያ ጦር ሰራዊት ንብሎም ገድሊ ኤርትራ ብዕሸሉ ከሎ ክጉዕጽጽዎ ኢሎም ወፊሮም ኣብቲ ተጎርባ ዝበሃል ቦታ እቲ ውግእ ተኻይዱ ማለት እዩ። ንመጀመርያ ግዜ ሓይሊ ጦር ሰራዊት ምስ ተጋደልቲ ናይ ተጋድሎ ሓርነት ኤርትራ ዝተጋጠሙሉ እዩ። ብዓወት ሰራዊት ሓርነት ድማ ተደምዲሙ። ኣጋጣሚ ተጋዳላይ ናይ ጸጥታ ከለኹ እቲ መደበር ስዋእ ሓድሽ ወልደ ገርግስ ኢና ንብሎ እቲ መጸውዒኡ ካብ ሞጎራይብ ንተጎርባ ሙቭ ስለ ዝገበርና ኣነን ሓደ ሙሉጌታ ኣብርሃ ዝበሃል ዓርከይን why don't we ንርኣዮ ተባሂልና እታ ኩጅት ውግእ ዝተገብረላሲ ንርኣያ ኢልና ከይድና ነቲ ጎቦ ውዕሎ ናይቶም ጀጋኑ፣ ክንድህስስ ናዝ ብዘገርም ኣገባብ ስኒ ዋላ እቲ ጸላኢ እንዳደፍእዎ ከለዉ ዝተሰውኡ ኣለዎም እንድዮም። ናይ ብምሉኦም እቶም ተጋደልቲ መቃብር ግን ኣብታ ኩጅት እዮም ገይሮሞ። 17 ተጋደልቲ እዮም ተሰዊኦም ጀብሃ ሽዑ። ንሕና ግን 15 መቃብር ፈቒድና። ፕሮባብሊ እቶም ካልኦት ክልተ ወይ ሰለስተ 18 እውን ዝብሉ ኣለዉ እንድዮም፣ ወይ ኣብ ካልእ ርሕቕ ዝበለ ወይ ከዓ ግዜ ነዊሑ ከነፈቕዶ ይከኣልና። ስለዚ፣ ተጎርባ፣ ባሻይ እውን፣ ጽብቕቲ ግጥሚን፣ ደርፍን ኣዳልዩ ነይሩ። ዘላሃካ መስለኒ ነይሩ። ወርሒ መጋቢት 64 ተጎርባ ዓባይ ሓበን እያ ነይራ ትብል። ውሑዳት ነይሮም ኣንጻር ውሑዳት ግን ተዓዊቶም ኣብ ቦኽሪ ኲናት እያ ትብል። ሶ ተጎርባ ፈላሚ ዓወት ከምዚ ሀ ከይበልካ ሁ ዘይበሃል ድማ ጅግና ተጋዳላይና ተጎርባ ስለ ዝወዓለ እዩ ንናደውን ንባጽዕን ደምሲሱ ጉንበት 24 ኣበሲርና እሞ ሃፒ ማርች 15 ከዓ መዓልቲ ተጎርባ ኣብኡ ከለና። እወ፣ ብጣዕሚ ጽቡቕ። ግን ስጋዕ ዝድውለልና ንሕና ጉዳይ ዳርጋ ቀሪብና እንዲና ክንውዳእ መደምደምታ ክንገብረላ ድሓር። ሕጂ ግን ካብ ኣልዓልናዮ እዚ መዓልቲ ደቂ ኣንስትዮ፣ መዓልቲ ኣዴታት፣ ቁሩብ እስከ ኣብቲ ናይ መዓልቲ ደቂ ኣንስትዮ ክንዛረብ፣ ምሳኻ ዝነበራ ኣለዋ መዓት ደቂ ኣንስትዮ። ቁሩብ ናታተን ታሪኽ፣ ናታተን ትብዓት፣ ናታተን ጅግንነት ከመይ ሓንሳእ እስኪ ከመይ ነይሩ ክትብል ኣብኣ ክንቅጽለላ ኢና። ሃይ፣ ኣብ ላይን ዘለኻ መን ክብል? ኣነ ተኽለ። ተኽለ? ያ። ካሊፎርኒያ። መርሓባ። ወዲ ድሞ ክዛረብ? ደሓን ተጣቢለ ኣሎ፣ ቀጽል። ወለ ጽቡቕ፣ ኣይ ሚን፣ ሰሚዕናኩም ብቐዳማይ፣ ሕጂ ድማ፣ ሕጂ ኣነ ካብቲ ናይ ብቐዳማይ እንዲ ክመጽእ። ዳሕራይ መዓሹ ኣብ መወዳእታ ክምልሰን ዘለወን ክልተ ክሓቶ እየ። ሕረ። መዓሾ ካብ EPDP ንምንታይ ከም ዝገደፍካዮ ኣይምገለጽካና ክገልጾ ይደለየ። ምክንያቱ እንታይ እዩ? ናተይ ኣብ ኣረኣእያ ዝሓተቶ ሰብ ስለ ዘየሎ ኸውን ኣይሓተትና። ሕራይ ደሓን ሕጂ ክምልሰልካ እዩ፣ ግን ኣይሓተትናዮን ሽዑ። ቀጽል ካልኣይቲ። ሕጂ EPDP ካብታ ሓንቲ ተስፋ ዘለዋ ከም ፓርቲ ኮይና ክትወፅእ ትኽእል እያ ነራ ዝበሃል ኣበሃህላ ነይሩ። ሓቅነቱ ስጋብ ክንደይ እዩ? ኣብ EDP ተስፋ ዝነበሮም ከም ዋላ ኣብ ኤርትራ እውን ሓቅነት ነይርዎ ድዩ ኣይነበሮን ሰምዕ። ካልእ ኣብቲ ካልእ፣ ናዝ ኣብቲ ዝሓለፈ ግዜ እንታይ ኢልካ ኢኻ ሓቲትካዮ? እንታይ እዩ ጠንቂ፣ እንታይ እዩ ጠንቂ ናብዘን ኩለን ውድባት ኤሽሜሽ ዝበልካዮ? ኣነ በታ ዘላትኒ ዓቕሚ ክፍትን እየ። ቀዳ ነገር፣ ተቃወምቲ ዝበሃሉ የለውን። You know፣ ኣብዚ ናተይ ርእይቶ እዩ፣ ኣይተሓዘለይ ግን። ተቃወምቲ እዚኣቶም ኮረይቲ፣ ኣውራጃውያን፣ ሃይማኖታውያን፣ ዓለታውያን ብኸምኡ ዝኣምኑ፣ ብሃይማኖትን ብዓለትን ብኣውራጃን ብስልጣን ምድላይን ክትደሊ ደሊኻ፣ ዝኾነ ውድብ ክትመርሕ ኣይትኽእልን ኢኻ። እዚኣ ፍልጥቲ እያ። ኣፍሪቃ ስሉስ ዓለም ንስልጣን ጥራሕ እዩ ዝቃለስ። መብዛሕቶም ውሽጦም ሓቢኦም ከም ናተይ ኣረኣእያ እዩ። እዚ እቲ ጸገም። እቲ ጸገም ካበይ ይመስለካ ጀሚሩ? ናዝ ካብ ግዜ ጥንሲ ኣብ ጀብሃ እዩ ጀሚሩ። You know፣ እቲ ጥንሲ ጀሚሩ ስጋብ ዝኣርግ ኣብ ምፍንጫል ዝኣተወሉ ሓቢርካ ምስራሕ፣ ሓቢርካ ምስራሕ ዝብል ኣምር የብሎምን። ስለዚ ኣብ ግዜ ጥንቲ ኣብ ጀብሃ ጀሚሩ፣ ደሓር ኣብ ታህዳይ ኮረኮን፣ ሰውራ ባይቶ፣ እንዳ ዓብደላ፣ ሳግም ደምሓኤ፣ ሳግም ሻዕብያ፣ ሳግም ወያነ፣ you know፣ እዚ ድማ እንዳ ዓጅብ ኣብኡ ተወሊደን። ኣብ ግዜ ሕርሲ 10 15 ኮይነን፣ ኣብ ግዜ ምዕባይ 20 30 ኮይነን፣ ኣብዚ ሕጂ ሸምጊለንኦ ዘለዋ 40 50 ዓመት ኮይነን። እዚ እቲ ጠንቂ ንዓይ እቲ ኮይኑ ዝስምዓኒ። ድሕሪኡ ኸ እንታይ መጸ? ኣዋሳ፣ ሰንዓፎም፣ ስመር፣ ኣውራጅነት፣ ሃይማኖት፣ ወያነ ተኾልኪልካ ሃገር ምእታው፣ ከም በዓል ካልድ እንታይ እዩ ዝበለ? ምስ ወያነ ጥራሕ ኮይና ንእቶ እምበሪ ዓድና ምስ ኣተና ነርክበሉ። ከምኡ ዝበሃል ኣምር የለን። ሊብናን እንታይ ኮይና ኣላ? ሊብናን ትሽዓተ ፓርቲ ዋላ 10 ፓርቲ ኣለዋ። ንኣብነት ንበሎ፣ ካብ ኣስመራ ንመንደፈራ እንተ ደኣ ክትከይድ ኮንካ ፓስፖርት ከድልየካ ኣለዎ። ካብ መንደፈራ ንዓዲ ቀይሕ፣ ካብ ዓዲ ቀይሕ ንዙላ ወይ ንዓሰብ ወይ ንባጽዕ ክትከይድ እንተ ደሊኻ፣ ነፍሲ ወከፍ ኣውራጃ ፓስፖርት ከድልየካ ኣለዎ ማለት እዩ። ስለዚ ናይ ካልእ ኣበሃህላ ሾርት ተርም፣ you know፣ ብሓጺሩ ጣዕጣዕ ዓድና ኳትሮ ኳትሮ ተገይርና፣ ደሓር ንእቶ፣ ደሓር ህዝቢ ከምኡ ኣይኮነን። ካልእ እዚ ናተይ ኣረኣእያ እዩ። ህዝቢ እውን ኣይቅበሎን እዩ። ተኸለ፣ እቲ ምስ ወያነ ኮይንካ እንጣሽ ምግባር ናይ ውሑዳት ዘረባ እምበር፣ እቲ ህዝቢ ብዙሓት እዮም። ብዙሓት እዮም። ይኣክል ነላትኩም፣ እታ ንስኻ ዘለኻ ውድብ ኖ፣ እያ። ይኣክል፣ እታ ንስኻ ዘለኻ ይኣክል እኮ ምስ ወያነ ትግራይ ትዕወት ትብል እያ። ንዓይ ከይተንከፍካይ፣ እንድሕር ሓቂ ወፂእኻ ርእስኻ ኢኻ ትሓምም። ይወዳእ እያ። ናይ ተኽለ ጸባይ እዩ ክትለብሉ ኣለኩም። ኖ፣ ኣነ ክርዳእካ፣ ቀስ ኢለ ሃዲኤ ውዕይ እንዲኹም ትብሉኒ፣ ሃዲኤ ክዛረበካ እፍትን ኣለኹ። ኖ፣ ኖ፣ ጽቡቕ ኣለኻ እኮ፣ ግን እታ ሓንቲ ትጋገያ ዘለኻ እንታይ እያ? ይኣክል ክንብል ከለና፣ ንሕና ይኣክል ናይ ካናዳ እየ ነይረ ኣነ። ይኣክል ናይ ካናዳ ኣብዚ ኩሉ ዕግርግር የለን። ኣብቲ ናይ ግሎባል ምስ ኣተዉ ኸዓ ዘንሰሓብና ኣለና፣ ዝቕጽልዎ ኣለዉ። ስለዚ ቀጽል፣ ንኸብርሃልካ ኢለ እየ። ሐራ ደሓን። ካብቲ ብዙሕ ግዜ ዘስተብሃልኩሉ ኣነ ኣብዚ፣ ከም በዓል ናዝ መዓሾ ገለመኻ ስማርት ይኮንኩን፣ ግን ዘስተብሃልኩሉ ነገር ኣሎ። ካብ ሃገርካ፣ ሕጂ እንታይ ናይ ወጻኢ መንግስቲ ክንተክል ብዙሕ ሰሚዐ፣ ቅድሚ 10 ገለ ዓመት ሰሚዐ እየ። ስማዕ፣ ካብ ኤርትራ ወጺኡ ንኤርትራ ክሰርሕ ዳርጋ የለን፣ የለን፣ ዳርጋ የለን፣ የለን። ንስኻ ነብስኻ ከለኻ ዲኻ የለኻን? ደሓን ዋላ ካብ ጀመርታ እንዲ ኣነ እንኮላ ካብ መስፍን ሓጎስ ንላዕሊ ንኤርትራ ዝገበረላ ሰብ የለን። ብጀካ እቶም ስውኣት ገዲፍካ፣ ኣምባሳደር ዓንደብርሃን፣ ዶክተሮም፣ ፈላስፍኦም፣ ምሁራቶም ረእዮም እዚኦም። ገሊኦም ዝክረኒ ቅድሚ 20 ገለን ዓመት ኩስቶ ወፂኡ ኣሎ፣ ሕጂስ ተስፋ ኣለና ክመርሓና። ኣነ ብናተይ ኣረኣእያ ዝተረደአትኒ፣ ዋላ ኢሳያስ ኣፈወርቂ፣ እዛ ሕጂ ንኤርትራ ዝመርሓ ዘሎ እንተድወፅእ፣ ከም ሰቡ ኣብ ዝወፅእ እንተድመፅእ፣ ንህዝቢ ኤርትራ ክመርሕ ዝኽእል የለን። ዋላ ቻይናኦም፣ ዋላ ፊሊጶሶም፣ ዋላ ወዲ ካስኦም፣ ዋላ ተኽለ ልብሱ፣ እዚኦም እንተዝወፁ እውን ንኤርትራ ክመርሓ ዝኽእል የለን። ሕጂ እቲ ፈጠራታት ኣምፂኹም ንስኻትኩም ናይ ኣብ ወፃኢ ጌርና፣ ከምዚ ተኺልና፣ ከምዚ ጌርና፣ እዚ ሕልሚ ጥራሕ እዩ። ክትሓልሞ ጥራሕ ዘለካ እምበር ኣብ ተግባር ክኸውን ኣይክእልን እዩ። እዚኣ ብኣኻ ዓፅፋ። ኖ፣ ጽናሕ፣ ስለዚ እንታይ እዩ ጽናሕ፣ ልክዕ ከምዚ ሓንሳእ፣ ዓሳ ሓንሳእ ካብ ማይ ተኽለ። ዝወፀ ዝመውት፣ ዋላ ነዞም ኣብ ወፃኢ ዘለዉ ድማ ቀዳም ነገር እዚ ወፃኢ ዘሎ እቲ ውሽጢ ዘሎ ህዝቢ ክልተ ህዝቢ ኣይራኸብን እዩ። ሓደ ህዝቢ ክነሱ ክልተ ኣተሓሳስባ ዘለዎ እዩ። እዚ ወፃኢ ዘሎ ምፍንጫል፣ ሃይማኖት፣ ኣውራጃ፣ ዓሌት፣ ስልጣን፣ ገንዘብ። ኣነ ክነግረካ ዝገረመኒ ቅድሚ 10 ገለ ዓመት 10 ወዲ ድቡስ ዝበሃል ትፈልጦ ዲኻ? መዓሾ ትፈልጦ ክእል እዩ። ወዲ ድቡስ ዝብል ማሕበር ነይራ እያ። ወዲ ድቡስ ዝመርሓ። ተኽለ ዋላ፣ ናብ ሓወይ ተኽለ ዋላ ኣብዛ ዘለዋ ይጽናሕ እሞ ከይበዝሓና ስጋብ ሕጂ በጺሕዋ ዘሎ ክንምልሰሉ። ድሕሪኡ ይጽናሕ እሞ ዋላ ይቐጽል እቲያ ተሪፋቶ ዘላ። ኦኬ፣ ከምኡ ዶ ንግበር? ኣነ እውን ጠጠው ከብሎ ሓሲበ። ክንከታተሎስ ሚስ ካይንገብር። ተኽለ። ይጽናሕ ኣብታ ላይን፣ ሓንሳእ እሞ ደሓን። ፉቱ ንውሰዶ። ተኽለ፣ ኣብ ላይን ጽናሕ። ጽናሕ እንደለኻ፣ ሕጂ እታ ቀዳመይቲ ሕቶ ናይ ወዲ ድቡስ መዓሾ፣ ቀጺልካ ደሚርካ፣ ናይ ወዲ ድቡስ ማሕበር ዝነበራ እዚኣ ኣብ ስመር ኮይኖም እዮም እዛ መዓሾ። 10 ገለ ዓመት እዚኣስ ንሳትፈ። መን ኢኻ ትብሎ? ብዓንደ ማርያም ብመሓመድ ኢሎም ተባኢሶም። ተኽለ። እዚኦም እዮም እቶም ኣብ ወጻኢ ዘለዉ። ተኽለ፣ ሓንሳእ እሞ ስምዓኒ፣ ኣብኣ እሞ ጠጠው በል። ኦኬ። ሕጂ እታ ቀዳመይቲ ሕቶ መልሲ ሃቦ፣ ስለምንታይ ፒዲፒ ገዲፍካዮ? ናብ ኩለን ተን ዝተንከፈን ክንኣትወን ኢና። መጀመርያ እታ ናይ መጀመርያ ሕቶ መልሰሉ። ካሊፎርኒያ ከመይ ትኸውን? እንኳዕ ካብ ኮሮናን ገለመለን ድሒንካ፣ ሰላም ክንብለካ ቅድም። ነታ ቀዳመይቲ ሕቶ ኢፒዲፒ ነርካስ ኣይገለጽካን እንዲሉ፣ ሓንቲ ጥዕምቲ ዘረባ፣ ጽብቕቲ ዘረባ ግን ተዛሪቡ። ኢፒዲፒስ ተስፋ ዝነበሮ ሰልፊ እዩ። ቅድም በታ ተስፋ ዝነበሮ ሰልፊ እዩ ከዕልለኩም። ናይ ብሓቂ ኣነ እውን ተስፋ ዝነበሮ ሰልፊ ተደይከውን ነዊሕ ግዜ ኣይምኸድኩን ምስኡ። ስቲል ተስፋ ዘለዎ እዩ ንገለገለ ነገራት እንድሕር ተኣሪሙ። ንምንታይ ይመስለካ ኣብዛ ነጥቢ እዚኣ ዝሰማማዕ ዘለኹ ናዚ ሓወይ? እዚ ሰልፊ እዚ እቲ ናይ 97፣ 98፣ 99 ውግእ ስኒ ብዓውታ ብተወፋይነት ባድመ ናህና እያ ኢሉ ኣዋጁ ዘውፅአ ሰልፊ እዩ። ንመሬቱ ኣሕሊፉ ዘይህብ ሰልፊ እዩ። ሓደ እቲ ሰራዊት እቲ ውግእ ግዜ ሰራዊት ናይ ኢትዮጵያ ባረንቱ ምስ ኣተወ 70 ኪሎ ሜትር ድማኒ እብራሂም መሓመድ ዓሊ ናይቲ ምሕዝነት ኣቦ ወንበር ስለ ዝነበረ ናብ መለስ ዜናዊ፣ ነፍስሄር መለስ ዜናዊ ደብዳቤ ጽሒፉ ዘበኣሰኩም ዘጨቃጨቀና ኢንክሉዲን ንዓና ቀደም ባድመ እዩ። እንድሕር ብባድመ ትዋግኡ ኣለኹም ኮንኩም ናብ ባድመ ተመለሱ። ሰራዊትካ ልእላዊ መሬት ናይ ኤርትራ 70 ኪሎ ሜትር ኣትዩሎ ምለሶ ዝብል ዝውድብ ሰልፊ እዩ። ካልእ እንታይ ክብለኩም ደልየ ነዚ ክዝክሮ ዝደለኹ እቲ ውድብ ዋላ እኳ ኣብ ውሽጢ ኢትዮጵያ ይንበር ንላዕላውነት ርእይትኡ ኣሕሊፉ ዘይህብ ህዝቢ ኤርትራ ኣብ ዘለዎ ከይዱ ድማኒ እንተ ትሕቲ ባይታ ድዩ እንተ ልዕሊ ባይታ ወፂኡ ሓተኽ ክበሃል ዝመረፀ ውድብ ስለ ዝኾነ ተስፋ ዝነበሮ ውድብ እዩ። ሕጂ እውን እቲ ተስፍኡ ኣብ ቦትኡ ኣሎ። ሓንቲ ነገር ግን ሓደ ተስፋ ዘለዎ ውድብ ንበይኑ ዝኽእሎ ዕማም ሃገር ኣይኮነን ዘሎ። ምስ ካልኦት ኤርትራውያን ከማኻ ተጻሚድካ ሓይሊ ኾንካ ውሽጢ ዓዲ ተኮር ቃልሲ እንተሳሊጡ እንተሰላሲሉ እዩ እዚ ሰልፊ ቁም ነገሩ ኣብ ማዕርፎ ዝበፅሕ። ንምንታይ ገዲፍካዮም ትብል ሓፃር መልሲ ክህበካ እየ፣ ኣብ ዲቴይልስ ከኣተኹ። EPDP ኣብቲ እዋን እቲ ነዚ ደንበ ተቃውሞ ብሓሳብ ስለ ዘይመርሖ ጥራሕ እዩ። ፒሪየድ። ናብታ ካልኣይቲ ነጥቡ ክኸይድ፣ እዘን ተቃወምቲ ውድባት ዝበሃል የለዋን። ተኽለ ሓወይ፣ ተቃወምቲ ውድባት ኣለዋን ፈረቓን። እዚ በሃህላ እዚ ሽሕ ግዜ እቲ ዋዳድበአን ንፅላኣዮ፣ ኢንክሉድን ሚ ዝፀልኦ ነገር ኣሎ። እተን ውድባት ግን ሕጋዊ ተፈላጥነት ኣብ ሃገርና ስለ ዘይብለን፣ ኣብ ደገ ኮይነን ስለ ተቃውሞአን ዘጋውሓን ዝፍትናን፣ ተጨባጢ ለውጢ ስለ ዘይገበራን ተቃወምቲ የለዋን ኣይንበል። ተቃወምቲ ኣለዋ እኳ ደኣ። እዚ ንህግደፍ ኢና ድኹዒ ንኾኖ ዘለና ከምዚ ክንብል ከለና። እተን ተቃወምቲ ንባዕለን ሓደ ስቴፕ ፎርወርድ ኣይከዳን እሞኒ ንለውጢ ዋላ እዚ ስርዓት እዚ እንተዝመውትኒ እንተትብልስኒ ክቕበልኦ እውን ኣይክእላን እየን። እወ ኣይክእላን እየን። እቲ ፍንጡሕ ኣተሃላልወአን ስለ ዝኾነ ተቃወምቲ ግን ኣለና። Do you think I am stupid? 30 ዓመት፣ 1992 እየ ኣነ ንእስያስ ዳርን ግንባርን ተራኺብና፣ ኣብ ኤርትራ ናይ ፓወር ነገር ከይፈታሕካ ብሓይሊ ናይ ውድባት ሓሸውየ ኢልካ ንዓዲ ብሰላም ክትመርሓ ኣይትኽእልን ኢኻ እንተ ብሓይሊ ተደይ ኮይኑ። ርግብት ቤተክርስትያን ተሰፈረት ዝጸደቐት ይመስላ ዝበልኩሉ መዓልቲ ጀሚሩ ማርች 2 እዩ ተደይ ተጋግየ ከማቲ መዓልቲ 1992 until now ዝቃወም ዘለኹ ተስፋ ስለ ዘለኒ። ሓንቲ እንታይ ኢሉ ንእግረ መገዱ፣ ስለዚ እተን ተቃወምቲ ውድባት ኣለዋ፣ ንህዝቢ ኤርትራ ዘሐጉስ ስራሕ ኣይሰርሓን፣ ዘሐጉስ ጥራሕ ዘይኮነ፣ ዘይሰርሓ ጥራሕ ዘይኮነ ተኽለ ድሕሪ ህግደፍ እሰን ብፍሽለት ሽሕ እኳ ህግደፍ ርእሲ ኩናት ፍሽለት ሃገርና ኤርትራ ይኹን፣ ብኻልኣይ ደረጃ ኣነ ንነፍሰይ ይሓታ ንህዝቢ ኤርትራ ኣብ ሕማቑ ስለ ዘይተኸላኸልኩሉ፣ ኣብ ጥሜቱ ክዕንግል ስለ ዘይከኣልኩ፣ ሕክምና ኣብ ዘይብሉ ግዜ ሕክምና ፕሮቫይድ ክገብረሉ ዘይምኽኣለይ የሕመኒ፣ ብፍሽለት ከዓ ተሓታቲ እየ ኢና ከማን ንብል። ሓደ፣ እዘን ተቃወምቲ ውድባት ኣብ ወፃኢ ኮይነን ንኤርትራ ኣይሰርሓን እየን ኢልካ ንሰርሕ ንፈረቓን እምበር እዩ። ንህግደፍ ንቐፌታዊ ደገፌታ ምቕራብ ሓገዝ ንኤርትራ እምበር እዩ። ኤርትራ ኣይ ብሕጊ እንዳባ ኣይ ብዘመናዊ ኮንስቲቱሽን ኣይትምራሕ ኢልና ዓዲ ሕግን ዓዲ ቅዋምን ንክትከውን ምፅዓርና ንኤርትራ ንሰርሕ ኣለና እምበር ንወድያ መን ደኣ? ንካናዳ ደኣ ኣብ NDP ተወዲበ መንበር ኮይነ ይንቀሳቐስ እንዲ ኣነስ። ገሊኦም ምስ ሊበራል ፓርቲ ኮይኖም ይንቀሳቐሱ እንዲዮም። ንሕና እቲ ሃምናን ቀልብናን ግን ኣብ ኤርትራ ሓቀኛ ለውጢ ንምምፃእ ንንቀሳቐስ። እሱ ግን ሕክምና ኣይኮነን፣ ጥሜት ኣይኮነን። የስ፣ ፅርግያ ኣይሃነፅናን፣ ኣስመራ ኣይበልናያን፣ ባፅዕን ዓሰብን ናብ ንቡር ህይወተን ኣይመለስናየን። የስ፣ ብምፍሻልና ከዓ ሓሪርና ንሓድር፣ ጉይ ልብና ንሓድር ኮይንና ኣለና። እንተደየለ ተቃወምቲ የለውን ኣይትበል ፕሊዝ። ኣለና። 30 ዓመት ሙሉእ ኣነ 31 ዓመት ሙሉእ ዝቃወም ዘለኹ ወልፊ ናይ ምቅዋም ስለ ዘለኒ ኣይኮነን። ንሃገር ኤርትራ፣ ህዝቢ ኤርትራ ሓደ መዓልቲ ብልዕላውነት ናይ ሕጊ ክናበር ስለ ዝደለየ እዚ ኣሎ ሓደ። ካልኣይ እንታይ ኢልካ ነርካ? ንኢሳያስ ዳርጋ ዝትክኦ ሰብ የለን። ኩሎም ፀብፂብካለይ እቶም ሜዳ ኤርትራ ዘፍረዮም ጀጋኑ። ሓንቲ ነገር ኣላ ተኽለ፣ ኩሉ ግዜ ንሕና ውልቀ ሰብ ንክንመርሕ ኣይኮንና ንቃለስ ዘለና። ብኣንጻሩ እኳ ደኣ ሓሳብ ፖሊሲ ንክመርሕ ንደሊ ኣለና ይብል ኣሎ ነርና። ዓንተ ወይ ነዘን ውድባት ናይ ሓባር ጽላት ገብረ ኣነ ኣየገድሰንን እዩ። ዒማሮ ድዩ፣ ያሲኖ ድዩ፣ ዓቃድር ድዩ፣ ኑርሕሸን ድዩ፣ ተኽለ ድዩ፣ ናዝ ድዩ ክመርሕ ኣብ ኤርትራ። As far as ንህዝቢ ኤርትራ ካብ ድኽነት ኣውፅኡ መገዲ ብልፅግና ፍትሒ ዘምፅኣሉ ሓሳብ ሒዙ እንተመፂኡ። ድሓር ከዓኒ እዞም ጀነራላት እዚኣቶም ዓቕሚ ኣለዎም፣ ልዕለይን ልዕሊ እዞም ኩሎም ኣብ ደገ ጨረምረም ንብል እንተ ከማን ዓቕሚ ኣለዎም። ፕሮባብሊ ልክዕ ከም ናይ መስፍን ሓጎስ፣ ናይ ኢሳያስ፣ ናይ ደጊጋ፣ ናይ ተሓደ ዶክተር ኣይሃለዎም ደኣ እምበር ብተመክሮ ዝበሰሉ እዮም። ንሃገርና ኣብ ሚሊታሪ ሸነኻ ይኹን ናይ ፀጥታ መዓሾ፣ ሓንሳብ፣ መዓሾ፣ ሓንሳብ፣ ሓንሳብ ተኽለ ሓወይ፣ ሓንሳብ ክውዳእ። ኣርባዕተ ነጥቢ ክገብረላ እሞ ክትመፅእ ኢኻ። ሓንሳብ፣ ሓንሳብ እሞ ኣርባዕተ ነጥቢ ክገብረላ እሞ፣ እስኻ ድሕሪ ተኽለ ሓንሳብ ክበካ ቀሪቡ እዩ ክውዳእ። ስለዚ እዞም ሰባት እዚኣቶም እብለካ ኣለኹ፣ ኣካል ናይ ለውጢ ክኾኑ ጥራሕ ዘይኮነሲ ወሳኒ ግደ ዝፃወቱ እዮም። እቲ ተመክሮኦም ኣነኣኢስና ኣይንርኣዮ። ፕሮባብሊ ማዕረ ኢሳያስ ጸለውቲ ኣይኮኑን፣ ጎራሓት ኣይኮኑን፣ ተንኮለኛታት ኣይኮኑን። ጥቕሞም ከምኡ ገይሮም ኣይሕልውን። የስ። ኦራይት፣ መዓሾ ንዕኡ ኢና ከዓ ንደልዮ ዘለና፣ እቲ ምስኦም ምትእስሳር ተኮይኑልና። ኦኬ። Thank you. መዓሾ ባእ ተጠበል። ተኽለ ቀጽል። ኣብዛ ናይ ኢሳያስ ዝበልክዋ ብጌጋ ኢኻ ተረዲእኻኒ። ኣነ እንታይ ይብለካ ኣለኹ መዓሾ፣ ዋላ በዓል ፊሊጶሶም ተኽለ ልብሶም ቻይንኦም ገሊኦም ኣብዛ ካብ ኤርትራ ወፂኦም ኣብዛ ዓዲ እዚኣ እንተድመፁ ከምዚ ናታትና ሓሸውየ ዘለና ኣብዛ ዓዲ ኣብ ወፃኢ መፂኦም ሓንቲ ክገብሩ ኣይምኽኣሉን። ሕጂ፣ እቲ ዘረባ ኣይትገላብጦ፣ ዘይበልክዎ ኣይትበል። ኦኬ? ኣብዚኣ ብጌጋ ተረዲኤካ ነይረ ማለት እዩ። ኦኬ፣ ኦኬ። ጸቢቕካ ብጌጋ ተረዲእካ እሞ 90 ዲግሪ ተወንጭፍካ እሞ። ኦኬ። ተኽለ፣ come on, let's go. Anyhow፣ ሕጂ፣ ኣብተን ካብዘን፣ ካልእ ኣለኒ ግን ካብዘን ዝበልካየን፣ ምቁዋም የለን እኮ ኣብዚ። ምኹራይ ኣሎ፣ መዓሾ። ኣነ ንስኻን በዚ ከይንሰማማዕ ንኽእል ኢና፣ ስለ ዘይተሰማማዕና ግን ንጻላእ ኢና ማለት ኣየስምዕን። እዚኣ ተረዳእኒ። ምቁዋም ዝበሃል ከይተጻረፍካ፣ ትግራይ ትዕወት ከይበልካ፣ ንስውኣትካ ከይጸረፍካ፣ ባንዴራኻ ከየንደድካ፣ ሸፋቱ ከይበልካ፣ እዚ እንተኮይኑ፣ ኣነ ሕጂ እታ ናይ EPDP ክመልሰካ። ከምኡ መበሊ እየ፣ ቅድሚ 10 ገለ ዓመት ሓደ ሰብ ዝብለኒ፣ ካባይ ኣጸቢቑ ዝፈልጥ፣ ንሰውራ ኤርትራ ዘጸቢቑ ዝፈልጦ፣ እዚኣ እታ ሓንቲ EPDP ተስፋ ዘለዋ እያ። ከም ፓርቲ ኮይናሲ ዋላ መንግስቲ ኤርትራ ክቕበላ ይኽእል እዩ ድብል ሰምዕ ነይረ። ቅድሚ 10 ገለ ዓመት፣ you know፣ ዋላ 8፣ 9 እውን ክኸውን፣ ዋላ 7 እውን ክኸውን ይኽእል እዩ ማለት እየ። ነዚኣ እያ ናታ ናይ EPDP። እንተዘይኮነ፣ መዓሾ፣ ህዝቢ ኤርትራ ነዞም ተቃወምቲ፣ ንሕና ተጋደልቲ ኢና፣ እንታይ ተቃወምቲ ዝበሃል ክሰምዓኩም እውን ኣይደልን እኮ እዩ። ዓዲ ክትከይድ ከለኻ፣ ኔባበሎም እዩ ዝብለካ። ኔባበሎም ብሃይማኖት፣ ብዓሌት፣ ብኣውራጃ ኣይኖ ወይ ገሊኡ ወያ ዝተፈለቶ እዩ፣ ገሊኡ ድማ እቲ ሰብ ቀዳ ነገር ኣብታ ካልኣይቲ ነጥቢ ክመፀካ ኣነ ካብ ዝርድኣኒ 1974፣ 74 ካብ ኣስመራ ወፂና ምስ ሓደ ካልኣይ ተሰዊኡ ኣሎ። ንዓዲ ገብራይ ከድና። ንዓዲ ገብራይ ምስ ከድና እታ ንሰምዓ ዝነበርና እታ ተኩሲ ናብ ኢሳያስ ጥራሕ ትትኮስ ነይራ። ወይ እዚኣቶም ከም ናብ ህዝባዊ ግንባር፣ ህዝባዊ ሓይልታት እዮም ዝበሃል ነይሩ። ምስ ቃኘው ስቴሽን ዝሰምዑ፣ ምስ ኣሜሪካ ዝሰምዑ፣ ምስ ኢትዮጵያ ዝሰምዑ፣ እዚ ጀብሃ ኣብቲ ዓዲ ገብራይ ማለት እዩ። ሕጂ እንታይ ይብሎ፣ uno per tutto እዮም ዝብልዎ፣ ወላ tutto per uno፣ you know፣ ኩሎ ናብ ሓደ ሰብ ምትኳስ። ሕጂ እውን ልክዕ እታ ቃልሲ እውን ኣብዚኣ ርእያ፣ ኩላ ናብ ሓደ ሰብ እዩ ዝትኩስ። ህግደፍ ዓቕሙ ብዘፍቅዶ ነታ ሃገር ይገብረላ ኣሎ። መዓሸ ንዓኻ ክነግረካ፣ ኣስመራ፣ እታ ትፈልጣ ኣስመራ ኣብ ዑና ቀይርዋ ኣሎ ኢልካዮ ናዝ። ኣስመራ who care? ወላ ድኽዒ ተኾነት። ድኽዒ ትኸውን ማለት ክብለካ ከለኹ፣ ነቲ ካልእ፣ ዋላ ጀብሃ ትብሎ፣ ዋላ ሻዕብያ ትብሎ፣ ነቲ ዘይስማዕ ህዝቢ፣ ነቲ ሕክምና ዘይብሉ፣ ነቲ ቤት ትምህርቲ ዘይብሉ፣ ንዕኡ ይግደፍ ዝገብርዎ ዘለዉ፣ ይግደፍ እኮ ኣነ ምግደፍ ክብል ኣይደልን እየ፣ መንግስቲ እየ ዝብል። እቲ መንግስቲ ኣብ ሓጋዝ ሓሙሽተ ክሊኒክ ኣለዋ ወይ ክልተ መወከሲ ሆስፒታል ኣለዋ ክብሉኻ ክትሰምዕ ከለኻ፣ ኣነ ሓጋዝ ቀደም እንተዝፈልጣ እየ፣ እገርመኒ እዩ። ስማዕ፣ ብምሉኡ ሳሕል ብዓቕሞም ዘፍቅደሎም ስጋብ ማይ ብበዓል እምኒ ሓጀር፣ ብበዓል ተሰነይ፣ እዚ ናይ በዓል ናይ ቡሬ ወይ እዞም ዓሳውርታ ዝቕመጥዎ በዚ ናይ ደቡብ እንድሕር ከይድካ ጸድፍታት ኣብኡ ተሰሪሑ ዘሎ ቤት ትምህርቲ፣ እቲ ኩሉ እዚ እንታይ ኢኹም ትብሉ ኣለኹም በዓል መዓሾ? ነዚ ኩሉ እዚ ዘጥፍእዎ ገንዘብ ኣብ ኣስመራ ክውዕል ነይርዎ። ኣስመራ፣ you know፣ ሰርቫይቭ ክትገብር ትኽእል እያ። እቲ ተረሲዑ ዝነበረ ህዝቢ ግን፣ you know፣ ባርካ እንድሕር ከይድካ፣ በዓል ዓዲ እብራሂም፣ ዓዲ ሸኽ ኣልኣሚን፣ ገለመታት ከባቢ ቁርበት ዘለዋ ርኢኻ ተኽለ፣ ኣለካ። ሓንቲ ሓንሳእ ተኽለ፣ ኣስመራ ስለ ዘይትፈልጣ ኢኻ እምበር፣ ኣስመራ ርእሲ ከተማ ናይ ኤርትራ እያ። ኣስመራ እንታይ ኢልካ እስከ ድገመለይ? ርእሰ ከተማ ናይ ኤርትራ እያ። እትኻ ግን ኣይትፈልጣን ኢኻ ክትመስል ዘላ ከም ዘራርባኻ። ሓንሳእ ሱቕ በል፣ ሓንሳእ ጸበየኒ። ክትጸርፈና ውዒልካስ እንደገና ትብልዋ ዘለኹም ሕጂ ዘይትፈልጥዋ እውን ካባኹም ላዕሊ ክፈልጣ ክእል እየ። ሕጂ ኣብ ዝኾነ ይኹን ሃገር ርእሰ ከተማኻ ከየጸበቕካ፣ እቲ ስጋዕ ፍርቂ ሚልዮን ህዝቢ ዘለዎ፣ ሓንሳእ ተጸበየና ሓውና። ህዝቢ ብማይ ጽምኢን ብኤሌክትሪክን ብጥሜትን ገለ እንዳተጎሳቆሎ፣ 50 ሰብ ዘለዎ ቦታ ማይ ሰሪሑ፣ ክልተ ከምዚ ከፊቱ ክትብለኒ ከለኻ ንዓይ ኣይወሓጠለይን እዩ። ዝኾነ ኮይኑ ሰብ ኣቲና ኣሎ ሓንሳእ። መን ክብል ኣብ ላይን ኣእቲኻ? ንምንታይ ትቃለስ ከም ዝነበርካ እውን ኣይትፈልጥን ኢኻ ማለት እዩ። ማይ ጋድ፣ ስማዕ፣ ጀብሃ ንጀብሃ ንግጣርካ ተጋደልካ ነቲ መደምደም ትግበረላ እቲ ተኽለ። ዘይርዎ ትብሎ እሞኒ ናብታ ናብአን ነጥቢ። ኣነ ናይ ናዘ ብርቱዕ ሕቶ ኣለኒ። እንታይ መስለካ፣ ናዚ እታ ናይ ወዲ ድጉስ ዝበልካያ ሓንቲ ወይ ኣይሰማዕኹ። ሓንሳእ ዶ ጫውጫው ኣይትበሉ ኩልኹም። ኣብዚኣ ሓደ ጋሻ ኣቲና ኣሎ፣ መተዓረቒ ክኸውን ይኽእል ይኸውን። መን ክብል ኣቲኻ ዘለኻ? ኣብ ላይን ኣቲኻ? ዮሃንስ እየ ካብ ሊስና። ኦ፣ መርሓባ ዮሃንስ። ኦኬ፣ እዚ ሕጂ መተዓረቒ ክህበና እዩ። Go ahead ዮሃንስ። Thank you ናዝ። ብቐዳምነት ደቂ ኣንስትዮና ካርታ፣ thank you። በዚ ኣጋጣሚ እዚ እውን ርሑስ መዓልቲ ኣዴታት ክብል፣ መጋቢት 8 እውን ጌርና ዓቢ በዓል፣ 59 ዓመት ናይ ስርሒት ተጎርባ እውን ነይሩና፣ ዘኪርኩሞ፣ ብጣዕሚ ጽቡቕ ደስ ዝብል። እዚ ኩሉ እዚ ፍጻሜታት እዚ ነዚ ሕጂ ናይ ሎማዓንቲ ኣርእስትና ናይ ብሓቂ መተኣሳሰሪ ክኸውን ይኽእል እዩ። ምኽንያቱ ንተራን ቃልስን ኣዴታትናን ደቂ ኣንስትዮን እናዘከረ፣ እዚ ሕጂ ነካይዶ ዘለና ቃልሲ ኣዴታት ቀደም ናይ ብሓቂ ንቃልሲ መወዓዋዕቲ፣ ሓገዝቲ፣ መዓሾ ሰለሙን ክትገልጾ ዝጸናሕካ ናይ ኣዴኻ ተራ ናይ ብሓቂ ዝድነቕ እዩ ማለት እዩ። ስለዚ ኣዴታት ኤርትራ ከምኡ እየን ነይረን። ሕጂ እውን እቲ ተራቲ እዘን ዘለዋ ደቂ ኣንስትዮን ኣዴታትን ኣብ ዲያስፖራ ኮነ ኣብ ውሽጢ ኤርትራ ፍትሒ ኣብ ምምጻእ ከምኡ ዓይነት ተራ ክጻወታ ኩላትና ድሌትን ጻውዒትን እዩ ክብል ደስ ይብለኒ ማለት እዩ። ካልእ ሕጂ ተኽለ ክብሎ ዝጸንሐ ሰሚዐዮ እንድየ። እቲ ኣርእስትና ናይ ሎምዓንቲ 40 ዓመት ኮይኑ እዘን ኣብ ዲያስፖራ ዘለዋ ተቃወምቲ ውድባት ስለምንታይ እየን ሓቢረን ክሰርሓ ዘይከኣላ ዝብል ሕቶ ተላዒሉ ማለት እዩ። ናይ ብሓቂ ቫሊድ ዝኾነ ኣርእስቲ፣ ኣገዳሲ ኣርእስቲ፣ እዋናዊ እዩ። ሕጂ ዝተኽለ ከውፅኦ ከቕርቦ ዝፀንሐ ብፍላይ ኣብ ዝርዝራት ተኸድና ውልቀ ሰባት ዝጠቅስ ነይሩ፣ ውልቀ ውድባት ዝጠቅስ ነይሩ። እዚ ብመሰረቱ ካብቲ ቀንዲ ኣርእስቲ ወይ ኣጀንዳ ምውፃእ እዩ ዝብሎ ማለት እዩ። ዋላ ካብኡ ሓሊፉ ተሪፉ እውን ናይ ሳሕል ዶ ከም ዝተሃንፀ ዶ ናይ ገለ መንግስቲ ይገብር ኣሎ እዩ ዝብለና ፀኒሑ። ወል ስርሑ እዩ መንግስቲ ክገብር ኣሎ። ግን መንግስቲ ክገብር ከሎ ነቲ ተሃኒፁ ተሰሪሑ ዝነበረ ንዕኡ ሜይንቴን እንዳገበረ እንዳዓቀበ እንዳማዕበለ ምዕሩይ ዝኾነ ዝርግሐ ኣብ ሙሉእ ሃገር ዝገብር ሓላፍነት ናይ ሓደ ጥዕና ዘለዎ መንግስቲ እዩ። መንግስቲ ህግደፍ ኢሳያስ ዝመራሒኡ ግን ባዕሉ እውን ባዕሉ ዝእመነሉ ባፅዕ ሉል ትበሃል ነይራ። ሕጂ እንታይ ኮይና ዶ? ቀደም እንዳ ሜሬንጌ ከምዚ ነይራ፣ ሕጂ ደላ ዶ? እንዳበለ ባዕሉ ነጊርና እዩ። እታ እንኮ ዝነበርና ዩኒቨርሲቲ እውን ንዓኣ ኣንቂርዋ እዩ ማለት እዩ። ሕጂ ከመይ ጌርና ኢና ንስርዓት ህግደፍ ክንንእዶ? ነቲ ህዝቢ ኤርትራ ይኾነኒ እዩ ዝበሎ ቅዋም ኤርትራ ናይ 97 እውን ንዕኡ ረጊፅዎ እዩ ዘሎ። ስለዚ ህዝብና ድምፁ ከስምዓሉ ዝኽእል፣ ንመንግስቱ ክቆፃፀረሉ ዝኽእል ዝኾነ ይኹን ባይታ የብሉ። ከምዚ መዓሾ ክጠቕሶ ዝፀንሐ፣ ኣብ ውሽጢ ዓዲ ደላይ ለውጢ የለን ክንብል ኣይንኽእልን። ኣሎ። በዓል ወዲ ዓሊ ነይሮም እዮም። ካልኦት ነይሮም፣ በዓል ሓጂ ሙሳ ነይሮም እዮም። ቅድሚኡ እውን ካልኦት ነይሮም እዮም። G15 ብዓቢኦም፣ G13 እውን ተላዒሎም ነይሮም እዮም። እንታይ ድዩ ናይ ስንኩላን ዝነበረ ጠለብ፣ ናይ 93 ናይ ተጋደልቲ ዝነበረ ተቃውሞ እንታይ ድዩ? ስለዚ ኣብ ውሽጢ ዓዲ ለውጢ ዝደሊ ሓይሊ ከም ዘሎ ክንፈልጥ ክንክእል ኣለና። ለውጢ ዘሎ ኣብ ውሽጢ ዓዲ እንተ ደኣ ናይ ብሓቂ ከነተባብዖን ከነበራብሮን ኮይንና ከዓኒ፣ እዚ ኣብ ደገ ዘሎ ኣነ፣ ንስኻ ተኽለ፣ ከምኡ ድማ ኩላህና ኣብዚ ዘለና፣ ከምኡ እውን ብደገ ዝሰምዓና ዘሎ ኤርትራዊ ማለት እዩ። ብፍላይ ከዓ ኣብቲ ነፃ ኮይኑ ዝንቀሳቐሰሉ ክዛረበሉ ዝኽእል ኣብ ዲያስፖራ ዘሎ ኤርትራዊ ሓቢሩ፣ ሕጋውነቱ፣ ሕጋዊ ውክልና ኣረጋጊፁ ሓቢሩ ንፍትሒ ክፅወዓሉ ዘለዎ መድረኽ ክንፈጥር ክንክእል ኣለና። እዚ ከዓ ከነተባብዖ እዩ ዘለና። ድኻማት፣ ጉድለታት፣ ተቃውሞ ምንቅስቃሳት ኣይህሉን ማለት ኣይኮነን። ግን ብሃናፂ ዝኾነ መንገዲ ኢኻ ትእርሞ፣ ተማዕብሎ። ንዕኡ እንዳጨፍለቕካን እንዳፀረፍካን እንዳደቆስካን ኣይኮነን። እዚ ንፀላኢና ነቲ ን30 ዓመት፣ 33 ዓመት ሕጂ ህዝብና ስልጣኑ ንኸይሕዝ፣ ንኸይጭብጥ ዓፂዎ ዘሎ ስርዓት ንዕኡ ካብ ምትብባዕ ሓሊፉ ካልእ ክኸውን ኣይክእልን። ስለዚ ተኽለ ንባዕልኻ ክትቃለስ ከለኻስ ናፅነትን ሓርነትን ኢልካ ኢኻ ተቓሊስካ። ከምቲ ኤርትራ ዘላቶ ኩነታት ሃገርና ክትከውን ኣይኮንካን ተቓሊስካ። ሕጂ ኣነ ለበዋይ ከመሓላልፈልካ ዝደሊ ንዓኻ ይኹን ከምኡ ድማ ካልኦት ከማኻ ዝኣመሰሉ እውን ኣብዚ ፕሮግራም መፂኦም ዝዛረቡ ኣለዉ። ኣብ ዝሓለፈ በዓል ገብረሂወት መፂኦም ነይሮም እዮም ማለት እዩ። ሕጂ እታ ዘላትና ሓፃር ትንፋስ ካብታ ኣብ ጉድጓድ ንኣቱሲ ድምፂ ናይ ሓርነትን ድምፂ ናይ ናፅነትን ንህዝብና ራህዋ ንምምፃእ ዝሕግዝ ጥራይ ደኣ ንጥቀመሉ ኣለና እምበሪ ኔጋቲቭ ዝኾነ ኤነርጂ፣ ኣሉታዊ ኤነርጂ ክንዘርእ የብልናን። ኦኬ። ናይ ብሓቂ በዚ ይላበወካ፣ ናይ ብሓቂ ግን መዓሾ ሎማዓንቲ ካብ መጀመርያ ክሳብ መወዳእታ ዝገለፅካዮ ብጣዕሚ ደስ ይብል። ከምኡ እውን እናተጠምቆ ዝነበርካ ኣርጊፅካ ኣዝዩ ሃናፂ እዩ። ስለዚ ብከምዚ እቲ ዲስካሽን ለበዋ መሓላለፍ። የቐነለይ። ፅቡቕ ምዕዶ። ቴንክ ዩ ዮሃንስ። ኦኬ፣ ናብ ወዲ ኣስመራ ዲና ክንምለስ ወላ ክንገድፋ ኢና? ኖ፣ ክንምልሰሉ ማኒ፣ ንዮሃንስ ከማን ኖ፣ ዮሃንስ ሓንሳ፣ ዮሃንስ ወፂኡ እዩ፣ ኣውፂእና ኢና። I know that, but I heard him what he said. ንተኽለ ክንምልሰሉ ስታ ናይ ወዲ ድቡስ እሞ የዘክረና፣ ምስተን ካልኦት ዝጠቐሰን ጌርና። እሞ ደሓን በል። ኣብታ ናይ ወዲ ድቡስ ንኣብነት ቅድሚ 10 ዓመት ዝሰማዕክዎ እዩ። ብገንዘብ ጀምር ገለ ተሳኢዩ እውን ዝገርመካ ኣብ ስመር እዮም ተራኺቦም። ሕጂ ኣብኡ ኣነ ኢንተረስቲንግ ኮይኑ ምስማዕ ስለ ዝፈቱ ሰምዖም ነይረ። ኣብ መወዳእትኡ ግን እዞም ክልተ ግሩፕ ግን ኣብ ሃይማኖት እዮም ኣትዮም። ኣብ ላይን እትየካ ዘለኹ በዓል በረመድሂን፣ በዓል ተጸበየኒ ተክለማርያም፣ ፕሊዝ። በዓል ዓንደማርያም፣ በዓል መሓመድ፣ በዓል እብራሂም። ስጋብ ከምዚ ዘሎ እሞ ውድብ እዮም ዝበሃሉ። ዳሕራይ እንታይ እዩ ዝወዲ ድቡስ ተበልክዎ፣ ሓደ መራሒ ዶ ሓደ ገለ ኣብ ስልጣንን ኣብ ሃይማኖትን ኣብ ኣውራጃን ኣብዚ እንተ ኣቲኻ፣ ተቃዋሚ ክትብል ኣይትኽእልን ኢኻ። ኣብዚ ናይ ዮሃንስ ዝበሎ፣ ዮሃንስ፣ ሃገር ቅድም ትሃሉ። ሃገር ከይሓዝካ ስእልካ፣ ይሄ ዲሞክራሲ ዶ መንደፍ ዶ፣ እታ ሃገር ከም ሃገር ብክልተ እግራ እኳ እስካ ሕጂ ኣይረገፀትን ዘላ። ኣሜሪካ ብዓባያ ከም ሃገር ኣይትደልያን እያ። ወያነ 20 ገለን ዓመት ሰኪሮም ተኽለ፣ ከፍርስዋ። ተኽለ፣ ስለዚ፣ ተኽለ፣ ሓንሳ። ዮሃንስ ካልእ ዕላማ ተለኩም? ተኽለ፣ I don't know. ሓንሳ። ሃገር ብክልተ እግራ ኣይከደትን። መራሒ ኣለዋ እንድዩ። እቲ መራሒ እኮ እዩ ብክልተ እግራ ከዘኸያ ዝኽእል። ኣሜሪካ፣ ኖ፣ መራሒ ኣሜሪካ ወያነ ገለ መለ እንዳበልኩም ምኽንያት እንዳፈጠርኩም ንህዝቢ ኣይተፅምሙ። መዓሰይ እንድያና ዝሓወይ ኣነ ክምልሰሉ እሱ ይኣኽሎ ኸውን እንዲ ኣነ ክምልሰሉ ነቲ ነጥብታት። ሓንሳ እሞ ደሓን ሓደ ሰብ ኣሲና ለይትረስዓ እያ። ሃሎ፣ መን ክብል? ገብረ ህይወት። ሕራይ ገብረ ህይወት። ንሓደ እዮም ኣውጣዮም እሞ መኣታንቲ ኖ፣ ክንሕዞ። ኣነ ወፅኹ። ቻው፣ ቻው። ኣነ ክወፅእ ግን ሓንቲ ተኽለ ይወፅእን እዩ፣ ፅናሕ። ተካኢ ረኺቡ ተኽለ ክወፅእ እዩ። ኣነ ፀንሕ ኢለ። ፀገም የብለይን። ኦኬ፣ ኦኬ፣ ኖ፣ ኣነ ናብ ተኽለ። ፊሊፕስ እታ ተኽለ ዘምፀን ክንምልሰሉ እሞ፣ እወ። ደሓን ግብሪ ህይወት ሓንሳ ተጸበ ተኽለ ስጋዕ መልሱ ዝቕበል። ናይ ሓርበኛ ዮሃንስ እውን ክትሰምዖ ስለ ዘለካ፣ ተኽለ እንታይ ይምጽእ ይመስለካ? ኣብ ደንበ ተቃውሞ ስኒ ንስዋኣትና ዘናሽዉ፣ ንሰውራና ዘናሽዉ ኣለዉ። እወ ኣለዉ። ምስኦም ኢና ዝተፈላለየ ርእይቶ ዘለና። ምስኦም ኢና ዝተፈላለየ ኣገባብ። ንሕና ንሰውራና ንከላኸል፣ እሶም ንሰውራና የነውሩ። እሶም ንሰውራና ኣነዊሮም፣ ኣንድነት ይሕሸኩም ኢሎምልና በዓል ሳይኮሎጂ ዋላ ፊሎዞፊ ዘጽንዑ ዋላ ካልኦት። ንሕና ኸኣ ኣይፋሉን ገድልና፣ ገድሊ ውጽዓት ነይሩ፣ ናጽነት ከኣ በስሪ እዩ ንብሎ። እዚ ኩሉ ስለ ዝበሉ እሳቶም ግን በዓል ተኽለ ንህግደፍ ኤምፕቲ ቸክ ኣይትሃብዎ ድላዩ ዝጽሕፈላ። ንምንታይ እየ ክብል ደልየ? ከምቲ ሓርበኛ ዮሃንስ ክብሎ ዝጸንሐ፣ እቲኦም ተጋደልቲ ተኽለ እብለካ ኣለኹ፣ ምስኡ ብቀረባ ዝጋደሉ ስለ ዝፈልጥ ናዝ፣ ካብቶም ሃይማኖት ኣይግድሶ፣ ኣውራጃ ኣይግድሶ፣ ብጀካ እሱን ካላሽንን ድፉዕን ብሓርበኝነት ምውጋእ ካልእ ዘይፈልጥ እዩ። ፕራይስ ከኣ ከፊሉ እዩ። ኣይ ሆፕ ንገሊኡ ከምቲ ዘለዎ ይቕጽሎ ክህሉ። ኣይ ሆፕ። ኦኬ። እቲ ናይ ደቀቕቲ ትሕተ ሃገራዊ ስምዒታት ምህላዉ ንህዝቢ ኤርትራ ኣብቲ ሓርነታዊ ቃልሱ ኢደይ ኣይሕውስን እየ ምባል ዓገብ እዩ። ዋላ እኳ ካልእ ቃላት ክጥቀም ተደይደለኹ ሕጂ እየ ዝብለካ ዘለኹ፣ ንሓርነታዊ ቃልሲ ሕጂ ድምጽኻ ዘይምሕዋስ፣ ንህግደፍ ኣብኡ እንከሎ ንኤርትራ ድላዩ ይግበራ ቤት ትምህርቲ ኣብ ሳሕልን ኣብ ባርካን ስለ ዝሃነጸ ኢልና ክንገድፎ የብልናን። ንሕና ሃገርና ዓዲ ቅዋምን ዓዲ ፍትሕን ተጌርናያ፣ ቤዚክሊ እዚ ተኽለ ክነግረና ዝጸንሐ እቲ 20% ጥራሕ ኢና ሰሪሕና ዝበሎ እሳያስ እዩ ዝደግም ዘሎ። ቴንክ ዩ ፎር ንዕኡ ምቅላሕካ። 20% ጥራሕ እዩ ገይሩ። ንሕና እቲ 80 ክንምልኦ ኢና፣ ዓድና ጥራሕ ዓዲ ቅዋም ኦኬ። ትኹን ንብል ኣለና ንሕና ኸኣ። በቃ ኣይ ኣም ኢንቫይቲንግ ዩ ተኽለ፣ ከምቲ ናይ ቀደም ሓርበኝነትካ፣ ሕጂ ኸኣ ኣብዚ ሓርነታዊ ቃልሲ ሓርበኛዊ ሮል ክትጻወት ክነግረካ ተደልያ። ኦራይት፣ ኣብኣ ጠጠው ትብል And you መዓሾ። can ከኣ፣ and you can ከኣ። ኦኬ፣ መዓሾ። ናይ መወዳእታ ክዛረብ፣ ናይ ኣብኣ መወዳእታ ትብል። ክዛረብ ክወጽእ ድማ። ተኽለ፣ ክወጽእ። ኣብኣ ጠጠው ትብል ኣዝማሪኖ ኢልና ሰሚናካ ኢና ድሕሪ ሕጂ። እሞ ሕጂ መወዳእታ ክዛረብ ዶ? ሓንቲ ክበካ ዕድል፣ go ahead። እወ፣ 80 ፐርሰንት በዓል መዓሾ ዘለኩሞ ውድባት እዞም 80 ፐርሰንት ክንዲ ነተን 20 ፐርሰንት ተሰሪዐን ዘለዋ ኣፍሪስኩም ኤሪትራ ኣብ ሊብናን ክትቅይርዋ እንተዘይኮንኩም ዋላ ሓንቲ ክትገብሩ ይትኽእሉ ኢኹም። ሃገር ንቕድም ዘይትብሉ፣ ግዜን ኩነታትን ዘይትከታተሉ እስኻትኩም እዚኦም ዛመሰሉ። ስለዚ ናይ I think ተኽለ፣ ሕጂ ካብቲ ኢሞሽን እንዲኻ ዘይተገላገልካ ዘለኻ ተኽለ፣ ካብቲ ኢሞሽን ተገላገል እሞኒ ጽንሓኒ፣ ጽንሓኒ ሓንሳብ ተኽለ። ካብቲ ኢሞሽን ተገላገል፣ ካብቲ ኢሞሽን ተገላገል። ኤርትራ ኣለካ ኣለዎ። ሓንሳብ፣ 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 ሓንሳብ ተኽለ ሓወይ። ኣሚን እየ ዝዛረበሉ። ኣሚንካ ተኾንካ ብለካ ኣለኹ። ኣሚንካ ተኾንካ ትዛረብ ተለኻ፣ እስኻ ዲክታቶርያዊ ኣተሓሳስባ ኣለካ። ምስቶም ዲክታቶርያዊ ኣተሓሳስባ ዘለዎም ብሽጢ ክንሓፅበኩም ኢና። ፒሪየድ። ኦኬ፣ ተኽለ የውፅኣካ ኣለኹ። ደሓን ኩን። Thank you። ገብረ ህይወት፣ go ahead። ንተኽለ ከተውፅኦ እኳ ይምደለኹ እኳ ነይረ። ደሓን፣ ደሓን። ገብረ ህይወት ኣለኻ ዶ? እወ ኣለኹ፣ ዛረብ እንደ ዘለኹ። ኦኬ። ኦ፣ ስኻ ኢኻ ከተውፅኦ ዘለኹ እንትብል። ሕራይ። ቀፅል። ኣነ እንታይ ክብል እደሊ መስለካ? እታ ተቃውሞ ትብል ሓንሳ፣ ሓንሳ። ኣብዛ ርእስና ረኣያ፣ እታ ርእስና እንታይ እያ ትብል ዘላ እሞ ረኣያ። ብኡ እንተ ደኣ ኮንካ ኣርእስና ደኣ 40 ዓመት ደንበ ተቃውሞ ኣብ ምንታይ በጺሑ? እንታይ ከ ገይሩ? እንታይ ከ ክገብር ኣለዎ እያ? እወ፣ በቃ፣ ኣብኣ ተረኪብካ ተዛረብ። እዚ ናይ ተቃውሞ ገለ መለ፣ you don't have time ሕጂ ንዕኡ ክንምልስ። እሳ እንድያ እሞ፣ እሳ እኮ እያ፣ ኣብኣ እኮ እየ ክዛረብ። እታ ተቃውሞ። ሕራይ። ኣብታ ተቃውሞ እየ ዝዛረብ ኣነ። ምቅዋም መሰል ምዃኑ ንሰማማዓሉ ኢና ኩልና። ምኽንያቱ ኣነ ከም ገብረሂወት፣ ናዝ፣ መዓሾ ወዘተ ኩሉ ዝኾነ ሰብ እዛ ህይወትና እንነብራ ብተቃውሞ ኢና ንነብር። ኣብዛ ናብራ ናተይ ናይ ገዛእ ነብሰይ ናይ ውልቀይ ብክልተ ሓሳብ እየ ዝነብር። እዚኣ ዶ ክገብራ፣ እዚኣ እባ ትሕሸኒ፣ እዚኣ እባ ክገብራ፣ እዚኣ እባ ትሕሸኒ። ካብተን ክልተ ዝመርጸን ሓንቲ ነታ ሓንቲ ትቃወማ እያ። ሕጂ እታ ሓንቲ መንገዲ ምስ ከድኩ ሕማቕ እንድሕር ኮይና እታ መንገደይ፣ እዋይ ተጋግየ እባ ዘለኹ ኢለ ተመሊሰ እታ ቅንዕቲ ኸይድ። ብዘይ ተቃውሞ ዝነብር ዝኾነ ይኹን ፍጡር ዘስተንፍስ የለን። ዋላ ርግቢት ንየማን ክትከይድ ጸኒሓ ንጸጋም ትጽወ። ሕጂ ብዛዕባ ምቅዋም ክንዛረብ ከለና ትርጉም ንሃቦ። እዚ ደንበ ተቃውሞ ናይ ኤርትራ ዝበሃል ዘሎ ከምታ ብቐዳማይ ዝበልክዋ ምቅዋም ኣይኮነን። ካብ መዓሾ ክጅምር እየ። ምቅዋም ኣይኮነን። መዓሾ ንምሳሌ ኣብዛ ነብሱ ኣብታ ፕሮፋይል ናቱ እታ ባንዴራ ፌደሬሽን ኣሲሩ እዩ ዝኸይድ። እዛ ባንዴራ እዚኣ ክብርቲ ባንዴራ እያ። ንዓና ናህና ብክብሪ ተቐሚጣ ንታሪኽ እያ ተቕመጥ። ሕጂ ኣውፂና ከነንበልብላ ኣይኮንና እዛ ባንዴራ እዚኣ። ሃገረ ኤርትራ ዘበለት ባንዴራ ንኩልና ትጥርንፍ ባንዴራ ኣላትና። በዛ ባንዴራ እዚኣ መጀመርያ እዚ ደንበ ተቃውሞ ከምቲ ክበሃል ዝጸንሐ ቅኑዕ ተቃውሞ ምግባር ምዕብልና እዩ። ከምታ ቀዲመ ክጠቕሳ ዝጸናሕኩ ተቃውሜ ነታ ህይወተይ ግግይቲ መንገዲ ክኸይድ ጸኒሐ እንተ ደኣ ጌጋ ከም ምዃና ፈሊጠ ተመሊሰ በታ ቅንዕቲ ምስ ከድኩ ክረብሖ ዝኽእል ረብሓ ኣለልየ ይኸይድ። እዚ ደንበ ተቃውሞ ዝበሃል ዘሎ ግን ተቃውሞ ኣይኮነን። ከምዛ ተኽለ ዝበላ ቅርሕንቲ፣ ጽልኢ፣ ዋላ ዘረባ ረኣዩ ዴሞክራሲያዊ ዝኾነ ዘረባ ዝዛረብ እምበር ብተግባር ዝኾነ ይኹን ዘይብሉ እዩ። ብቐዳማይ ተንኪፈያ ነይረ። ኣነ ቅድሚ 2 ዓመት ኣብ ሱዳን እንከለኹ ዝነበሩ ካብ ኤርትራ መጺኦም ዘዛረብክዎም ሰባት ኣብቲ እዋን እቲ ይኣክል ዝበሃለሉ ዝነበረ ምስቲ ናይ ይኣክል ርእይቶኦም ቁኑዕ ኣረኣእያ ነይርዎ። እወ ይኣክል ዓዲ ተሸይጣ እወ ትሽየጥ ኣላ ንሕና እውን ንጥርጥር ኢና ዝብሉ ካብ ኣስመራ ዝመፁ ረኺበ ነይረ ኣብቲ እዋን ኣነ። ሕጂ ግን ድሕሪ እዚ ናይ 2 ዓመት ኲናት ፍሉይ ኣብ ልዕሊ እዚ ደንበ ተቃውሞ ዝበሃል ካብ ንወያነ ንላዕሊ ነዚ ደንበ ተቃውሞ ኢልና ድሓን ክንፅውዖ ደንበ ተቃውሞ ክብሎ ተቃውሞ ምእንቲ ክጥዕመለይ ንምዝራቡ ንዕኡ ጸልኡ። ስለምንታይ ኢና ኢሎም ኣይፈለጥናዮም፣ ኣደናጊሮምና እዮም ነይሮም። እዚኦም ኣሕዋትናን ኣካልናን ሰብናን ስለ ዝኾኑ ኣሚንናዮም ነይርና። ሕጂ ግን እዚ ብደገ ዘሎ ኤርትራዊ ኩሉ ተመርሚሩ ክኣቱ እዛ ሃገር ኢና ንደሊ ንሕና። ኩሉ ንጽርጽሮ እዩ። ገብረ ህይወት፣ ሓንሳእ ኣብ ኣጽቶ ከብለካ እየ። እስኻ ለውጢ ናብ ኤርትራ ክመጽእ ትኣምን ዲኻ? እወ፣ ኣምን እወ። ብኸመይ ገይሩ ክመጽእ ኢልካ ትኣምን? ለውጢ ብስራሕ እዩ ዝመጽእ። ሰሪሕካ እዩ ዝመጽእ። ኣይሰማዕኩኻን። ብመልሓስ ኣይኮነን ዝመጽእ። ኣይሰማዕኩኻን። ለውጢ ብስራሕ እዩ ዝመጽእ። ሰሪሕካ እዩ ዝመጽእ። ተሰዊእካ እዩ ዝመጽእ። ብግብሪ እዩ ዝመጽእ ኢኻ ትብለን ዘለኻ ብኻልእ ኣዘራርባ። ብግብሪ እዩ ዝመጽእ ኢኻ ትብል ዘለኻ። እወ። ሕራይ። ኦኬ፣ ክምልሰሉ እሞ ኣብተን ነጥብታት ዘንበረን ናዚ ሓወይ ካይበዝሐ ከሎ። እሞ ክውዳእ ዶ? ወዲኣ እሞ ወዳእ፣ እታ መልሲ ወዳእ ኣለታ። ሕራይ፣ ተዛረብ ደሓን፣ ተዛረብ መዓሾ። እተን ተዛረብ እኮ። ኖ፣ እንታይ እዩ ገብረ ህይወት ሃይለ፣ ተኽለ፣ እዚኦም ክልቲኦም ሓደ ፔጅ እዩ፣ ሓደ መርገጺ እዩ ዘለዎም። ብቕርሕንቲ እዩ ክዛረብ ጸኒሑ ገብረ ህይወት ሃይለ። ከመይ? ኣብ ገብረ ህይወት ዘሎ ቅርሕንቲ ክነግረካ መስፈሪ የብሉን። To tell you the truth። ብምሉኡ መርገጽ ዝወስድ እሱ ካብ ቅርሕንቲ ኣብ ልዕሊ መሪሕነት ተጋድሎ ሓርነት ኤርትራ ዘለዎ እዩ። ሓደ ቅርሕንቲ ክትብለና ንዓና፣ እንታይ ገይሩ መስለካ ስውእ ስዒድ ሳበ ስኒ ንብሙሉኣና ኤርትራውያን ኣብ ሓደ ኩዕሶ መጻወቲ ከሰላ ኣኪቡ ስኒ መራሕቲ ኤርትራስ ንዓይ በዝን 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 ይውጅሉኒ። ዓዲ እሞ ንእቶ ጥራሕ ኢልዎም። ከምቲ ኣብ ግዜ ሰይድና ዒሳ ንስትና ማርያም ኣመንዝራ እያ ኢሎም ስኒ ደንጎላ ገይሮም ክጭፍልቕዋ ደልዮም ሲ ሓንሳብ ኢልዎም ከምዛ ናታ ጌጋ ዘይገበረ ይደርብየላ ኢልዎም ሲ እቲ እምኒ ደርብዮሞ ኣይሃረምዋን። ብዕራ እታ ናይ መጽሓፍ ቅዱስ ዘላ ትብልዋ እንድያ። እወ ናይ መጽሓፍ ቅዱስ ግን ኣነ ብሳበ እየ ዝፈልጣ። መጽሓፍ ቅዱስ ኣንቢበ ኣይፈልጥን እየ። ሕራይ። ሕጂ ካብ ቅርሕንቲ ነጻ ዝኾነ ሰብ እዩ ቅርሕንቲ ኣለኩም ኢሉ ክነቕፈና ዘሎ። ሓደ ክትስመረላ። ሓንቲ ጽብቕቲ ነጥቢ ምጽኡ ግን ከይመልኣ ዝኸደላ። እዛ እንነብረላ ዘለና ዓለም ስኒ፣ ኣነ ከዕርያ እየ። ብሓድነት ግርጭት እያ ቆይማ። የስ፣ ብርሃን ኣሎ፣ ጸልማት ኣሎ፣ ጨቋኒ ኣሎ፣ ተጨቋኒ ኣሎ፣ ዲክታተር ኣሎ፣ ዲሞክራሲያዊ ኣሎ ንብል ኣለና። ንሕና ኩላህና እቶም ተቃወምቲ ሓደ ዓይነት ኣተሓሳስባ፣ ሓደ ዓይነት ኣረዳድኣ፣ ሓደ ዓይነት መትከል ክህልወና ትጽበ ተኾንካ፣ ወይ ፖለቲካዊ ግርህነት እዩ፣ ወይ ከምታ ንተኽለ ዝበልክዎ ንህግደፍ ኤምፕቲ ቸክ ሂብካ ድላይካ ጸሓፍ ከም ማለት እያ ተስምዕ። And you know exactly ንስኻ ኩላህና ሓደ ርእይቶ፣ ሓደ መትከል ክህልወና ከም ዘይክእል ኣብ ባጋግሱ እቲ ገድሊ ኤርትራ ከይተረፈ፣ ኣቃውማ ሕብረተሰብና ከይተረፈ ከምኡ ከም ዘይንኸውን። ንምንታይ ኢና ሕጂ ሓደሽቲ ንኸውን፣ ክንእርሞ እዩ ዘለና እምበሪ፣ ከነተባብዖ ኢና ዘለና ሃገራዊ ራእይ ንክህልዎም እምበሪ፣ ብምንዓቕ፣ ብምስጓግ፣ ብምንዓቕ፣ ብዋዲ ኮል ትምክሕቲ እንዳሓወስካ ኣይኮን። ሓደ እንታይ እየ ክብል ደልየ፣ እታ ከርሰ ነገር ናይዚኣ፣ እዚ ደንበ ተቃውሞ ዘርእዮ ዘሎ ጌጋታት ተገራሒ፣ ተኣራሚ፣ ከነዕርዮ ዝቐለለ እዩ። ህግደፍ ኣይዕረን እዩ። ህዝብኻን ሃገርካን የዕንወልካ ኣሎ። ጊቭ ኣፕ፣ ወድእ ካብ ህግደፍ፣ ተጋላገል ካብ ህግደፍ። እቲ እሩም ለውጢ ከምጽእ ትብሎ እስኻ ሓሳብ ኣምጽእ፣ ወይ ንስዕበካ ወይ ትስዕበን። ተደየለ ንገለ ድኹም ጎንታት ናይ ደንበ ተቃውሞ እንዳነቐፍካ ምስ መንግስተየ ኣለኹ ማለት ንህዝቢ ኤርትራ ጭቆንኡ፣ ግፍዑ ብህግደፍ ንክቕጽል ተተባብዕ ኣለኻ፣ whether directly or indirectly። ሓንቲ ተሪፋሃኒ ኣላ። ብዛዕባ ባንዴራ፣ ሓንሳ፣ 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 እቲ ዘምጻኻዮ ቅድም ክምለሰልካ ኣለዎ። ሓንሳ እሞ እዚኣ ምስ መንግስተይ፣ ምስ ህዝበይ፣ ምስ መንግስተይ ዝብል ኣብዚኣ ቃል ኣይሰማዕኩን ኣለኹ ኣነ። ብኣምሆ ኢሉ እዩ፣ ሕጂ እውን ኢሉ እዩ። ሓቲትካዮ እንዲኻ፣ ኢንዳይሬክት ወይ እስኻ። ሓንሳብ ግን ክመጸልካ ነታ ፋልማይ ዘበገሳ ክምልኣልካ። ብዛዕባ ባንዴራ ኣልዒሉ። እዚኣ ናይ ግዜ ፌደሬሽን ባንዴራስ መዓሾ ይፈትዋ እዩ እዩ ዝብለካ ዘሎ ብኻልእ ኣዘራርባ። ኣወል ሑቢ እየ ዝብል ኣነ ክነግረካ። ኣወል ሑቢ ቅድሚ ዋልድ ምፍቃርና ንሕና ኣውሊዕ ኢና ኣፍቂርና። ስለምንታይ? ሓደ ኣውሊዕ ምልክት ሓድነት ናይ ህዝቢ ኤርትራ እያ። ኣውልዕ ንትግራይ ትግርኝን ንኣንድነትን ስዒራ 1961 ዝወለደህልና እያ። ብኡ መጠን ከዓ ሜይ 24 ዝዝሰራ ብፍላይ ከም መዓሾ ከዓ ኣብለካ ኣለኹ። ብፍላይ ከም መዓሾ ኣብ ገዛ እንዳ ስውእ ሰለሙን ሓድጉ ድማ ፍሉይ ስምዒት ኣለኒ። ምሽ ብዛዕባ ኣደይ ነቦይ ምትሕጋዙ ነግረካ ነይረ ዓንተ ወይ ናዝ ኣቦይ ምስ ረሸንዎ ነቶም ዝረሸኑ ኣንሶላ ክትከድኖ ኢላ ኣንሶላ ሒዛ እያ ኸይዳ። መርከ ቆልዑ ክርእይዎ ክእሉ እዮም፣ ክስንብዱ ክእሉ እዮም። ብልበይ ግን እንታይ ኢለዮ ኢልሃካ መስለካ? እዛ ኣንሶላስ ክንዲ ኣውሊዕ ገይረ ዝሸፈንኩኻ ጸብጽባ እያ ኢላቶ። በርካ ኣውሊዕ ክትብል ኣይትኽእልን እያ ኣብ ቅድሚ እቶም ረሸንቲ። ስለዚ ንኣውሊዕ ምፍታው ንኢች ኤንድ ኤቭሪ ኤርትራዊ ክሕብኖ ዘለዎ እዩ። ናይ ፌደሬሽን እያ ሕጂ ካልእ ሰሪሕና ኢና። እሳ ናይ ታሪክ እያ። የስ እሰማማዓካ። ክሳብ ካልእ ንሕና ኣነ ርእይቶይ ዘለኒ ባንዴራ ትመጽእ። እዚ ሕጂ ባንዴራ ዘሎ ግን ተኣምነሉ ዲኻ? እወ ኣምነሉ። ምክንያቱ ናብ ዓለም እሱ እዩ ዘቀራርበኒ ዘሎ። ስለምንታይ ኣውሊዕ ኣፍቂርካ? ስለምንታይ ሓበን ሓድነትን ሓበን ናይ ገዛኹምን ኮይና ኢሉ ዝሓተኒ ግን go ask yourself እየ ዝብሎ። መዓሾ ቅድሚ እዛ ኣውሊዕ ምምፅኣ ኣብ ኤርትራ ባንዴራ ኣይነበረን እንዲ ካልእ? I don't know. As far as I know ኣይፈልጥን እየ ኣነ። ገብረ ህይወት ከትፈልጦ ኣለካ ዶ? ኣነ ብዘይካ እታ ናይ ፖሊስ ጥሌበዱ ዝነበረት። አዎ። ኣብ ኤርትራ እምበኣር፣ ለሊና ደኣ ክንረኽቦ ኢና ናይ እምበር፣ ፖሊስ እዩ፣ ናይ ሃገር ኣኻ። ኣብ ኤርትራ ቅድሚ እዛ ኣውሊዕ ምምፅኣ ቀያሕን ሰማያውን ኣብ ማእኸላ ሚዛን ዝነበረታ ነይራ። ንህዝቢ ኤርትራ ትውክል። እዚ እንታይ እንታይ ዝነበረት ኢልካ እስኪ ትገማ? ቀያሕን ሰማያዊትን ኣብ ማእኸላ ሚዛን ነይራታ። ናይ ሕጊ ማለት እያ። እዚኣ ኣነ ኣይረኣኽዋን፣ ግን ኣቦታትና ከምኡ ኢሎም እዮም ዝዛረቡ ነይሮም ቅድሚ እዛ ናይ ፌደሬሽን ባንዴራ ምምፃኣ። ኣብ ግዜ እንግሊዝ ድዩ ዋላ ኣብ ግዜ ጥልያን? ዋላ ብግዜ ጥልያን ዋላ ቅድሚኡ እውን ነይራቶም እያ። ኩሉ ግዜ እቶም ደቂ ዓዲ ኤርትራውያን እንታይ እዮም ዝገብሩ ነይሮም? ሕጂ ንቱርኪ ዋላ እኳ ኣብ ናይ ገዛእ ርእሶም ፍልልይ ደኣ ይሃልዎ እምበር፣ ንቱርኪ ኣብ ሓንሳእ ጸሚዶም ዝተዋግኡ ኣለዉ። ንኢትዮጵያ ብዙሕ ግዜ ጸሚዶም ብሓንሳእ ተዋግኡ ኣለዉ። እዚ እቲ ናታቶም ምልክት ክዋግኡ ከለዉ፣ እታ ሚዛን ዘላታ ባንዴራ ሒዞም እዮም ዝዋግኡ ነይሮም እዮም ዝብሉና ነይሮም። እስካዕ ሕጂ ረኣኽዋን ኣነ ግን ምናልባት ትፈልጥዎ ተለኩም ኢለ እየ። ብዝኾነ ኣብዚ ዝተዛረብካዮ መዓሾ፣ ኣብቲ ክውስኸላ ዝበልካዮ ነጥቢ ንምትንታን ግዜ ክኣኽለኒ ኢለ ውልቀይ ነቲ ብተቃውሞ ሓደ ነገር ዝቐውም ዝበልኩ እምበር ኣድማስ እዩ። ኩሉ ብዘይ ክልተ ዝቐውም የለን። ዋላ ውላድ ክትወልድ እውን ሰብኣይን ሰበይትን እንድሕር ዘይኮይኖም ክወልዱ ይክእሉ እዮም። ሕጂ እዚ ደንበ ተቃውሞ ይብል ኣሎ። ምቅዋም ቅኑዕ ተቃውሞ ነይሩ እንተዝኸውን ምዕብልና እዩ። ምዕብልና ምመጸ ነይሩ። እዚ ደንበ ተቃውሞ ግን ንነብሱ ቅኑዕ ስለ ዘይኮነ ክምዕብል ኣይከኣለን። ኣይኮነን ንህዝቢ ኤርትራ ለውጢ ከምጽእሲ ንነብሱ ክምዕብል ኣይከኣለን። ኣብ ሓሸውየ ነብር። ሰለስተ ውድባት እንተ ደኣ ተኣኪበን ንሓድነት ኢለን ሽዱሽተ ኮይነን ወጻ። ሽዱሽተ ተተኣኪበን 12 ኮይነን ወጻ። ወይ ከዓ እጠፍኣ። እንተ እቲ ፍታሕ እንታይ ትብል እስኻ? ከምኡ ንኸይኮና እንታይ እቲ ፍታሕ? እዚ ደንበ ተቃውሞ ዝበሃል ካብ ኩሉ ቅድም ቅድም ህላወ ሃገር ዘረጋግጽ፣ ኣብ ክንዲ ኣነ ስልጣን ክሕዝ ዝብል፣ ኣብ ክንዲ ተቃውሞኡ ኣንጻር ህዝቢ ዝኸውን፣ ኣንጻር እቲ ቅዋም ኣብ ጽቡቕ እንተ ደኣ ኣልዩ፣ ኣብዝን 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 ጽቡቕ ኣሎ፣ ኣብዝን ኣብዝን ጌጋ ኣሎ፣ እዝን እዝን ክእረም ኣለዎ ክብል ክኽእል ኣለዎ። ምስ ህዝቢ ክቐርብ ኣለዎ። ኣብ ውሽጢ ህዝቢ ክኣቱ ኣለዎ። ክተሓጋገዝ ኣለዎ። መስዋእቲ ክኸፍል ኣለዎ። በበርጊካ ኣብ ኮምፒውተር ተሓቢእካ ኣብ ደገ ኮንካ ትዛረብ ዘረባ ኢኻ ትዛረብ እምበር ትገብሮ ነገር ዝኾነ ይኹን የለን። ክግበር እንተኾይኑ ንደቂ ሰውኣት ሓግዝ፣ ንዘኽታማት ሓግዝ፣ ዘይብሉ ማይ ዓዲ ማይ ይግበረሉ፣ ዘይብሉ ቤት ትምህርቲ ቤት ትምህርቲ ይግበረሉ። ገብረ ህይወት። ብጥርኑፍ ስርዓልና በል ሕጂ ሓንሳ፣ ናስ ከምታ ሓንሳ፣ ዮሃንስ ዝተሰርዓ ስርዓልና እሞ ናብ ገብረ ካልእ ህይወት ስራሕ ሓንሳ ኣብዚኣ። ምናልባት ንስኻ ናብ ደንበ ተቃውሞ ኮንካ ኣይትፈልጦ እንትኸውን፣ ደንበ ተቃወምቲ ኣብ ወጻኢ ዘለና ስጋዕ ጅባና ዝቐደድ ኣዋፂና ኢና። ንማይ ይኹን ንቤት ትምህርቲ ይኹን ቲቪ ኤረ ከይተረፈ ይኹን ኣሽሓት ደርቢና ኢና። መንግስቲ ኤርትራ ግን ዝገበሮ ነገር የለን። እታ ሓንቲ ቲቪ ኤረ እያ ጠጠው ኢላ ዘላ ስጋዕ ሕጂ። ስለዚ እዚ ናይ ምሕጋዝ ብዕና ዝጀመርናዮ ባዕልና ተቃወምቲ ዝጀመርዎ እዮም። ክሕግዙ ከዓ ፍቱን እዮም። ዘሕግዝ መንገዲ ግን የለን። ነዚ እንዳፈለጥና ከለና ከምዚ ክገብሩ ኣለዎም ማለት ጌጋ እያ። ዘይገበሩ ይኮኑን፣ እገብሩ እዮም፣ እገብሩ ከዓ ኣለዎ ክሳብ ሕጂ። ደንበ ተቃወምቲ እዮም ነቶም ስርዓት ኤርትራ ዝነፈጎም ኣብ ከሰላ ዝቕመጡ ዘለዉ ፅጉማት 30 ዓመት ኾም ባዕሉ ዘካይዶም ዘሎ። ዓረቢኦም ዘድልዮም፣ ብሽክሌቶኦም ዘድልዮም፣ ሻሂኦም፣ ምግቦም፣ መድሃኒቶም እንዳቐለበ ዓመት ዓመት ባጀት እንዳገበረ ዘካይዶም ዘሎ ደንበ ተቃወምቲ እዩ። ኩሉ ኤርትራዊ ተቃወምቲ ክብለካ ከለኹ ዋላ እቶም ናይ ሻዕብያ ዘለዉ ሃገራውያን ኣብዚ ኩሎም ኢዶም የጥፉ እዮም፣ ይሕግዙ እዮም። ስለዚ ሲ ነቲ ደንበ ተቃወምቲ ከም ሓንቲ ነገር ዘይገበረ ጌርና ክንርኢ ኣይግባኣናን እዩ። እወ ምስማር ኣምዮም ብሳኻ ሰማማዕ እየ። ዘይምስማሮም ብጣዕሚ የጉየካ እዩ፣ ክሰምሩ ከዓ ኣይክእሉን እዮም። ስለዚ ካልእ ዘስምር መገዲ ኣሎ ዶ? ሃሁ ኢና ንሕና ንደሊ ዘለና ናብዚ። ቀጽል። ኖ፣ ኣክቹዋሊ እቲ ገብረ ህይወት ሃይለ እንታይ ክገብር ኣለዎ መስለካ? ናይ ብሓቂ ነዛ ዘምፅኣ ኣርእስቲ፣ እዚ ደንበ ተቃውሞ ስኒ ጽርግያ ከስርሕ ኣለዎ፣ ቤት ትምህርቲ ከስርሕ ኣለዎ፣ ቤተክርስትያን ከስርሕ ኣለዎ፣ መስገድ ከስርሕ ኣለዎ፣ ገለ ኮንትሪቢዩት ክገብር ኣለዎ ወዘተረፈ እዩ ዝብል ዘላ። እቲኣ ቅንዕቲ ዘረባ እንታይ እያ ትኸውን መስለካ? ናዝዎ ገብረ ህይወት ነቲ መንግስቲ እስኻ ስለ እትቐርቦ ሕተተልና፣ ተቃውሞ ዕላዊ ግበሮ። ኣብ ኤርትራ እሞኒ በዓል መዓሾ 30 ዓመት እዮም ተሰዲዶም፣ ቆቁሩብ ገንዘብ ሒዞም ክመፁ እሞኒ ቅዋማዊት ዓዲ፣ ልዕልነት ሕጊ ዝነገሰ ሃገር ግበረሎም እሞኒ ኮንትሪቢዩት ክገብሩ በሎም። እዚ ሕጂ ትጠቕሶ ዘለኻ ሓደ ሃገር ራን ዝገብር ፓርቲ ድዩ ውድብ ድዩ ዝገብሮ ስራሕ እዩ። ኣብ ግዳም ዝነብር ተቃዋማይ ክዓሞ ዝኽእል ውራይ ሃገር ኣይኮነን። እዚ ተቃዋማይ ውራዩ ከምዛ ትብሎ ዘለኻ ድኽመታቱ ኣልጊሱ፣ ናይ ሓባር ጽላል መስሪቱ ነዚ ስርዓት እዚ መሰልጎሰ ግን ሑጻ ደቀ ኣምሓረ ናብ ወርቂ ክንቅይሮ ኢና። I'm dead sure። ኤርትራ ከምኡ ዓይነት እንተኣሽሙ ኣለዎ። ኦኬ። ኦልራይት። ኣነ ንኺዳ ናተይ እዩ እዚ ፕሮግራም፣ ናቱ ይኾነን። ኖ፣ ሕቶ ሓቲቱ ይውፃእ ሕጂ፣ ፕሊዝ። ግደፎ፣ ሓንሳእ ሃበና ብዕድል። ኣወዳእዮ። እንታይ ገበረ? መዓሾ፣ እንታይ መሲሉካ? ሓገዝ ክበሃል ከሎ ብውልቀን ብእኩብ ንክኸውን ይኽእል እዩ። ሓንቲ ኤግዛምፕል ከምጽእ እየ። መንግስቲ ኤርትራ ንደቂ ስውኣት ኣብ ደገ ዘሎ ኩሉ ከከም ዓቕሙ ንደቂ ስውኣት ይሓግዝ እዩ። ኩልና ኸዓ ደቂ ስውኣት ክንሕግዝ፣ ኣነ ንምሳሌ ኣብቲ እዋን እቲ ዝበልክዎ ነገር እንተሃልዩ፣ ኣነ ሓሙሽተ ደቃ ዘሰውአት ሓትነይ ስለ ዘላ ንሓትነይ ክሕግዝ ኢለ። ሓትነኻ ብኻልኦት ትሕገዝ፣ ንስኻ ግን ንሕና ዝሃብናካ ኢኻ ትገብር ተባሂለ። ኣብ ዞባ ደቡብ ኣብ ሓድሽ ዓዲ ዝበሃል ኣደ ሰለስተ ስውኣት ኣደይ ሰበረ ትበሃል ንዓይ ተዋሂባትኒ። ንዓና ኸዓ ወዲ 99 ዕድሚኡ ሰብ ሂቦምና። ሕረ ቀጽል። ኣብ ሓድሽ ዓዲ ኣብ ከባቢ ጾሮና ኣደይ ሰበነ ትበሃል ኣደ ሰለስተ ስውኣት ደብዳቤ ሂቦምኒ፣ እንሳ ኢኻ ትሕግዛ፣ ነዚኣ ትሕግዛ ተባሂለ ንዓ እሕግዝ ኣለኹ። ደንበ ተቃውሞ ነዚ እንታይ ይብልዎ? ካብ ተራ ዋላ መዓሾ ሕጂ ዋላ መዓሾ ሓጊዝካ ኣብ ክንዲ ትሕግዝ ህግደፍ ተጠውዩ ገንዘብ ናብ ጅቡኡ ዘእትዎ ኢኻ ትብል። እዚ ንርእሱ ሓደ ካብቲ ሕልናዊ ዕግበት ፈጢርልካ ቃሕ ዝበለካ ምስ ህዝቢ ኤርትራ ከተዛርበሉ እትኽእል ኣብ ዝኾነ ይኹን መድረኽ። ሓደ ካብቲ ግቡእ እንተ ደኣ ኣጉዲልካ ኸኣ ኣብ ምንታይ መዓላ ውዒልካለይ ኣነ ንዓኻ ክፈትወካ ክብለካ እዩ። ኣብ ግዜ ኮቪድ ሓጊዝካ ዶ ክትበሃል ኢኻ? ዝሓገዝካዮ ንመን ኢኻ? ንትግራዋይ ኢኻ ሓጊዝካ። ኣብዚኣ ትሰግር ኣለኻ ገብረ ህይወት። ቀዳማይ ነገር ሕጂ ላላ፣ ሓንሳ፣ ደንበ ሓንሳ፣ ሓንሳ። ጭብጢ ዘይብሉ ናይ ሓሰት ፕሮፓጋንዳ ሓንሳ። እስኪ ትንዛሕ። እስከ ገብረ ስቕ በሉ፣ ህይወት፣ ስቕ በሉ፣ ሓንሳ። ጭብጢ ዘይብልካ መዓሾ፣ ናይ ሓሰት ፕሮፓጋንዳ ፕሊዝ። ኣይትንዛሕ ኣብዚ ሕራይ። ሓንሳ ገብረ ህይወት፣ ቀዳማይ ነገር ኤድስ HIV መንግስቲ ኤርትራ ሓገዝ ኣይደልን ኢሉ ዝኣበየ እዩ። ምኽንያት ኣይተምፅኦ፣ እዚ ባዕሉ ዝነፀጎ እዩ። ክንደይ ሞይቶም ክንደይ ሓሚሞም ከማን ኣይንፈልጥ ኢና። ካልኣይ ነገር እዚ ትብሎ ዘለኻ ናይ ደቂ ስውኣት፣ ወለዲ ስውኣት ምሕጋዝ ኩላና ተሳታፍናዮ እዩ ነይሩ። ኣብ መዓስ ጠጠው ኢሉ ክንደይ ዓመት ከ ኢኻ ሓጊዝካ ሓግዝ ኣለኹ ትብል ዘለኻ? ኣብዛ ሰዓት እዚኣ። ካብቲ ርእስና ተውፅኣና ኣለኻ ናዚ ሓወይ እስኻ ንባዕልኻ። ነታ ናቱ መልሲ ክረክብ ኢለ። ደሓን ክሳብ እዛ ሰዓት እዚኣ ኣነ ይሕግዝ ኣለኹ፣ ክሳብ እዛ ሕጂ ዘለኹዋ ሰዓት። ጽቡቕ ባረይ፣ ሕራይ ንቐጽል። ምንታይ ዲኻ መዓሾች? ናዝ፣ እቲ መደብ እስኻ እንዲኻ ክትሰርዖ ዘለካ፣ ንዓኻ ክገድፎ እየ። እሱ እንታይ እዩ ዝብል ዘለና ዘሎ መስለካ? እዚ ደንበ ተቃውሞ ስኒ ናይ መንግስቲ ስራሕ ይስራሕ እዩ ዝብል ዘሎ። ናይ መንግስቲ ዕማም የሰላስል እዩ ዝብለና ዘሎ። ንሕና ከዓ እዚ ዕማም እዚ ክንገብር ለውጢ ክረጋገጽ ኣለዎ፣ ህዝቢ ኤርትራ ስልጣኑ ክቕበል ኣለዎ ኢና ንብል ዘለና። ኦኬ፣ ነዚኦም ስድራ ቤታት ስውኣት ሂቡ ፐርሰናል ዕግበት ኣለዎ። ጽቡቕ፣ እንኳዕ ተሓገዘታ ኣደ ሰለስተ ስውኣት። ኣነ ከዓ እብል ኣለኹ፣ ምሕጋዝ ጥራሕ ኣይኮነን ግቡአይ፣ መሰለይ የቅድም። ፖለቲካዊ ፍታሕ እንድሕር ኣብ ኤርትራ ዘይመጸ እብለካ ኣለኹ፣ ብሙሉእ ልበይ ብሙሉእ ዓቕመይ ክዋሳእ ኣይክእልን እየ። ንሕና ንገብሮ ግን ኣሎ፣ ከምቲ ንስኻ ራህሪህካላ ዘለኻ ነዛ ኣደ ንገብሮ ከ ኣሎ። ኣነ ናዝ ንውግኣት ሓርነትና ኣብ ከሰላ ዘለዉ እስኻ እንከላይ ኣብ ጎንኻ ዝነበሩ እዮም። ኤቭሪ ይር ብውሕዱ ኤቭሪ 18 ማንዝስ ገንዘብ ኣዋፂና ንልእኸሎም። እቶም ሕቆና ዝሃብናዮም ድሕሪ ክንደይ ዓመት ዋላ ንዘክሮም ከምኡ ንገብር ኢና። 25,000 ባጀት ነይርዎም። ሶሪ፣ እስኻ ነዚ ድሓር ትምላእ ኣላ ኣካሉ ስለ ዝኾንካ ነዚ ንገብር ኢና። እቲ ሰብኣውነትና ፈጺሙ ይኮነን ሃዲሙ ዘሎ ካባና። ብኣንጻሩ እኳ ደኣ ሙሉእ ዓቕምና ኣብ ኩሉ ዎክ ኦፍ ላይፍ ናይ ህዝቢ ኤርትራ መኣታን እጃምና ከነበርክት፣ እቲ ንኩሉ ዓጊቱ ሒዝና ዓድና ንቁልቁል ዝወስዳ ዘሎ ስርዓት ከልግስ ኣለዎ ኢና ንብል። እዚ እቲ ሓቂ። ሓደ ህላወ ሃገር ከተረጋግጽ ኣለካ ትብል። ልዕላውነት ሃገር ብጀካ ህግደፍ ዝጠሓሰ የለን። ብጀካ ውሑዳት ኣብዚ መወዳእታ ዝተቐላቐለ ርእይቶታት ማለት እዩ። ህግደፍ እዩ፣ ህግደፍ እዩ ጉዳይ መሬቱ ገዲፉ ባድመ ኣይኮነን ውራየ ሕጂ ዝብል። ህግደፍ እዩ ህዝቢ ኢትዮጵያን ህዝቢ ኤርትራን ዝተፈላለየ ህዝቢ እዩ ዝብል ለዋሂ ዝበለ። እዚ ልእላውነት ናይ ሓደ ሃገር ኣሕሊፍካ ምሃብ። ፕሮባብሊ እዛ ንሪኣ ዘለና ህልውቲ ኤርትራ ሳላ ጅግንነት ናይ ውሑዳት ጀነራላት ንሃገሮም ኣሕሊፎም ዘይህቡ ኢዱ ጠውዮም ሃገር ዘድሓንዋ እዩ። በብናቱ ቀደም ተሪፋ ዓንያ ኣላ። ኦራይት፣ ኣባጣጠው ትብል ገብረሂወት ከነፋንዎ። ገብረሂወት እንታይ ኣለካ ናይ መጨረሻ? ብጣዕሚ እያ ናይ መዓሾ ናይ ዝዛረቦ ዘሎ ንገለ ሸይሙ ንገለ ኣጉዲሉ፣ ገለ ክጥዕሞ ከሎ ኢደወነናዊ ብሎ፣ ንገለ ከዓ ካብ ኢዱ መንዚዖሞ ብሎ። ንኢሳያስ ውልቀ መላኺ ኢኻ ትብሎ መዓሾ። ውልቀ መላኺ እንዳበልካዮስ ከመይ ገይሮም እዮም እዞም ሕጂ ትብሎም ዘለኻ ኮረኔላት ዶ ጀነራላት ዶ ነዚ መድሕን ናይዛ ሃገር ቀጻልነት ኣረጋጊጾማ? ስዒሮሞ ኩሎም ርእሰ ዲክታተራት ሰራዊት ጥራሕ እዩ ዘፍርሖም። ይጠውይዎ ብኢዱ። ይኺዳ እንደ ደኣ ከርእይዎ። ይኺዳ እንደ ደኣ እታ ዝሓሰባ። ይድክርዎ ወ፣ ይድክርዎም። ኣብኦም እየ ዝኣምን ኣነ። መዓሾ። እንታይ ይመስለካ መዓሾ? እዚ እቲ ሓደ ካብቲ ንቕድሚት እዚ ደንበ ተቃውሞ ጽልኢ እምበር ፖለቲካዊ ተቃውሞ የብሉን። ብፖለቲካዊ ተቃውሞ ነይርዎ እንተዝኸውን፣ ብሓሳብ ዝቃወም ነይሩ እንተዝኸውን፣ ብህልው ነገር ናይ ነይቲ ፖለቲካዊት ውድብ ፖለቲካዊ መደብ ዕዮ ርኢኻ ትፈልጥ እስኻ ትዛረብ ዘለኻ ከምኡ ኢልካ? ናይ ነይቲ ውድብ ኢኻ እስኻ ፖለቲካዊ መደብ ዕዮ ኣቅዋማ ኣንቢብካ ካብ ኤ ስጋዕ ዘ ዝወዳእካዮ? ብምንታይ ከትፈላለ ምጻ? እዚ ስቕ ኢልካ ስምዓኒ፣ ልስን ሕጂ፣ ልስን፣ ገብረ ህይወት፣ ገብረ ህይወት፣ ገብረ ህይወት፣ ፕሊዝ። ገብረ ህይወት፣ no, I'm not, I'm not, I'm not። ስማዕ። ተቃውሞ ቅድሜኻ ከም ዝጀመርክዎ ትፈልጥ ኢኻ። No, no, you didn't። እስኻ ምስ ሕሩይ ከይድካ ናብ ኢሳያስ ሰጊድካ። ተቃዋማይ ነበርካን። ሰጊድካ። ንህዝባዊ ግንባር ኣይኮንካ፣ ንኤርትራ ኣይኮንካ፣ ንውልቀ ኢሳያስ ሰጊድካ። ኣዩ ከተዛርበኒ ትደሊ ኣለኻ? ፕሊዝ፣ ናዝ፣ እዚ ፐርሰናል ካይገበርናዮ፣ ናብታ ውራይ ኢና ንእቶ። ገብረ ህይወት፣ ነገርና ናብ ካልእ ገጻ ትኸይድ ኣላ። የቐንየልና። ክስታይ እሞ፣ ዕድል ንእሽተይ ስለ እንዳ፣ ንእሽተይ። እስከ በል፣ ሕራይ። እወ፣ እንታይ እዩ ይመስለካ? ቅድም ንሕና ተኽለ ተንኪፍዋ ነይሩ። ክንዛረብ ከለና፣ ውልቃዊ ጽልኢ ከም ዘለና ንገብሮ ኣለና። ኣብ ፖለቲካ ውልቃዊ ጽልኢ ዝበሃል የለን። ኣነ ንመዓሾ ሓወይ እዩ፣ ኣይጸልኦን እየ። ኣብ ኣረኣእይኡ ክቃወሞ ክእል እየ። ብኸምኡ እስከ ንረዳእዮ መዓሾ። ብጽልኢ ንውሰዶ። ኦኬ። ብጽልኢ ትውሰዶ። እዚ ዘይብቕዓትና እዩ። ምስክር ዘይብቕዓትና እዩ። ብቑዕ ናይ ፖለቲካ ክእለት ዘለዎ ሰብ ዝበሃል ንኹሉ ተጻዊሩ ብፍሽኽታ ክምልስ ዝኽእል፣ ሓሪቑ ኢዱን ርእሱን እንዳነቕነቐ ዝዛረብ ብቕዓት የብሉን። ኦኬ፣ ኣብዚኣ ጠጠው ከብለካ እየ። እቲ ምቅዋም ከኣ መሰል ምዃኑ ክትኣምኖ ኣለካ። እንታይ መስለካ ናዝ፣ ኣነ ምቅዋም ቅድሚ መዓሾ ኣነ ፈቲነዮ ምቅዋም። መሰል ምዃኑ ክትኣምኖ ዲኻ? መሰል ናይ ኤርትራውያን ምዃኑ? ምቅዋም መሰል ኢለ እንዴ ክኣቱ ከለኹ እኮ ምቅዋም መሰል እዩ። ኦኬ። እሞ ኣብዚኣ ጠጠው ነብላ። ተቃውሞኻ እንታይ ይሃርም፣ ከመይ ጌርካ ትሰርሓሉ፣ ከመይ ጌርካ ኣብ ግብርኻ ክትዕወተሉ ትኽእል ደኣ እምበር፣ ምቅዋም መሰል እዩ። ቅኑዕ ተቃውሞ ነይሩ እንተዝኸውን እኮ፣ ነቲ መንግስቲ ኣካይዳን ካልእ ምዕብልናን እውን እኮ መምጽአ ነይሩ። መንግስቲ ረሲዕዎ ዘሎ ነዚ ደንበ ተቃውሞ ፈጺሙ ዘይዝክሮ፣ ከምቲ መዓሾ ዝበሎ ዘይዝክሮ እኮ፣ ሓንቲ ክገብር ዘይክእል ኩርምትን ስንን ዘይብሉ ከልቢ እዩ። ውሕውሕ ጥራይ ዝብል ኣይነክስ እዩ። ኣብዚኣ እምበኣር ጠጠው ንበል። ታንኪዩ ገብረሂወት፣ ጽቡቕ ምሸት። Keep up participating. መዓሾ ኣይትሕረቕ፣ ኣይትሕረቕ መዓሾ። ኦራይት፣ 88.1 ድምፂ ኤርትራ ምስ ዘለኹም ሓንሳእ ዕዳጋ ደርሆ ገብርዋ ጫውጫው ክብሉ። ዝኾነ ኮይኑ ግን ጽቡቕ እዩ። ኣብ ምንታይ ጠጠው ኣቢልካኒ ኔርካ መስለካ ናዝ? ናብቲ ናይ መዓልቲ ደቂ ኣንስትዮ፣ እቲ ኣህጉራዊ መዓልቲ ደቂ ኣንስትዮ ኣብ ግምት የእቲኻሲ ትፈልጠን ጀጋኑ ክትዝክር ትደሊ ዲኻ ኢልካኒ ኔርካ እሞ። ናብኣ ክንኣቱ፣ እዚ ሓደ ሓደ ግዜ እቲ ራድዮኻ እቲ ጽቡቕ እሱ እንድዩ፣ ዳርን ግንባርን ምስቶም ደገፍቲ ከኣ ስለ ዘካትዓና፣ ሓደ ሓደ ግዜ ግን እንታይ ይኸውን፣ ንሕና እዚ መተካእታ ዝለና እንዳበልና ከለና፣ ብዘይ መተካእታ ኢንዳይሬክት ወይ ኣሽሙር ይብልዎ ብትግርኛ፣ ጸርፊ እዩ። ናይ ኣሽሙር ጸርፊ እዮም ዘዝንቡልካ መብዛሕትኡ ግዜ። ሓደ ሓደ ግዜ ከም ሰባት ከኣኒ ኢሪቴት ዝገብረካ ነገር ይቕልቀል እዩ ማለት እዩ። ፕሮባብሊ ነቲ ናይ ራድዮ መልክዑ ተተንኪፍናዮ፣ ኣፖሎጂ ኣቐዲመ። ሕጂ ናብታ ንቡር እዩ፣ ለሚደ እየ ን22 ዓመት ሙሉእ። ለሚድካ ኢኻ። እወ። ሕጂ እቲ ደቂ ኣንስትዮና ስኒ እንታይ ኣዘኪርካኒ፣ እቲ መዓልቲ፣ ኣህጉራዊ መዓልቲ ደቂ ኣንስትዮ ኣበጊስና ኣብ ገድሊ፣ ብፍላይ ከኣ ኣብ ናተይ ከባቢ ብዙሓት ዋዕሮታት፣ ኣብ ፖለቲካ ይኹን ዋላ ውግእ ጅግንነተን ዝጸለዋና ደቂ ኣንስትዮ ኣለዋ። ንኣብነት ሓረጉ ገረዝግሄር ትበሃል ኣብ ብርጌድና፣ መይ 19፣ 1981 ኣብ እዚ ልዕሊ ሓጋዝ ዘሎ ጎቦታት እንታይ ኢና ንብሎ ወደይ ሸሹ በታዕ ገለ እቲ ቦታ ተደይ ጠፊእኒ ጋንታ እንዳመርሐት ብጅግንነት ዝተሰውአት ንሓረጉ ክዝክር እደሊ ማለት እዩ። ካልእ ከዓኒ ናህና መዘና ዝኾነት ኣብቲ ውግእ ሕድሕድ እዩ። ምኽንያቱ መብዛሕትኦም እቶም ናተይ መዘና ንውግእ ሕድሕድ ኢና ኣርኪብና ምስ ኢትዮጵያ ወታደራት ውግእ ኣርሄት እንድርያስ ትበሃል ሓይልታት መሪሕ ኣባል ከዓኒ ኣብዚ ውግእ ሕድሕድ ተሰዊኣህና እያ። ብኻልእ ግን ብሙሉእ ኣብቲ ተጋድሎ ሓርነት ኤርትራ ይኹና ኣብ ህዝባዊ ግንባር ብፍላይ እቲ ገድሊ፣ እቲ መመሪሩ ገድሊ ተጋዳላይ ናይ ህዝባዊ ግንባር ስለ ዝወድኦ ከዓኒ ኣታ ወዲ ገለ ዶኪመንታሪ ኣሎ ኣነ ሰለስተ ሻብ ኣርባዕተ ሻብ ርእየ ደይሞንዎ ማለት እዩ። እተን ደቂ ኣንስትዮ ጅግንነተን፣ ብጻያዊ ፍቕረን፣ ንህዝቢ ኤርትራ ዘለወን ሓልየትን፣ ህዝቢ ኤርትራ ካይብደል፣ ዋላ ኢንክሉዲንግ ኣብቲ ደርፊ እየ ዝብለካ ዘለኹ ከይተረፈ። ማርቸዲስ ሒዛ ቅዱሳን ኢሉ ደሪፍላ እኮ እዩ። መን ኢኻ? ኣስፋሃ፣ ኢሳያስ ኣስፋሃ ንሓንቲ ጓል ቅዱስ። በዓል እዚአን ተኣሲረን ዘለዋ ደቂ ኣንስትዮ ኮኒ ናይ ሲኒየር ካድር ቦታ ሒዘን ነቲ ሃገራውን ተባዕታውን ጭቆና እንዳተዋደቓ ከለዋ፣ and ስጋዕ ሕጂ ከዓኒ ነቲ ሓርነታዊ ቃልሲ ከዓ ዋጋ ዝኸፍላ ደቂ ኣንስትዮ ንዕአን ብግቡእ ክንዝክረን፣ ናተን ድምፂ ክነቃልሕ፣ ብሽም ደቀን ክንዛረብ፣ ንብዓት ደቀን ከነንቅፆ ዘለና እምበር ክዝከር ኣለዎን። ስለዚ ኣብ ገድሊ ኤርትራ ቅድሚ ብረታዊ ተጋድሎ ይኹን ድሕሪ ብረታዊ ተጋድሎ ምጅማሩ ኤርትራዊት ጓል ኣንስተይቲ ኣብ ጉዳይ ሃገራን ህዝባን ልዑል ምርኡይ ተራ ከም ዝነበራ ዘኪርናዮ ክንሓልፍ ምደለኹ። የቐንየለይ። ኣነ ነዚ መዘከር ዝገበረ ዘዛረበኒ እቲ ናይ ፋኖስ ዘሎ ብሮድካስተር ኣብ ኤርትራስ ከምዝን ከምዝን የለን፣ ኣብ ኢትዮጵያ ግን ከም ዝኣመሰለት መኣዛ ዝተባህለት ሰበይቲ ከይፈርሐት ኣብ ማእኸል ዓዳ ኮይና ትቃለስ ኣላ ዝብል ምስ ሰማዕኩ እዩ እቲ ንዓይ ቁሩብ ከዛርበኒ ዝኸኣለ። እምበር ደቂ ኣንስትዮና ዝገበሮ ተኣምራት ንስኻ ናይ ሜዳ ትፈልጥ፣ ኣነ ናይ ውሽጢ ማእከል ከተማ ዝገብርኦ ነበራ እውን ሓደ ሓደ ሰምዕ ፈልጥ ማለት እዩ። ተኣምራት እዩ። ሕጂ ንምሳሌ ነቢያት እታ በዓልቲ ቡና ቤት እንድሕር ዘኪርካያሲ፣ ከመይ ዝኣመሰለ ጀነራል ቦይፍረንዶ ከም ገርልፍረንዶ ኮይና ቀሪባ ዝረከበቶ ዝቕተለቶ ክትሪኦ ከለኻስ ብረት ዘይሓዙ ዝቀባዕትዮ ብረት ዘይሓዛ ደቂ ኣንስትዮ ኣብ ውሽጢ ከተማ ኮይነን ነቲ ህዝቢ ነቲ መራሒ ናይ ኢትዮጵያ ላዕልን ታሕትን ከም ዝበፅሕን ገይሮሞም። እዚ ኩሉ ኢንፎርሜሽናል ኣብ ግዳም ኮንካ ካብ ግዳም መፂኡ ካብ ውሽጢ መፂኡ ተቐቢሎም እዮም ኣብ መንገዲ ፀኒሖም ንኢትዮጵያ ሓመድ ዝገብርዋ ነበሩ። እቲ ኢንፎርሜሽን ኦልሬዲ ሓሊፉ ፀንሖም ነይሩ። ኣብ ማፒንግ ማሽን ዝሰርሑ ነበሩ ምስ ኣሜሪካ ኮይኖም። ካርታ ኣልዕሉ ክበሃሉ ከለዉ ነቲ ካርታ ኣበየ ፀላእ ከም ዘሎ ኣልዒሎም እዮም ንጀባ ዝሰዱላ ነይሮም። መጨረሽኡ እቲ ከምኡ ዝገብር ሓደ ካብቶም ከምኡ ዝገብሩ ነበሩ ኣነ ሜዳ ረኺበዮ ምስ ተፈልጦ ኣትዩ ማለት እዩ። ሓሳብ እዚኣ ሰብ መፂእና። ሃሎ፣ መን ክብል ኣብ ላይን ዘለኻ? መርሓባ ናዝ፣ ኣነ ዮሃንስ እየ። እዛ ትብላ ዘለኻ ናይዛ ናይ ፋኖስ ኔትወርክ እንደ ንእሽቶ ሓሳብ ክብል። እወ። እወ፣ ኣብታ ናይ ኔትወርክ ነታ ኢትዮጵያዊት ጋዜጠኛ ከቕርባ ከሎ ሓደ እቲ ናታ ትብዓት ይገልጽ ነይሩ ማለት እዩ። ነታ ስራሕ ትገልጽ ነይሩ፣ እወ። ካልኣይ ከዓኒ ንሳ ኣብ ውሽጢ ኣዲስ ኣበባ ኮይና ነቲ ስርዓት ክትነቅፍ ከላ ንዕኡ ዘስተኣናግድ ስርዓት ኣሎ ማለት እዩ። ኢትዮጵያ ዘሎ። ከምኡ እኮ ኢለ ኣነ፣ ሕጊ ስለ ዘሎ እኮ እየ ዝብል ዘለኹ። እወ። ኢሉ ሚኒስተር ዶክተር ኣብይን ኢሳያስን ፍልልይ ከም ዘለዎም ኢና። ምክንያቱ ኢሉ ኣብ ኤርትራ ንዝኾነ ይኹን ጋዜጠኛ ኣብ ጽርግያ ወፂኡ፣ ኣብ ቃልዒ ወፂኡ ክቃወም ዝኽእል ሲስተም የለን። ሕጂ ብክልቲኡ ሓደ ገልፅ ነይሩ። ካልኣይ ከዓኒ ኣብ መንጎ እቲ ስርዓት ናይ ኢትዮጵያ ንዝኩሉ ፀገማት ናይ ኤርትራን ክልቲኡ ከዓ ኮምፔር ይገብር ነይሩ ማለት እዩ። እሞ ሰዓት ስለዚ እታ ጌጋ ማለት ኣብ ኤርትራ እቲ ጋዜጠኛታት ተኣሲሮም እዮም፣ ኩላህና ንፈልጥ። ጂቢሲን ኣበይ ከም ዝኣተዉ ኣይፍለጡን እዮም። ዝኾነ ይኹን ኣብ ጽርግያ ወፂኡ ከዓኒ ክቃወም ዝኽእል ዘፍቅድ ስርዓት የለን። የለን። ኣብ ኢትዮጵያ ግን እዞም ኩሎም ንኣብይ ይኹን ንካሊእ ዝቃወሙ እኮ ንገለ ኣስሮም እዩ፣ ኣብ ቤት ፍርዲ ቀርቡ እዮም። ከም ዝቐድም ካብ ዝጠቕሶ ነበርካ፣ ፍርዲ ተዋሂብዎም ወይ ከዓ ተኣሽሙ፣ ብቤት ፍርዲ ከዓ ነፃ ተባሂሎም ይልቀቁ ማለት እዩ። ሓቂ። ሕጂ ብመሰረቱ ዓብዪ ፍልልይ እዩ ዘሎ። ዋላ እኳ ንብዙሕ ነገራት ሕጂ ኣብ ኢትዮጵያ ፐርፌክት እዩ እንተዘይበልና ግን ኣትሊስት እቲ ሲስተም ኣሎ ማለት እዩ። እቲ ሲስተም ኣሎ። ሲስተም ከዓኒ ንጋዜጠኛታት ክፅሕፉ፣ ክዛረቡ ዘፍቅድ ኣሎ ማለት እዩ። ክፅሕፉ ኩሉ ዘፍቅድ ኣሎ። እወ፣ ኣብ ኤርትራ የለን። ሓንቲ ቲቪ፣ ሓንቲ ሬድዮ ባዕሉ ዝዛረበላ፣ ዋላ ኣብ ኢንተርቪው ኣብ ጋዜጠኛታት ወፂኡ ዝተባህለ ባዕሉ ዝሃቦም ሕቶታት እዩ ኣቐዲሙ ዝምልሰሎም። ምክንያቱ ኣብቲ ድሕሪ ዝመፅእ ሕቶታት ኣብኡ ክንዛረበሉ ኢና እንዳበለ ይዛረብ። ኣይሓብእን እዩ ከማ። ፍፁም ቁፅፅር እዩ ዘሎ ኣብ ናይ ኤርትራ ስርዓት ማለት እዩ። እወ፣ እዚ ሓውና ኮምፔር ክኸውን ዘይክእል ነገር እዩ ኮምፔር ገይርዋ ንዓይ ዘገረመትኒ። ናብ ሓወይ በዓል ገብረ ህይወት፣ በዓል ተኽለ ክዛረብዎ ዝፀንሑ፣ ከምኡ ድማ ካልኦት ከምኣቶም ዝኣመሰሉ ናይ ብሓቂ እንድሕር ደኣ ኣብቲ ስርዓት ክኣትዉ ክወፁ ዝኽእሉ ኮይኖም፣ መጀመርያ ነቲ ረጊፅዎ ዘሎ ቅዋም ካብ 97 ጀሚሩ ክሳብ ሕጂ ረጊፅዎ ዘሎ ስርዓት ቅዋም ኣብ ንቡር ቦትኡ ክመልሶ ክቃለሱ ኣለዎም ኣብ ውሽጢ ኮይኖም። ስለዚ ናይቶም ኣብ ውሽጢ ኮይኖም ዝቃለሱን ናይቶም ብደገ ኮይንና ንቃለስን ንፍትሒ ንፅውዕን ዘለና እዩ ሓቢሩ ለውጢ ዘምፅእ። ኣብዚኣ ክኣምኑ ኣለዎም። ናይ ብሓቂ እዚ መዓሾ ፅቡቅ ጌርካ ኢኻ መሊስካሉ። ከምኡ እዩ ከዓ ክግበር ዘለዎ። እንተዘይኮነ ነቲ ደገ ዘሎ እንዳደቆስካ፣ ብኣሽሙር ይኹን ብፀርፊ እንዳኣናሸኻ ነቲ ስርዓት ከዓ እንዳኸሓሓልካ ኣይኮነን። ስርዓት እኮ ኣነ ወዲቐ እየ፣ ዋላ ሓንቲ ዝገበርክዎ የለን ኢሉ እኮ ኣብ ኣርባዕተ ቃለ መጠይቕ እኮ ህዝቢ እኮ ገሊፁልና እኮ እዩ። ደጋጊምዎ ኢኻ በብዓመቱ። ሕጂ ሓንቲ ነገር ኣይገበርኩን ኣብ 33 ዓመት እንዳበለ ፕረሲደንት ባዕሉሲ ከመይ ገይሮም እዮም ኣብታ ዓዲ ፅቡቕ ነገር ከም ዘሎ ከእምኑና ዝፍትኑ ዘለዉ? ኤርትራዊ ኣብ ደገ ዘሎ እኮ ካብ 1.5 ሚልዮን ዘይውሕድ። ነፍሲ ወከፍና ከዓኒ ንሕና ከምቲ ዶክተር ጨፈና ኣብ ሓደ ሰሚናር ዝበሎ ኤርትራውያን ኣብ ዲያስፖራ ዘለና ትራንስ ናሽናል ኢና ኢሉ ገሊፅዎ ማለት እዩ። እንታይ ማለት እዩ? ሓደ እግርና ኣብ ዓዲ ኣሎ፣ ሓደ እግርና ከዓ ኣብ ዲያስፖራ እዩ ዘሎ። ካብቲ ህይወት ናይ ስድራ ቤትና፣ ናይ ዓድና፣ ናይ ቤተሰብና ፍፁም ኣይተፈለናን። ፅቡቕ ይኹን ሕማቕ እንታይ እዩ ዘሎ ኣብ ዓዲ ንፈልጥ ኢና። ስለዚ ዘይኮነ ካልእ ማለት ፔይንት ክገብሩልና ወይ ክኳሕልና ክፍትኑ የብሎም። ሓቂ ንዛረብ። ሓቂ ተለምደን ነብዘበን ተሪፉ እዩ ሓቂ። ሓቂ ተዛሪብካ መንገዲ ባቡር ደቅስ ዝብሉካ ኣቦታትካ የለን። ዮሃንስ፣ ቴንክ ዩ። ቅድም ኣሀብቲምካዮ ውዒልካ ሎማዓንቲ ነዚ መደብ። ናይዛ ኢትዮጵያዊት ኣነ ርእይቶ ክበላ ዘይደለኹ ኣይሰማዕኽዋን እታ ናይ መስትያት ቤትና ፕሮግራም። በታ ናዝ ዝበላ ደጊሙ እንተብርሃ እየ ክፅበ ፀኒሐ። ኦፍ ኮርስ እቲ ዮሃንስ ዝበሎ እዩ እቲ ሓቂ ናዝ ሓወይ። ንሕና ባይቶ የብልናን፣ ቅዋም የብልናን። ጋዜጠኛታትና ተሓቢሶም ኣለዉ፣ እቶም ብጭቕ ዝበሉ ጋዜጣታት ኩለን ተቐዲደን ተደርብየን ኣለዋ። ሶ እቲ ዕድል እቲ ኣፕል ኤን ኦሬንጅ ምውድዳር ዝበልካዮ እዩ እቲ ተኣሽሙ። እታ ጋዜጠኛ መድረኽ ተፈጢሩላ እዩ። እቶም ናህና ግን ይገድፍዎ ኣለዉ። ገዲፎሞ ዩቱበርስ ኮይኖም ኣለዉ። እቶም ናህና ደቂ ኣንስትዮ ሓሊፎም እየን ዝበለካ በለካ ሜድያ ኣቲኻ እየ ዝብል ዘለኹ ኣነ። ካብኡ ሓሊፈን ብረት ኣልዒለን ነፋሪት ኣብሪረን ኣብ ምውጋእ ዝበፅሐን ሰጊሮን እየን ነዚ ኩሉ። እቲ ኮምፔር ክገብሮ ግን ከም ዳዕንቶ ዮሃንስ ዝበሎ ኣነ ኣቐዲመ ዝበልኩ ኣብ ኢትዮጵያ ሓሚቑ ፀቢቑ ሕጊ ኣሎ። ኣብ ኤርትራ ሕጊ የለን። ብጭቕ እንተልካ ምስ ኣሰርካ መን ከም ተኣሰረካ ኣበይ ከም ትኣቱ ዘይፍለጠሉ ዓዲ እዩ። ስለዚ ነዚአን እዚ እንዳፈለጥካ ኣብ ኢትዮጵያ ማእዛ ትበሃል ከም ዝገብር ኣለኻ ክትብል ጌጋ እዩ። ንዓይ ክወሓጠለይ ኣይከኣለን። ቴንክ ዩ ዮሃንሶም። ቴንክ ዩ ሓወይ፣ ወል ዳን። ፅቡቅ ምሸት። ቴንክ ዩ። ሕራይ፣ ሕጂ ምንታይ ኢና በፂሕና ነርና መስለካ? ነተን ደቂ ኣንስትዮ ኢና ነልዕል ነርና። መጨረሽኡ ግን እታ ናይ እንታይ ሽሙ፣ እታ ናይ ምሕፃር ክትዛረበላ ኢኻ ቁሩብ ደቂቓ። ዓይነቲ? ከመይ ጌርና ከም ነሕፅሮ ኢልና እንዲና ሕጂ። እወ፣ እወ፣ ናብኣ ክንኣቲ መዛዘም ክትኮነና። እወ፣ ሕጂ እተን ከምዚ ናይ በዓል ነቢያት ዝበልኩኻ ኣለዋ፣ በዓል ጓል ቡርጃ ኣለዋ። ኣድሓነት ምሕረተኣብ ናይ ውሽጢ እኮ እያ ትሰርሕ ነይራ ቀደም ንሳ። ቅድሚ ምስላፋ እያ ስርርዕ ነይርዋ እያ። ኣብ ውሽጢ ኣትያ ማእለያ ዘይብለን ደቂ ኣንስትዮ እየን ነይረን። ኣክቹዋሊ ኩሉ ግዜ ብዙሕ ግዜ ኣስማተን ዘይነልዕሎ፣ እታ እታ ናይ ውሽጣዊ ስርርዕ ሃይላይት ካብ ገበርካያሲ፣ ቅድም በየን ምጀመርኩ፣ ናህና መዘነና መጋድ፣ ኣትሊስት ተዓሊምና ብሓንሳብ ማለት እዩ። ኣጋጣሚ ድማኒ ወዲ ሓዝሓዝ እዩ እቲ ወዲ፣ እዚ ተጋዳላይና። ድሕሪ ታዕሊም ኣብ ፖለቲካዊ ቤት ጽሕፈት ይምደብ እሞ፣ he was young age፣ በዓል ስዋዕ ሓድሽ ወልደገርግስን መሓመድ ቅዲ እውን ክስውኡ ከለዉ፣ እቲ ኣውቶቡሳት ከውፅኡ ውግእ ተላዒሉ ተሰዊኦም ኣብ ልቡ ሓዲሩ እዩ። ብዙሓት ደቂ ሓዝሓዝ ከዓ ፈዳይን ኣለዉ ማለት እዩ። ካብ ዳዊት ጀሚርካ፣ ካብ ኣርኣያ ጀሚርካ፣ ደቂ ፖሊሲ ብዙሓት እዮም ፈዳይን። እዚ ቆልዓ ከዓ ዓብለሎም እዩ ሽሙ። ረኣያ እዚኣ ኣብኣ ከለኻ፣ እቶም ደቂ ፖሊሲ ኣንጻር እቲ ፖሊሲ ናይ ኣቦታቶም እኮ እዮም ይቃለሱ ነይሮም። ኖ፣ እቶም ፖሊስ እውን እኮኒ ነቲ መንግስቲ ኤርትራ፣ ኢትዮጵያ ደጊፎም፣ ንኤርትራ ሃገራዊ መንነት ነጺጎም እኮ ኣይኮነ። ሲምፕሊ ሚንስ ኦፍ ሳርቫይቫል እዩ። ፖሊስ ሰሪሖም ደቆም የዕቡ፣ የምህሩ ደኣ እምበር፣ መብዛሕቶም እቶም ፖሊስኒ ኣካል ናይቲ ውሽጣዊ ስርርዕ ዝኾኑ እውን ኣለዉ። ኣክቹዋሊ ቀዳሞት ሰብ ብረት ናብ ገድሊ ኤርትራ ዝተሓወሱስ ፖሊስ ናይ ሓጋዝ እዮም፣ በዓል እብራሂም ፖሊስ እዮም ማለት እዩ። እወ፣ ግን ኣነ ዝብለካ ዘሎ፣ እቶም ቆልዑት ካብቲ ደሞዝ ካብ ኢትዮጵያ ዝቕበልዎ ኣቦታቶም እዮም ዝነብሩ። ይውሓድ ኣይብዛሕ። ግን ንሳቶም እዚ ገዲፎም፣ እዚ እንዳፈለጡ ከለዉ ግን ኣንጻር ፖሊሲ ስርዓት ናይ ኣቦታቶም መዋግኡ ነይሮም። ኣቦታቶም ይፈልጡ እዮም፣ ዘይፈልጡ ኣይኮኑን፣ ዋላ ናይ ውሽጢ ክሰርሑ ከለዉ። ግን እቲ ቆራጽነት ናይቲ ግዜ እቲ ዝነበረ መንእሰይ፣ ጓል ኣንስተይቲ ትኹን ወዲ ተባዕታይ ይኹን እየ ዝነግረካ ዘለኹ ኣነ። ያ፣ ናይታ ኣደ እንድየ ሕጂ ስለ ዘዘከርካኒ፣ ነቲ ናይ ውሽጣዊ ጉዳያትሲ፣ እዚ ዓብለሎም ባጋ ፈዳይን ክኸውን ናብ ጸጥታ መጺኡ ወኣስመራ ተመዲቡ ማለት እዩ። Everybody wants to be some፣ ገለ ክትከውን ትደሊ ኢኻ። ገሊኡ ካድር ቃሕ ምዃን ነይሩ፣ ገሊኡ ሓኪም ኮይኑ ውግኣት ክሕክም ባህ ዝብሎ። ኤንድ ዓብለሎም እታ ፈዳይን መሪጽዋ ማለት እዩ። እዚ ንሓደ ተኽ ዘበለ ካድር፣ ገለ ሽሙ፣ I don't know, maybe you know him፣ ንዕኡ ስጉምቲ ወሲዶምሉ፣ ናብቲ እሱ ዘዕርፈሉ ቦታ ምስ መጸ ግን ኣደ ኣላ ኣብኡ ትተሓጋገዞም ነቶም ፈዳይን ናይ ጀብሃ። ኣብቲ ውሽጢ ገዛ ኮይኑ ከዓኒ ነቶም ዝሰዓብዎ፣ እቲ ካልኣዩ ስለ ዝተማረኸ፣ ሒዝዎም ስለ ዝመጸ ናብታ ገዛ፣ ኣብቲ ውሽጢ ገዛ ኮይኑ እዩ ከዓኒ ጥይቱ ስጋዕ ዝውዳእ ሓተኽ ተባሂሉ ማለት እዩ። ኣብ መወዳእታ ግን ናይታ ኣደ ሕራይ ብዙሕ ግዜ እታ ሰበይቲ ሕጂ ሃንደበት ስለ ዘልዓልናዮ ዝርእስቲ እየ ሽማ ከይሓዝክዎ መፅየ፣ ሕድራይ ሓደ መዓልቲ የዘክረና እሞ ንምልኦ። ኤን ወታደራት ናይ ኢትዮጵያ ተኹሲ ጠጠው ኢሉ ከፊቶም ምስ ኣተዉ ሓንቲ ኣደ ምስ ሓደ መንእሰይ፣ ያንግ መንእሰይ መይቶም ፀኒሖሞ። ሶ እንታይ ክብለካ ደልየ፣ ኣብ ኩሉ ፅፍሕታት ናይቲ ገድሊ ኣብ ኩሉ ተኣሽምኡ ተሳቲፈን እየን። በዓል እዛ ኤልሳ፣ በዓል ኤልሳ ማረ ኣብ ውሽጢ ዓዲ ፈዳይን ኮይነን ቸንተ ቋጥሪ ዋላ ጋንታ 62 እየን ሓተፍ ተባሂለን። ገባር ኮይነን ካብ ኣስመራ ንከተማ እንዳኣተዋ በዓል ጓል ዳንኪሽ ኣለዋኻ፣ ካብ ጸዓዘጋ ንኣስመራ ዋላ እቶም ናይ መወዳእታ ፈዳይን ኣብ ምውፃእ ዝተሓጋገዘት ሳባ ጓል ዳንኪሽ ኣብ ዘላ ምሳና ማለት እዩ። ጓል ደረስ፣ በዓል ጓል ደረስ ኣካል ናይቲ ውዕሎ እየን ማለት እዩ። ሶ ብዙሓት ኢና፣ ብዙሓት ኢና ንሕበነለን። ዘጉሂ ፓርት ናቱ ማዕረት ንሕበነለን፣ ግን ኣብ ዓድና እዘን ከምዚአን ዝኣመሰላ ተጋደልቲ ናይ ህዝባዊ ግንባር ይኾና ተጋደልቲ ናይ ጀብሃ፣ እቲ ሙሉእ መሰለን ከይተሓለወ ዋላ ኣብቲ ሚኒስተሪያል ፖዚሽን ከማን ብቁንጣሮ፣ ናይ ሚኒማም ሚኒማም ከማን ደይብሉ። እሱ ተሪፉሲ እንተዝዝከራ እንታይ ጸኒዕካ? ከማን ውላድ ዘይወለዳ ከማን ኣለዋና። እዚአን ክንዝክረን ክንክእል ኣለና። ኤቭሪ ይር ማርች 8 ዝመፀሉ። መዓርግ ግደፎ እሞ እቲ ዘይምዝካሮም ከማይ ዘጉየካ። እዚ ኩሉ ተቓሊሰን ከምቲ ግቡእ ሓወልቲ ከማን ምተሰርሓለን፣ ብፍላይ ንደቂ ኣንስትዮ ኤርትራ። ነዚ ናይ ፋኑስ ክምልሰሉ እንተኾይነ፣ እዚ ንመጨረሻ ኤርትራውያን ጋዜጠኛታት ሕጂ እውን ጠጠው ኣይበላን፣ ኣብ ወፃኢ ኮይነን ይቃለሳ ኣለዋ። ኣን ኤግዛምፕል ኤልሳ ጭሩም፣ ኣነ ቁሩብ መዓልቲ ምስኣ ስሪሐ ነይረ ሓደ ግዜ። ክንደይ ቃልሲ ኣካይዳ ንእሱራት ሶማላውያን ክተፍትሕ ምሳይ ኮይና ንካናዳ ክመፁ። ካብ ሊብያ ዘየፍትሐት፣ ዘረባ ጥራይ ኣይኮነን ናታ ነይሩ። እንከላይ ግብሪ እያ። ክንደይ ሰላማዊ ሰልፍታት እያ ዘየለዓለት። ጓል ጋንዲ ክንደይ ዓይነት ስራሕ እያ ዘይሰርሐት። ኣልጋነሽ። ኣልጋነሽ፣ ኤደን ስጢፋኖስ ክንደይ ታሪክ ዘይገበረት ነዞም ኣብ እስራኤል ዘለዉ እስረኛታት ንክተፍትሕ። ስራሕ እየን፣ ግን ኣብ ኤርትራ ኮይነን ክሰርሖ ኣይክእላን እየን፣ ባይታ ስለ ዘየለ እንዳተዓፀና ይሓይሽ። ዋላ ኣብ ውሽጢ ሃገርሲ እተን ደቂ ኣንስትዮ ተኣሲረን ዘለዋ ሰብ ናዝሓወይ፣ ኣካል ናይቲ ውፉይ፣ ሃገር ተመዓራርያ፣ ሃገር ዓዲ ሕጊ ክትከውን ዝደልያ እየን። ናይ ግድን። ናጽነት ሒዘን ዝመጻ ኣዋልድ እየን። ከምዚ ዝበልካዮ ድማ ኣብ ደገ፣ ኣክቹዋሊ፣ ሓደ ሓደ ግዜ ንኤልሳ እንታይ ኢና ንብላ ነና፣ ውድባት ክዓምኦ ዘይከኣለት ኢንዲቪዥዋሊ እተን ኣብ ሂዩማን ራይትስ ዝንቀሳቐሳ ዝነበራ ዘዐወትኦ ከማን ይበዝሕ ክነግረካ። ሳለአን እምበር ኣብ ብዙሕ መዳይ ናይቲ ሓርነታዊ ቃልሲ ደሚቑ። ኣብዚ ምሳና ነትልካ እንዶ ሕጂ፣ ኪኪ ብሓጺሩ። ስዉእ በዓል ቤት ኣብርሃም ወዲ ባሊላ፣ ብርሃነ ወዲ ባሊላ። ብርሃነ። ኣብ ከተማ እዩ ስሩዕ እዩ ነይሩ፣ ብረት ዝሓዘ ኣይነበረን። ግን ብረት መጾም ነይሩ። ኪኪ ኢዳ ተእቱ ነይራ። ካብቲ ገዛኣ ገዲፋ ኣብ እንዳ ኣዲኣ ጉድጓድ ኳሕቲራ ተቐምጦ ነይራ። ስጋዕቶም ተጋደልቲ መጺኦም ዝወስድዎ። ዓባይ ንዓይ ጓል 80 ዓመት ሽዑ ነይራ ትኸውን እያ። ብረት ሒዞም ምስ መጹ ኣብ ሃዳሙ መቓብር ኣብ ጋስ ተእትዎ ነይራ። ኣብኡ ተጸቢያ ጸኒሓ ከኣ ትዕድሎም። ኣረግቶት ኣንስቲ እየ ዝዛረበካ ዘለኹ፣ ከም ዝገብራ ነይረን። ሕድራይ ፍስሃ እንታይ ኢሉና ሓደ ግዜ፣ ጦር ጎዮሞ እንዳሃደሙ ከሎ፣ ሓንቲ ሰበይቲ ወረቐት ትኣሪ ዝነበረት ኣምሓረይቲ እያ። ስሕብ ኣቢላ ኣብቲ ነታ ክሻ ወረቐት ገለመለ ሓቢኣቶ ሓሊፎም ከይዶም ንሳቶም እቶም ጦር ሰራዊት ከይሓስቡ። እቲ ናይ ናጽነት ወይ ናይ ሓርነት ድሌት ዋላ ነቶም ኣብኡ ዝቕመጡ ዝነበሩ፣ ንሕና ጽኒ ገለመለ እንዳበልና ንጸፎም ነበርና። እትንክፎም ነይሩ፣ ብውሽጢ ዝሰርሑ ነይሮም። እዛ ሰበይቲ እዚኣሲ ይገርመካ እዩ፣ ኣምሓረይቲ እያ ከምኡ ክትገብር። ሕራይ ከኣ ኣንበሳ እዩ ደልዩ ደልዩ ንጓላ ረኺብዋ። ድሕሪ ክንደይ ግዜ ኣዛሪቡና። ስለዚ ደቂ ኣንስትዮና ዓብየን ይኹና ኣንስትየን ይኹና፣ ኣብ ዓለም ዘይተገብረ ስራሕ እንሰራ። ሓንቲ ናብ ዓለም ኣነ ዝፈልጥ ጀሚላ እያ፣ እታ ናይ ኣልጀርያ። ካልኦት ኖ፣ ጽቡቕ ኣለኻ ናት ሓወይ። ኪኪ ስኒ፣ ዓንዲ ሕቑኡ፣ ዓቃቢት ምስጢሩ ንብርሃነ፣ ንስሙ ብርሃነ ስሳ እያ። ኤግዛክትሊ። ኦፍ ኮርስ፣ ኩሉ ሻብ ስለ ንዝክሮም ኢና ተኣሽሙ ቢልና እምበሪ። ብዘይ ናታ እጃም፣ ኩሉ እቲ ከዕውቶ ዝኽእል ዝነበረ፣ ብውሕዱ እቲ እሳ ሃይላይት ትገብሮ ሲ፣ ኤርትራዊ ንበይኑ ኣይኮነን ትብል ኮቴሽን ናብ ኪኪ በጺሓ፣ ካብ ኪኪ ናብ ደቃ፣ ኪኪ መሰቃልሓቶ ናብ ኩለን ኣዴታት ተጋደልቲ ይኹና ዘይተጋደልቲ እኳ በጺሐ ኣሎ። ካልኣይ ከኣኒ፣ ካብ ዘከርናየን ኤልሳ መስፍን፣ ኣዲኣ ንኤልሳ መስፍን፣ ነዛ ተጋዳሊት ናይ ኤልሳ መስፍን፣ she was one of እቲአን ንፈዳይን ኣዕቂበን ሓብሒበን ዘበላ። ገዝኦም መእከቢኦም እዩ ነይሩ፣ በስመራ እኮ መእከቢኦም እዩ ነይሩ ገዝአን። ስምዓኒ፣ ዋላ ግደፍ ዶ እዚ ናይ ግዜ ፈዳይንሲ፣ ንዓይ ኣማኑኤል፣ ኣላህ የርሓሙ፣ ኣማኑኤል ዮሃንስ ዝበሃል ዓርኪ ነይርኒሲ፣ ኣቡኡ መን ሽሙ እቲ ናይ ተዋህዶ፣ መን ኢና ንብሎ? ወዲ ዲሜጥሮስ? ዲሜጥሮስ ክቐትሉ ኢሎም። ሓንሳብ ኣይትረስዓያ። ኣብ ላይን ዘለኻ መን ክብል? ኣነ ከይዓጸኻያ ከለኻ ክዛረብ። ኣይ፣ ዓጸካ። መን ኢኻ ንስኻ? ኣዝማሪኖ ወይስ ካሊፎርኒያ? ሓሸካ? ከምኡ ኢልኒ ዘሎ። ኣብ ዓሾ። ኣነ ኣብ ዓሾ። ስማዕ፣ ዓሾ፣ ኣነ ብጣዕሚ እየ፣ you know፣ ከታተለካ እንድየ፣ ልዙብ ኢኻ ነርካ። ሎሚ ግን ከድካ ቁሩብ ነፊስካ። ምክንያቱ ኖ፣ ገብረሂወት ሃይለ ብደገና ብዙሕ ስለ ዘሕርቐኒ፣ መሊሹ እቲ ደገ ዘሕርቐኒ ኣብዚ ምምፁ እዩ ንዓይ ኢሪቴት ገይርኒ ተኽለ። ሕጂ ደሓን ኣብዚኣ ሓንሳእ ክልተ ኢኹም። ግዜ የብለይን ኣብ ሓንሳእ ተኽለ፣ ግዜ የብለይን ኣብ ጫውጫው ክትኣትዉ። ተኽለ፣ እታ ትደልያ መሰጅ ሕጂ ግበር። ኣብ ካልእ ከይከድካ። ኣብኣ ከለኹ ንመዓሸ ተኽለ መለኪን ዋላ ምስኡ ዝሰማማዕ ኣይሰማማዕ እምበር ክዛረብ ከሎ ልዙብ ብዙሕ ሕቶታት መፆ ዝሰማዕኩ ቅድሚ 10 ዓመት ሰማዕኩ። ኣብቲ ይግደፍ ገለመት ዘሎ ኣነ ናይ ይግደፍ ኣባል ኣይኮንኩን፣ ወኪል ኣይኮንኩን። ኣነ ናይ መንግስተይ እታ ሃገር ሃገረ ኤርትራ ትበሃል ንኸይትጠፍእ ዝደሊ ሰብ እየ። ናይ ዮሃንስ ሰሚዐዮ። ዮሃንስ ብዙሕ ተዛሪቡ። ዮሃንስ ግን ምስዚ ኩሉ ፍልጠቱ ግዜን ኩነታትን፣ ግዜን ኩነታትን ጀብሃ ኹን ሻዕብያ ግዜን ኩነታትን መንግስቲ ኤርትራ ነቲ ዓቕሙ ደፍቅደሉ ይገብር ኣሎ። ነቲ ዓቕሙ ደፍቅደሉ ከማን ብነቐፌታ ጥራሕ ኢኹም ልቢ ተጥፍእሉ። ስለዚ ኣብዚኣ ክኣትዋ ናባኻ እየ ናብ ትመጽእ። ናብ ብዙሕ ግዜ ዝተቢለልካ እንታይ ዝብል ኣለኻ? ኣብ ዝሓለፈ ክልተ ቅነ ኸውን ምስ ምዕራባውያን ተሰማሚዕና ብዘይ ጎነጽ ዶ ብዘይ ገለ ኢልካዮ። ምስማዕ፣ ሓንሳእ፣ ሓንሳእ፣ እቲ እዝንኻ ፊልተር ትገብረሉ ዲኻ? ምዕራባውያን ዝብል ቃል ኣየውጻእዎን ኣነ። ምዕራባውያን እንተ ኢለ ሌጂቲሜት ከልብስዎ ነቲ ኦፖዚሽን እየ ዝበልኩ እምበር፣ ምዕራባውያን መጺኦም፣ ምዕራባውያን ተኣትዮምኻስ ምዕራባውያን ንኤርትራ ከም ሃገር ይደልይዋ ድዮም ንምዃኑ? ከም ዘልይዋ ትገብሮም። ከም ደልይዋ ትገብሮም። እዚ ናትካ ስራሕ፣ ናትካ ጻዕሪ። ክትገብር ኣይትኽእልን ኢኻ። ትኽእልን ፈረቓንን። ትኽእልን ፈረቓን። ዘይከኣል ነገር የለን። ኣብዛ ሕጂ ክሕዘካ፣ ንኤርትራ ጭሩም ከም ተቓላሲት ጌርካ ምምጻእኻስ ኣብ ምንታይ ኢኻ ዘለኻ ናዝ? ኣብ ወርሒ። ኤርትራ ጭሩም ኖ፣ ኣብቲ ናይ ሂማን ራይትስ ንጥፈታ እዩ ስፐሲፊካሊ ተዛሪቡ ተኽለ። ኣብ ወርሒ እየ ዘለኹ ደሓን። ሂማን ራይት ትገብር እንተ ደኣ ኮይና ኤርትራውያን ኣብ እቲ ናይ ዓዲ ሓሪሽ ወላ ዓዲ መንደፍ ዝበሃሉ ክሳቐዩን ክቕተሉን ከብሉን ከሉ ብወያነ ሓንቲ ቃል ዳያ ወፀትን እዛ ሰብ እዚኣ። How the hell is she gonna be ስማዕ፣ ኩለን ነናተን መደብ ስራሕ ነይርወን እዩ። ናታ ስራሕ ነይርዋ። ካብ ጅባ ኣውፅያ፣ ኣነ ምስክር። 3 ዓመት ተጠላቕያ እዩ ዝብለካ ዘላ። ካብ ጅባ ኣውፅያ ዘምፃቶም ካብ ሊብያ ኣብዚ ምሳይ ኣለዉ፣ ኣብዚ ዓዲ። ካብ ጅባ። ስማዕ እንዶ፣ ካብ ግብፂ ዘምፅኣቶም፣ ኦኬ፣ ኣብ ናይ ስቶር ሚድያ ሓደ ዓብዱ ዝበሃል ዝገበሮ እንድሕር ሰሚዕካኒ፣ ካብ ኤውሮጳ መፅያ ኣብ ግብፂ ንዓኣ ዝከታተል ሰብ ኣለኒ ኢላ ገፃ ተሸፊና ኢንቨስቲጌት ትገብር፣ ንረብሓኣ ትሰርሕ ሰብ እያ እዛ ሰብ እዚኣ። እዛ ሰብ እዚኣ ንኤርትራውን ኣይትፈልጣን እያ። ትጋገ ኣለኻ። ንረብሓኣ ክትብል ትሰርሕ ሰብ እያ። ንብዓኣ ደኣ ሰላም ኪዳነ ዶ ገለ ትብለን እዚአን ኩለን ንገንዘበን፣ ንዳለርስ፣ በቃ፣ ሕራይ፣ ሕራይ፣ ተኽለ ጥራይ ኢኻ ንኤርትራ ትሰርሕ ብዘይ ገንዘብ እምበር ደሓን። ኦኬ። ኖ፣ ኖ፣ እተን ካልኦት ዝበልኩመን ይኣምነለን እየ፣ ግን እዚኣ በጃኹም፣ ኦኬ። ኣዘርዋይስ መዓሾ፣ ታንክ ዩ፣ እቲ ዝገበርካዮ ኩሉ፣ ግን ትዕግስቲ ግበር። እንታይ ኢኻ፣ ንስኻ ኢኻ ዲክታተርሺፕ። ኣነ ዝበልክዎ፣ ኣብቲ ኣነ ዝብሎ ዘለኹ እመኑ ጥራሕ ትብል እንተኾንካ፣ መዓሾ እዚኣ ኣይተዋጻእካን እያ፣ ወደሓንካ፣ ቻው። ቻው ኣዝማሪኖ። ኤኒወይስ፣ ተኽለ ኣይግድሶን እዩ እኮ። ሕራይ እንታይ ኢለ? ንምንታይ እዩ እቲ ናይ ርእይቶ ፍልልይ እወ፣ ግዜ የብልናን ሕጂ። ክህልወና እንዲ ኩሉ ሻብ፣ ኣነ እመኑ ኢለ ሓሳበይ እየ ዝሸይጥ፣ ይቕበልዎ ወይ ይነጽግዎ። The same thing ከምቲ እሱ ዝገብሮ ዘሎ። ንዓና እኳኒ እቲ ስርዓት ይሓይሽ ካባኹም እብለና ኣሎ። ይዕድጋ የለኹን። ናህና ጉድለታት ተኣራሚ እዩ፣ ተገራሒ እዩ ይብል ኣለኹ። ናይ ህግደፍን ኣይእረምን እዩ፣ ንኤርትራ ናብ ህጉም፣ ናብ ጸድፊ ጥራሕ እዩ ዘእትዋ ንብሎም ኣለና። ኣብዚኣ ክንሰማማዕ ይኽእል። ሃገር ከይትበርሶ፣ ከይትጠፍኦ ይሓሊ ዶ? ኩላህና ንሓሊ። ግን ኣካል ናይቲ ጥፍኣት ህግደፍ እዩ። እቲኦም ፖሊሲ ሜከርስ ናይ ህግደፍን እቲ ሓመድ ሓፋሽ ኣብ እዚ ኤርትራ ዘሎ ሰራዊት ድዩ፣ ገለ ድዩ ይሓዋውስዎ እንዳኾነ ሓደ ሓደ ግዜ ኣብኡ እዩ እቲ ጸገምና። ክቡራን ሰማዕትና፣ 88.1 ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ እዩ። እዚ ኸኣ ናይ ሎሚ ምሸት ጋሻና መዓሾ ሰሎሞን ሓርበኛ ኣብ ንእስነቱ እተሰለፈ ክኸውን ከሎ፣ ሕጂ ኣብቲ ናይ መዕጸዊና ጉዳይ ቅድሚ ምእታውና እዛ ንእሽተይ ሙዚቃ እንዳሰማዕኩም ተጸበዩና። መዓሾ፣ ሕጂ ኣብቲ ናይ መወዳእትና እታ ጉዳይና ዳርጋ ተዛሪብናላ ኢና፣ ግን ብኣነ ክንዓጽዋ ማለት እዩ፣ እቲ ናይ ምቁራጽ፣ ናይ ምሕጻር። I think ብዙሓት ሰባት እቲ ለውጢ ካብ ውሽጢ እዩ ዝመጽእ ጥራይ እዮም ዝብሉኻ። ካብ ውሽጢ ተዘይመጺኡ ካብ ግዳም ዝኸውን የለን ዝብል ኣዘራርባ ኣለዎም ኩሎም። እንተኾነ ግን እታ ዝርስዕዋ ዘለዉ ኤርትራ፣ ሰውራ ኤርትራ ክዓቢ ዝኸኣለ እቶም ምሁራት ካብ ደገ ማእለያ ዘይብሎም ካብ ራሽያ፣ ካብ ኣሜሪካ፣ ካብ ኤውሮጳ ተኣኻኺቦም ምስ መጹ እዩ ዳርጋ ማዕቢሉ እየ ዝብል ኣነ። ክንደይ ሓካይምን ክንደይ ምሁራትን ምስ መጽዎ እቲ ህዝቢ ከኣ እናተሓወሶ ምስ ከደ ዓብዩ። ናይ ሓባር እዩ እቲ ቃልሲ ነጻነት ተምጽኦ እየ ዝብል። ሕጂ እውን እንተኾነ፣ እቲ ኣብ ውሽጢ ዘሎ ሓገዝ የድልዮ ኣሎ ንኸነተስኦ። ኣብዚ ዓቢ ግደ ክህልወና ክእል፣ ኣብ ወጻኢ ዝርከብ ኤርትራውያን ዓበይትና ንኹን ንኣሽትና ንኹን። ካልኣይቲ እታ ዓባይ እያ ዝብላ ኣነ፣ እታ government in exile ዝበልዎ ዋላ ገለ in exile ዝበልዎ is very imminent እያ፣ ኣድላይት እያ። ንዓኣ ከይገበርና ናብቲ ሓደ ሰገር ንህዝቢ ክነበራብሮ ንኽእል ኣይመስለንን ኣነ። እሞ በዚኣ ጌርካ ንስኻ መዕጸዊ ግበራ። ጽብቕቲ ኢኻ ኣምሲኻ። ሕጂ እቲ ለውጢ ኣብ ዓዲ እንዲና እንዳተሰማማዕና ንኸይድ ዘለና። ሕጂ ኣብቲ ከመይነት እዩ እቲ ሰብ ምናልባት ዝፈላለ። ጽቡቕ ኣለኻ። እቲ government exile ንበሎ፣ እቲ ናይ ኣብ ዲያስፖራ እጃም ኣለዎ። ሓረካ ካብ ፖርት ሱዳን እያ ኣስመራ በጺሓ። ተጋድሎ ሓርነት ኤርትራ ካብ ካይሮ ብከሰላ ገይራ እያ ሜዳ ኤርትራ ኣትያ። እወ፣ እዚ ተመክሮ እዚ ንፈልጦ ኢና። ንሕና ግን ሕጂ ሃገር ሰሪሕና ኣለና። ናይ ወዲ ሃገር ጭቆና ኣለዋ እታ ሃገርና። እቲ ስግኣታትና ናይ ግዳም ሓይልታት ኣብ ኤርትራ ክፈጥርዎ ዝኽእሉ ስግኣታት ደሚቑ ኣሎ። ሕጂ ኤርትራ ከም ሊብያ ክትከውን ንደልያ ኣለና። ምኽንያቱ ዝኾነ ናይ ግዳም ሓይሊ ጉዳይ ህዝቢ ኤርትራ ኣይጉንታዩን እዩ። ኩለን እዘን ናይ ግዳም ከዓኒ ዲክታተራዊ ስርዓት ኣልጊሰን ካልእ ዲክታተራዊ ሓይሊ ይፈጥራ። ዓዲ ባይቶ፣ ዓዲ ቅዋም ዝገብርዋ ምኒመም። ሶ እታ ሓንቲ ተሪፋህና ዘላ ኣነ ዝብላ ክንሰርሓላ ኣለና ዝብላ እቲ ሓደ ዓይነት ኣገባብ ኣቃላልሳ ዝመረጸ at least temporarily ሕጂ እቲ ካልእ ከመይ ገሩ ይዛመድ ኣብ መጻኢ ግዜ ንሪኦ። እዚ ኤርትራ ብኤርትራውያን ኣብ ውሽጢ ዓዲ ዝብል ግን ሓደ ጽላል ፈጢሩ እታ ምስቲ ውሽጢ ዓዲ ቀለቤት ምትእስሳር ክፈጥራ ክኽእል ኣለዎ። እሳ እያ እታ ዝሓጸረት ለውጢ ንዓና። ሄሎ? ሄሎ፣ መን ክብል ኣብ ላይን ዘለኻ? ሄሎ፣ ሰምዓኒ እንተሊኻ መን ክብል? እወ፣ ሰምዓካ ኣለኹ። ኦ፣ ፕሮፌሰር ጥዕም ድምፅኻ። እወ፣ እየ። ኦ፣ ከመይ ኣለኻ? እንቋዕ ሓጎሰካ። ፕሮግራም ጀሚርካ፣ እዚኣ ክሪኣ ጸኒሐ እኳ ደንጉየ ኣትየ። ደሓን። ጽቡቕ። ዋእ፣ ገሪሙኒ። ስለዚ ኣብቲ መጨረሻ እየ ደዊለ፣ ደሓን። ደሓን። እንቋዕ ዘከርካና፣ እንቋዕ ኣተኻ እምበር ወ። ክንሓቶ ንኽእል ዶ? ወይስ እዚ እወ፣ ሓንቲ ክልተ ደቂቃ ኣለዋና። Go ahead. ኦኬ፣ ጽቡቕ። እንታይ፣ ኣብዚ መጨረሻ ዝበልካዮ ሓደ ጉዳይ ኣሎ። እቲ ለውጢ ክመጽእ እንተኾይኑ ኣብቲ ዓድና ሲ ብውሽጣዊ ክኸውን ኣለዎ። ብዙሕ ሰብ ኣብኡ ዝረዳዳእ ኣይኮነን። ብክልቲኡ ወገን ክኸውን ኣለዎ እየ ዝብል ኣነ። ምኽንያቱ Exactly. ዝኾነ ነገር ለውጢ ከተምጽእ ተደሊኻ ዓቕሚ፣ ብቕዓት፣ ጸጋ ክህልወካ ኣለዎ። ካብ ዜሮ ወይ እውን ካብ ዘይብልካ ተመጢጥካ ክትገብሮ ትኽእል ነገር የለን። ምኽንያቱ እቲ ንዓኻ ዝቃወመካ ዘሎ እውን እሱ እውን ዓቕምን ጸጋን ኢንቨስት ገይሩ ወይ ብኡ ገይሩ እዩ ዝካትዓካ ዘሎ። ስለዚ ንስኻ ሓይልካ ክትርከብ ኣለካ ማለት እዩ። ምስ ንስኻ ንዕኡ ከይተልግሶ ንሱ እውን ንዓኻ ከይትመፅእ ዝከላኸለካ ዘሎ ማለት እዩ፣ ኣንፃርካ ማለት እዩ። ስለዚ ክልቲኡ ክሰርሕ ዘለዎ ሓቂ እዩ። ብዙሕ ግዜ ኣብ ዓዲ ደፋእ ሓይሊ ኣይሃሉ እምበር እቲ ኣብ ወፃእ ዘሎ ሕጂ ኤርትራ ብዙሕ ዓቕምን ብቕዓትን ተኽእሎን ሓይልን ዘለዎ እዩ። ተበታቲኑ ስለ ዝኾነ እዩ እምበር ብብዙሕ መንገዲ ፅልዋ ክገብር ይኽእል እዩ። ስለዚ እቲ ኣነ ብክልቲኡ ነገር ምበልኩ ነይረ በሃሊ እየ። Alright. Thank you, Professor. ፕሮፌሰር መንግስተኣብ። ፕሮፌሰር መንግስተኣብ። ሓደ ካብቶም ፃዕረኛ ብዙሕ ብዛዕባ መጻኢት ኤርትራ ዝፅሕፍ፣ in particular ብዛዕባ ኢኮኖሚክስ ዝበሰለ ሰብ፣ ኣብ ሙሉእ ዓለም ዳርጋ እንተበልናስ ብዙሓት ሃገራት ዝመሃረ እዩ። ካብ ሳውዝ ኣፍሪካ፣ ካብ ጀርመን፣ ካብ ካናዳ፣ ካብ ኣሜሪካ ጀሚርካ ሕጂ ኣብ ኣሜሪካ ኣሎ። ኣብ ኣስመራ ዩኒቨርሲቲ መምህር ዝነበረ ዕቱብ ሓውና እዩ። Go ahead፣ ሕጂ መደምደምታ። Thank you ፕሮፌሰር መንግስተኣብ፣ ከተባብዓና ኢሉ ስለ ዝኣተወ። Thank you very much። ምቕሉል እዩ ማለት እዩ በዚ ክሊ። እሳማዐ እታ ንደልያ ዘለናስ ብክልቲኡ እዩ። እዚ ኣብ ዲያስፖራ ዘሎ ዓቕሚ እቲ ንኤርትራ ዕድል እንተተፈጢሩሉ ዓዲ ቅዋም እንተኸይና ክቕይራ ዝኽእል ሓይሊ እዩ። የስ፣ እሱ ዓዲ ውዒል ምዃኑ እንዲ ደኣ ደጉህየና ዘሎ እሞኒ እቲ ቅልጡፍ ለውጢ ከዓኒ ኣብ ውሽጢ ዓዲ እዩ ንብል ዘለና። ማእታን ግዜ ከየርከበ ዕድመ ከይከደ ከሎ ኣብ ኩሉ እቲ ፕሮፌሽናል እንታይ ሽሙ ፍርያት ከፍርዩ ንደሊ ዘለና። ሕጂ ግን እቲኣ ብውሽጥን ብዓድን ከመይ ጌራ ትተኣሳሰር፣ ነቲ ናይ ውሽጢ ዓዲ ዘተባብዕ ስራሕ ከመይ ጌርና ንሰርሕ? ምክንያቱ ናህና ግደ ካልኣዊ እዩ ናዚ። ንሕና ነዚ መንእሰይ ናይ ፖለቲካ ዕጥቁ ሓፍ ንኽብል ምስትምሃር እያ። እዚ ኩሉ ብቀቢላን ብኣውራጃን ብገለን ብሃይማኖት ተወዲዱ ዘሎ ነነቓቕሓሉ ሜድያ ከዓ የድልየና ኣሎ። እታ ኣብ ሓደ ጉድጓድ እንዳተቀብሩ ተሰዊኦም ዘምፅዋ ዓዲ ስቲል ናቶም እያ። ሕጂ ሓድነት ናይዚ ህዝቢ እዚ ከይሃረምና ኢንታክት ጌርና ንክንሰርሕ ግን እቲ ኣብ ውሽጢ ኣብ ዲያስፖራ ዘሎ ሓይሊ ኣብ ግዳም ባይታ ገብረሉ ነቲ ውሽጢ ሓይሊ ዘሎ ኣወዳድባና ግን ክስሕቦ ኣለዎ። እቲ ገለገለ ደገፍቲ ናይዚ መንግስቲ ዝብልዎ እኮ ሓቅነት ኣለዎ። ዋላ ነዞም ኣብ ግዳም ዘለና እንዲ ኣወዳድባና ኣሕሪቕናና ነዲርናን ዘሎ ግደፍቶ ነቶም ኣብ ውሽጢ ዓዲ ዘለዉ። ክንምልሶ ኣለና። Exactly. ናይቲ ህዝቢ ነቲ ሳይለንት ማጆሪቲ ዘበራብሮ ከምዚ ናይ ይኣክል ኢሉ፣ ኩሉ እኮ ሃይማኖት መፂና ክነግረካ ኣብ ካልጋሪ፣ ፔንቴኮስታል ዝኸዱ መፂኦምና፣ ካቶሊክ መፂኦምና፣ ተዋህዶ መፂኦምና፣ ጀሆባ መፂኦምና። ዳላ ሰላም ከማን ነይሮምና እዮም። ዋ፣ ሰላም ዳ ኩሉ ሻብ ኣለዉ። ኣይሰማዕካዮምን ኢለ። ስሞል ማለት፣ no, they are always with us. ኣነ እኮ ምስ ሸውዓተ ምስ ሳሆን ጀበርትን እየ ተሰሊፈ። And until now we are fighting together, hand in hand. ናይ ክርስትያንን ኣስላምን ኣይኮንኩን ክብል ደልየ። ኣብተን ንኣሽቱ ዘይቀርባና ነበረ፣ ኣብቲ ሳይለንት ዘለዉ። መፂኦም ከዓ፣ ኣብኡ እውን ሳይለንት ነይሮም እንዲዮም፣ እሶም እውን መፂኦም እዮም። ሓቅኻ፣ እንኳ ኣረምካኒ። ስለዚ ሕጂ እታ መደምደምታ ክንገብራ ዘለና፣ እዚ ኣብ ዲያስፖራ ዘሎ ሓደ ርእይቶ ዘለዎ ከምቲ ናይ ቀደም ኣካይድኡ ይግደፎ ሕጂ። እቲ ብሓባር ክሰርሕ ዘይክእል ሕድሕዱ እንዳተዓናቐፈ ዝኸይድ ነበረ። እዚ መድረኽ እዚ ጎሊሉልና ስለ ዘሎ፣ ተነፊ ስለ ዘሎ፣ እቲ ሓደ ተጣባቂ ርእይቶ ዘለዎ ሓደ ይኹን፣ ሓደ ፅላል ይግበር፣ ምስ ዓዲ ኮኔክሽን ይፍጠር። ተወዲኣ። እዚ ናይ ግዳም ሓይሊ ኣይንደልዮን ኢና። ጎደሎ ውፅኢት እዩ ዘምፅኣልና። ዲክታተርነት እዩ ከዓ ክፈጥረልና። ሰላማዊ ምቅባል ናይ ስልጣን ኣየበስርን እዩ ኣብ ኤርትራ። የቐንየለይ። Thank you መዓሾ ሰለሙን። ሎመዓልቲ ምሳና ን3 ሰዓት ውዒሉ ሃገራዊ ግደ ብምዃኑ እዩ። የቐንየልና። መዓሾ ካብቶም ገዲም ተጋደልቲ ኣብ ሜዳ ዓብዩ ኣብ ሜዳ ዝተቓለሰ እዩ። ሕጂ እውን ኣብ ቃልሲ ኣሎ። ኣብ ካልእ ቶፒክ ነምፅእ። የቐንየልና መዓሾ። We'll call you some other time too. Thank you ናር። ብሩኽ መዓልቲ። Happy Mother's Day. Happy Mother's Day to all.